Internet Public Television. All right, 88.1 CKDU, Voice of Eritrea. Hello? I hope everybody's got in. ነጋሽ 61፣ ያዕቆብ ዓብደላ ክኣቱ ይፍትን ኣሎ። ኣለም እንተ ደኣ ሒልካ ኣእትዎ። ኩላህና ኣለና ክንከውን ተስፋ ገብር። ብኪዳነ ሓጎስ ክጅምር። ኪዳነ ሓጎስ ኣለኻ ዶ? ኪዳነ ሓጎስ፣ ኪዳነ ሓጎስ ኣለኻ ዶ? ካልእ ዕላል ንግደፎ ብጾት። ኣሎ፣ ኣሎ፣ ግን ማይክሮፎን ይሓትት ነይሩ ብለካ፣ ይምክን ፕሮብለም ኣለዎ። ኦኬ። ኣድያም ተፈራ፣ ሓብትና ኣለኺ ዶ ወይዘሮ ኣድያም ተፈራ? ኖ። የላን፣ ኣይኣተወትን ኣላ። ኦኬ። ኣቶ ተወልደ ስእላይ? ኣለኹ። ኣቶ ኑር መሓመድ ኣለኻ? መሓመድ ዓብደላ፣ ኣቶ ኑር መሓመድ ዓላ፣ ኣቶ ገረዝጊሄር፣ ኣቶ ብርሃነ ገረዝጊሄር። ኣለኹ። ኦኬ፣ ኣቶ ኢብራሂም መሓመድ። ኣለኹ፣ ኣለኹ። I'm on mic. ኦኬ፣ መዓሾ ሰሎሙን። መዓሾ ሰሎሙን። ዘርኡ የዕብዮ። ኣለኹ። ያዕቆብ ዓብደላ ኣትዩ ዶ ኾን ይኸውን? ኣይንሪኦን ኣለና። ደዊሉለይ ጸኒሑ ኣብ ነጋሽ 61 ኣድ ግበሩኒ፣ ስካይፕ ቀሪበ እጽበ ኣለኹ ኢሉ ኣሎ። ኣለም ጎይትኦም ኣለኻ ዶ? ኣለኹ፣ ደለ ኣለኹ። እወ፣ ምናልባት ንሱ ረኣዮ። እምበኣር እቶም ተሪፎምና ዘለዉ ከርክቡና። እቲ ኪዳነ ሓጎስ እንታይ ከም ዝኾነ ጸገሙ ቀልጢፉ ተዝፈትሖ ጽቡቕ ነይሩ። ካብዚ ንላዕሊ ምቅርራብ ክንገብር ኣይንኽእልን። ናይ 2 ሰዓት ትማሊ ብዙሕ ተዘራሪብና፣ ነዚ ንኽንቀራረበሉ፣ እንተ ደኣ ክንቅረብ ዘይንኽእል ኮይናሲ ኣቐዲምና እንተሓሰብናሉ ዝሓሸ ይመስለኒ። ኣብ ክንዲ ኣብ ማእከል ሾው እትን እትን ንብል። እምበኣር ኣነ ስራሕና ክንጅምር፣ እቶም ብጾት ኣብ መንጎ ኣትዮም እንተ ኣርከቡና ዝበለጸ። ክቡራን ሰማዕትና፣ ብሽመይን ብሽም ተጋባእትን ንኹሎም ሰማዕትን ርሑስ ሓድሽ ዓመት ይግበረልኩም እናበልኩ፣ ከምኡውን 2016 ኣብ ሃገርና ኾነ ኣብ መላእ ዓለም ሰላምን ርግኣትን ዓመተ ቅዋምን ሓርነትን ክትከውን ተስፋ ይትምነ። ንመንጎ ኣትውና ኣለዉ። እወ፣ ምትስፋይ መን፣ ኑር መሓመድ ንያዕቆብ እንተ ትድውለሉ፣ ፕሊስ፣ ኣብዚ ድውል ኣሎ እሞ ደዊልካ ከም ገለ ጌርካ ክተእትዎ ፈትን። ኦንላይን ሪኦ ኣለኹ፣ ቀይሩ ኣሎ ማለት እዩ ስካይፕ። ኣነ ስካይፕ ዝሃብኩኻ ንሱ ባዕሉ ቀይሩ ኣቱ ኣሎ፣ ክኣቱ ይከኣለን። ፕሊስ ኮንታክት ግበሮ እሞ ከም ዝኣቱ ናብ ኣለም ግበሮ። ኦኬ፣ ጽሒፈሉ ነይረ ማለት። ዓመተ ቅዋምን ሓርነትን ክትከውን ይትስፈ። እወ፣ ምትስፋይ መን ክኸልክለኒ እዩ? ህዝቢ ኤርትራ ዓመት መጸት፣ ዓመት ከደት፣ ፕረዚደንት ኢሳያስ ኣብ ቲቪ ቀሪቡ 24 ግዜ ናይ ሓድሽ ዓመት ናይ ተስፋ መደረ ኣካይዱ እዩ። እንተኾነ፣ ሓንቲ ካብተን ዝሃበን ተስፋታት ክሳብ ለይተ ሎም ኣብ ግብሪ ክትርጎም ኣይተራእየን። ካብዚ ተበግሶ ሕጂ ኸኣ ኣብ 2016 እንታይ ኮን ተስፉ ይኸውን? እሞ እቲ ተስፍዎኸ ኣብ ግብሪ ክትርጎም ንሪኦ ንኸውን? ሕቶይ ናባኻትኩም ይገድፎ። ናይ ሎሚ ምሸት መደብና ነባራትን ሓደስትን ተጋባእቲ ብሓንሳብ ሒዝና ንቐርብ። ምኽንያቱ ኸኣ ተጋባእቲ ኣብ ዝሓለፈ ሓሙሽተ ክፋላት ካብ ኣበይን ናበይን በጺሕና ገምጋም ምሃብ፣ ከምኡውን ሰማዕትና ገምጋምን ን2016 ብዝበለጸ ጌርና ክነቕርብ ሓሳባትኩም ምዕዶኹምን ንጽበ። ኑር ምስ ዓለም ኢኻ ትዛረብ። ንጋባእ፣ ንጋባእ ንብል፣ ምኽንያቱ ኤሪትራ ሃገርና ብቁጠባ ኾነ ፖለቲካ ኣብ ዘስግእ ኩነታት ስለ እትርከብ፣ ህዝቢ ኤርትራ ብፍርሕን ራዕድን ን25 ዓመት ከም ተኣዛዚ ኮይኑ ብምንባር፣ ንመሰሉ ክዛረብ ኣብ ዘይክእለሉ ኩነታት ብምብጻሕ፣ ኣብ ገዛእ ሃገሩ ነቲ ዓቢ መስዋእቲ ዝኸፈለሉ ናጽነት ከም ካልኣይ ዜጋ ክነብር ክትርኢ ከለኻ፣ መንእሰይ ዓቢ ምስ ንእሽቶ ካብ ኣብ ሕጊ ዓልቦ ምንባር ሃጺልካ ኣብ ውቅያኖስ ምድረ በዳ ምጥፋእ ይሓይሽ ብምባል ብኣሽሓት ዝቑጸሩ ኤርትራውያን ይስደዱ ከም ዘለዉ፣ ብዙሓን ኣብ ባሕርን ኣብ ምድረ በዳን ከም ዝጠፍኡ ካብ ዓይንና ስውር ኣይኮነን። ምእንቲ እዚ ንሃገርን ህዝብን ንምድሓን ደገፍቲ ኾንና ተቃውሞ፣ እቲ እዚ እንተዘይደኣ ኣጋቢኡና እንታይ ደኣ እዩ እሞ ከጋብኣና? ንጋባእ ብዘይ ኣውራጃዊ፣ ሃይማኖታዊ፣ ቀቢላዊ ፍልልይ ንኹላትና እታ ዝዓበየት ነገር ኣብ ሓደ ጣውላ ኮፍ ኣቢላ ከተጋብኣና እትኽእል እታ ሃገር ኤርትራ ስለ ዝኾነት፣ እንሆ እምበኣር የሕዋት ኣሓትን ብዘይ ፍርሕን ራዕድን ኣፍና መሊእና እንዛረበሉ መድረኽ ስለ ዝኾነ ንጋባእ፣ ንጋባእ ምእንቲ ድሕነትን ህዝቢ ሃገርን። እምበኣር ከምዚ ኣቐዲመ ዝሰምኽዎም እቶም ተጋባእቲ፣ ኣስማቶም ሰሜን የርኤ ዝተረፉ ኪዳነ ሓጎስ ኣትዩ ክኸውን ተስፋ ገብር። ኪዳነ ሓጎስ? ሰምዓካ ኣለኹ ኣነ፣ ንስኻ ካበይ ትሰምዓኒ ዘለኻ? ኣትየ በል፣ እንድሕር ሰምዓኒ ኣለኻ ኮንካ። ኣትየ። ዓለም ያዕቆብ ከተእትዎ ክኢልካ ዶ? ኣትዩ ኣሎ። ግርም። ኣትየ ኣለኹ። እምበኣር፣ ኣድያም እያ ተሪፋህና ዘላ። ኦኬ። እምበኣር እዞም ዋዕሮ 51። ያ፣ ኦኬ። እምበኣር፣ እዞም ሕጂ ሓደስቲ ትሕወስና ዘለኹም ኣድያምን ያዕቆብን፣ ዘርኡ ዲኹም? እንቋዕ ኣብዚ ናይ ንጋባእ ገበታ ምስታፍ ኣብቅዓኩም። ብመጀመርያ ከምቲ ግቡእ እዩ ሓውና ያዕቆብ ዓብደላ ምስ ሰማዕትና ብቓልካ ብሓደ ደቂቕ ክትላለ። ኦኬ፣ ኣነ ያዕቆብ ዓብደላ እድሪስ እየ ዝበሃል። ኣብዚ ኣብ ቶሮንቶ እየ ዝቕመጥ። ማለት ኣብዛ ዓዲ ካብ ዝመጽእ ነዊሕ ገይረ ኣለኹ፣ ካብ 24 ዓመት ማለት እዩ። ኣብ ሱዳን ይነብር ነይረ። ቅድሚኡ ተማሃራይ ኮይነ ኣብ ሲርያ፣ ቅድሚኡ ተጋዳላይ ኣብ ሜዳ ዝነበርኩ እየ። እዚ እዩ። ሰምዑ ኣለኹም? ወን ሰምዓካ ኣለና፣ ቀጽል። ወን ሰምዓካ ኣለና። ሕጂ ካብዚ ጠፊአ። ያ። ኦኬ፣ ጽበየካ ኣለና። እወ፣ እሞ ኣነ ዝብሎ ማለት እዩ፣ ብጣዕሚ ሕጉስ እየ። ኣብዚ ከም ዝመስል፣ ሃገራዊ ዝኾነ፣ ንኩሉ ህዝብና ዘዕውት፣ ንኩሉ ህዝብና ዝጥርንፍን ዝእክብን፣ ክኸውን ተስፋ ንገብር እሞ፣ ኣብኡ ክሳተፍ፣ ደስ እንዳበለኒ ማለት እዩ። ዓቕመይ ከዓ ዘፍቅዶ ኩሉ ገብር እየ፣ ብርእይቶ ናተይ ከዓ ገርብ እየ። ካባኹም ከዓ ክመሃር እየ ማለት እዩ። ንነዊሕ ግዜ ኣብዚ ናይ ፖለቲካ ዝብል ክስታይ ስለ ዘይተሳተፍኩ ብካሊእ ናይ ካሊእ ነገራት እየ ገብር ነይረ። ሱዳን እንከለኹ ኣብ ናይ ሬፊጂስ እየ ዝነበርኩ ማለት እዩ። ካብ 1983 to 1988 ኣብኡ ነይረ። ካብኡ፣ ናብዛ ዓዲ መፅየ ማለት እዩ። ስለዚ ኣነ ተስፋ ገብር ምስ ኩላትኩም ኮይነ ዝጋለኒ ዓቕሚ፣ ከውፊ እየ ዝብል ዘለኹ። Thank you። መስከረም ወይ ስኒትና ከፊትካ ዘለኻ ሰብ ፕሊስ ሚውት ግበሮ። መምህር ዘርኡ፣ ቅድሚ ሕጅካ ብዛዕባ መጽሓፍካ ብዙሕ ግዜ ደጋጊምካ መጺኻ ነርካ ኢኻ። ሕጂ ግን ምስ ምጋባእ ንመጀመርያ ግዜኻ እዩ። እስኻ እውን ቁሩብ ምፍላጥ ከድልየካ እዩ። ይስማዕ ዶ ኣለኹ? እንተዘይትስምዑ ኮይንኩም ኣይትስማዕን ኣለኻ ክንብለካ ኢና። ቀጽሉ በጃኹም። ኦኬ። ዘርኡ ገብረየሱስ ይበሃል። በዚ ናይዚ ዓዲ እኳ ዘርኡ የዕብየ ይብሉኒ፣ ግን ኣብ ጀብሃ ተጋዳላይ ነይረ ክሳብ 86። ካብኡ ንደሓር ከኣ ኣብ ስደት ኣለና። ነዚ ጉዳይ እዚ ብዝዓበየ ደረጃ እከታተሎ ኣለኹ። ኦኬ። የቐንየለይ። Right. Please, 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 please. እስኻትኩም ኢኹም ካብዞም ሰማዕትና ኢንተርነት ከፊትኩም ትህውኹና ኣለኹም። Please shut it down. ካብ ትግርኛ ሓሊፈ ብምንታይ ቋንቋ ክረዳእኩም ከም ዝኽእል ኣይፈትውን እየ። Please, everybody mute. ብጀካ ትዛረብ ዘሎ። ዓለም ክትሪኦ ትኽእል ዲኻ ሰብ? ኣንታ ሰብ ትሰምዓኒ እንተሃሊኻ፣ please, please. ኦኬ፣ በብሓደ ሽምኩም ክጽውዕ እየ እንተ ደኣ ከተጥፍኦ ክኢልኩም። ዓለም ካይትኸውን እታ ጌጋ እያ ጀማ። ናቱ እዩ ሙቭ ዘብል ዘሎ። ኦኬ፣ ዓለም ጎይትኦም። ናይ ዓለም እያ፣ ናይ ዓለም። ዓለም ጎይትኦም፣ ፕሊስ። ዓለም ጎይትኦም፣ እስከ ቴክስት ግበሩሉ ወይ ስካይፕ ጌርኩም ተዛረብዎ በጃኹም። እሞ ኣድያም ተእተዋ መዓስቲ ሙዚቃ ዝሓለፈ እንዳሰማዕካ ኮይኑ። እምበኣር ንግዜኡ ሙዚቃ ጌርና ንዘናጋዕ ስጋዕ ሓዲኡ ገለ ንኸውን። ዲስኮኔክት ዝገብሮ፣ ዲስኮኔክት ጌርኩም ድሓር እንደገና ኮኔክት ግበርዎ። ንሱ እንዲ ቀንዲ ዘእትወና ዘላ፣ ከመይ ጌርካ ዲስኮኔክት ክትገብሮ? ንኹሉ፣ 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 እንኳዕ ኣርከብኩሉ። ኣለም ጎይትኦም፣ ፕሊስ። ንኹሉ፣ ንኹሉ፣ እንኳዕ ኣርከብኩሉ። ክገርመኩም ደይተባየ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ ንኹሉ። ኣቦ ዜማ ጸሓፊ ደራሲ፣ ምስ ገባሮ ሓራሳይ ሓፋሲ፣ ምስ ሓርበኛ ጨማታይ ተኳሲ፣ ቀምጨጭ ብላይ ዓለም ከፊትካያ ማይክሮፎን፣ ምዝራብ ስኢና። ናትካ ያብልዋ ኣለዉ ኩሎም። Would you please mute it? Okay. 88.1 እምበኣር ሕራይ ምስ ዓለም ተዛሪብና ጸኒሕና። ሚት ገይርዋ ኣሎ። ክንሰማማዕ ኢና ማለት እዩ። እዚኣ ንስማዕ እስከ ሓንሳእ እሞ። ንኹሉ፣ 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 እንኳዕ ኣርከብኩሉ። ንምንታይ ድየ ትነፍሕ ማእገረይ? ሕጉስ እንድየ ካባኺ ምፍጣረይ። ኦኬ፣ እሞ እምበኣር ኣብቲ ጉዳይና ክንኣቱ፣ ኣድያም ኣትያ ዶ? ክኢልካ ዶ ኣለም ክተእትዋ? ኣድያም ተፈራ ኣትያ ዶ? ኣትወትን። ኦኬ፣ ግርም። ዋዕሮ 51 እዩ። ኦኬ። ኣትወትን ደላ። ኣብ መንገዲ ትኣቱ ትኸውን ኣይደኖ። ኣብዚ እውን ሓደ ሰብ ይድውል ኣሎ። ሄሎ። ሄሎ፣ መን ክብል? ኣነ ኣብርሃም ኣሚነ። ሄሎ፣ ስምዓን ከለኻ። ኣይንሰምዕን ዘለና ኣብዚ ጀርመን። ሚውዚክ እየ፣ እዛ ሚውዚክ ዘጥፋ ሰብ ስኢኑ። ኦኬ፣ ፕሊስ ኩላህና ንሰማማዕ፣ ሚዩት ንግበሮ፣ መታን ብትኽክል ዝዝረብ ዘሎን እስኻትኩም ትዛረብዎ ዘለኹም ህዝቢ ክሰምዖ። እቲ ጽቡቕ ድምጽኹም ናይ በዓል ዑስማን ዝጥዕም ዳሕራይ ግዜ ረከርድድ ምስ ኮነ ድሕሪ 2-3 ሰዓት ክትሰምዕዎ ኢኹም። ስለዚ እቲ ብመስከረም እንዳተዛረብኩም ወይ ብኻልእ ዌብሳይታት እንዳዘረብኩም ምስማዕ ጠጠው እንተበልኩሞ ዝሓሸ ይመስለኒ። ክቡራን ሰማዕትና፣ ድምፂ ኤርትራን መስከረምን ብሓባር ካብ እንሰርሕ እንሆ 8 ዓመትና ኮይኑ፣ ኣብ መንጎና ናይ ኣረኣእያ ፍልልይ ነይሩ ዶ? እወ፣ ዓቢ ፍልልይ ነይሩ ክብል ይኽእል። ይኹን እምበር፣ ካብቲ ናትና ናይ ኣረኣእያ ፍልልይ፣ እታ ኤርትራ እትበሃል ሃገር ዝዓበየት ኮይና ስለ ዝረኸብናያ፣ ፍልልይና ገዲፍና፣ በቲ ዘሰማምዓና ጥራይ ክንሰርሕ ብምጅማርና፣ እቲ ፍልልይ ነይሩ ዝበልኩዎ ብግዜኡ ባዕሉ እናተፈትሐ ከይዱ። ኣለም ጎይትኦም ከም ሰብን ከም ተጋዳላይን ነበር፣ ርእይትኡ ብኽብረት ክተሓዝ መሰሉ ስለ ዝኾነ፣ እሞ ከይደኸመ፣ ዝዓዘዘ ስርሑ ገዲፉ ማዕረ ማዕረይ ን8 ዓመት ዝኣክል ብምቅላሑ፣ በዚ መዓልቲ እዚ፣ በዚ ኣጋጣሚ እዚ የቐንየልና። ርሑስ በዓል ሓድሽ ዓመት ንዓኻን ንቤተሰብካን እብል። ከምኡ እውን ንዮሃንስ በርሄ ስኒትና.com ብወገኑ ካብ ዓዲ እንግሊዝ፣ ንኻልኣይ ዓመቱ ዘምርሕ ዘሎ ዘቃልሓልና ዘሎ ዓቢ ምስጋና እናቕረብኩ ንኽልቲኦም ርሑስ ሓድሽ ዓመት ይግበረልኩም ይብል። እምበኣር መጀመርያ መልእኽቲ ካብ ሓደ ክቡር ሓውና ዶክተር ደበሳይ ኣርኣያ ንእሽተይ መልእኽቲ ቨርባሊ ምሳይን ምስ ተወልደን ከምኡ እውን ዓቢ ጽሑፍ ሰዲዱ ነይሩ። ናብ ኩላትኩም ሰዲደ ኣለኹ፣ ብግዜኡ ከተንብብዎ። ተወልደ ቁርብተይ ዶ ብዛዕባ እታ መልእኽቲ ምግበ ነገርካና? ሰላማት፣ ክቡራት ተጋባእቲ ከምኡ እውን ተኸታተልቲ፣ ከመይ ቀኒኹም? ክሳብ ሕጂ ብጣዕሚ ደስ ዝብል መደባት ይኸይድ ኣሎ። ብዙሕ እመሃር ኣለኹ ኣነ በዛ ነብሰይ። ናብታ ናዝ ዝኣዘዘኒ ክኸይድ ከይገንሓኒ ከሎ፣ ዶክተር ኣርኣያ ደበሳይ፣ ዓቢ ሓውናን ኣቦናን፣ ኣድያም ትድውለለይ ኣላ ንኣለም ይጥዋባ በሎ። ይቕሬታ። ዋዕሮ 51። የስ። ኣትወትን ኣላ። እዋ፣ ትጽበየካ ኣላ፣ ደውለላ። ተቐቢላቶ ኣላ፣ እቲ ፍሬንድ ሪኩዌስት ናትካ። ኦኬ፣ ትጅምራ ዶ ወይስ ክትጽንዕና ንኣርያም ክነእትዋ? እወ፣ ንእሽተይ ክትገብር ደልየ፣ ኣትቶልያ ኣርያም። ትውለለይ ጸኒሓ ንዓይና። ብህፃነይ ከለኹ ብቆልዓይ ዋና ክምበር ቀንዲ ተፀዋዓይ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ ንኩሉ። ኣትያ ዶ ኣድያም ገና? ኣድያም ኣትያ ዶ? ብሎክ ገይራትኒ ኣላ። ኦ። ዱለላ ከማን ኣይክእልን። ዋው፣ let me call her በል፣ ኣነ ኣነ ንዓኻ ክትጽበየካ ከም ዘላ ትነግረኒ ኣላ። ኦኬ፣ ሓዲኹም ደውለላ በጃኹም፣ ካብቲ ናብትን ትመላለሱ for the same ዘረባ። ተወልደ ትኽእል ተኾይንካ ደውለላ። ንኹሉ፣ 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 ኩሉ፣ እንኳዕ ዓርከ ኩሉ። By the way፣ እዛ ሙዚቃ እዚኣ ንኹሉ እንቃብ ዓርከ ኩሉ፣ ነቲ ሓውናን ምሁርን ዶክተር ኣርኣያ ደበሳይ እንቋዕ ንኹሉ ኣርከብካሉ። ካብቲ ቀዳማይ ቃልሲ ስጋዕ ኣብዚ ሕጂ ንሓርነትን ሓድነትን ንቃለሶ ዘለና ንጋባእ ዝብል ኣርእስቲ፣ ምሕዋስካ እሞ ኸዓ ኣብ ትራንስሌሽን ኮነ ኣብ ዝኾነ ይኹን ነገር ክተሓባበረኩም ምሳኹም ኣለኹ ብምባልካ ብሓጎስ እንዳተቐበልና፣ እዛ ሙዚቃ እዚኣ ብሽመይን ብሽም ሰማዕተይን ንዓኻ እያ ማለት እዩ። ሽግርና ተፈቲሑ ዶ ገና? ተወልደ, did you manage? 88.1 CKDU Voice of Eritrea, your host Naz Yemane from Halifax, Canada. Topic today is Engage Eritrea. ዝኣተወ ሰብ ኣሎ ዶ ገና? ተወልደ ኸ ብኡ ጌርካ ንሰንበል ከድካ ዲኻ? ተወልደ ኣቲኻ? ኣለኹ ኣነ። ኣትያ እሞ ኣትያ ድያ? ኣለም፣ ክኢልካ ዶ ኣድያም ከተእትዋ? ኣብ መንገዲ ተርክበና፣ ንቐጽል ጉዕዞና ብቻ። Go ahead፣ ወዲ ኣያ፣ እታ መልእኽቲ ናይ ዶክተር ደበሳይ ተወልደ ጀምራ፣ actually። ተወልደ፣ ተወልደ ስእላይ። መርሓባ፣ ኣለኹ ናት። እሞ ስምዓኒ ተሊኻ ጀምራ እታ መልእኽቲ ናይ ዶክተር ደበሳይ። እሺ። ዶክተር ኣርኣያ ደበሳይ ከምቲ ኣቐዲመ ዝጀመርክዎ፣ ናይ ዕድመን ትምህርትን በዓል ጸጋ፣ ንልዕሊ 40 ዓመት ኣብዛ ዓዲ፣ ኣብ ክመሃሩን ክምህሩን ዝጸንሑ፣ ተቓላሳዮም ነዚ መደባት ዝሓለፈ ሓሙሽተ ሰሙን፣ ብምሉኡ ይከታተልዎ ከም ዝጸንሑን፣ ብጣዕሚ በቲ ዝኸይድ ዘሎ መደባት፣ ተሓጒሶምን ዓጊቦምን ከኣ ንናቶም ኔትወርክ ዝኾነ ሰብ ኩሉ፣ ዳርጋ ከም ኣሳይመንት ይህብዎም ከም ዘለዉ ክከታተልዎን ነቲ ዝሓለፈ ክሰምዕዎን፣ ሕጂ እውን ናብ ውሕዱ ኣርባዕተ ሃገራት፣ ሳውደርን ኣፍሪካ፣ ከም በዓል ቦትስዋና፣ ናሚብያ፣ ሳውት ኣፍሪካ ባዕላ፣ ዝኣመሰላ ሃገራት፣ ንዑደት ጸዊዖሞም ይኸዱ ኣለዉ። ናብኡ ሕጂ እንታይ እዮም ገይሮም ዶክተር ኣርኣያ? ነዚ ዝሓለፈ መደባት ከም ዘለዎ ኮፒ ፔስት ገይሮም፣ ኣነ መጽየ እውን ካብዚ ንላዕሊ ዝብለኩም ስለ ዘይብለይ፣ መጀመርያ ነዚ፣ ሰሚዕኹምዎ ጽንሑኒ ከም መእተዊን ከም መበገስን ኣብኡ ኢና ክንሰምር ኩላህና ክንገብሮ ዝግብኣና ነገር ተጀሚሩ ኣሎ እሞ ጆይን ክንገብሮ ብዝብል፣ መበገሲ እዮም ተበጊሶም ዘለዉ። ሕጂ ኸኣ ንሶም ከኣ ብዓቕሞም፣ ኩሉ ዓቕሞም ዝፈቐዶ ክገብሩ ምዃኖም ክተሓባበሩና፣ ድልውነቶም ገሊጾም ማለት እዩ። በዚ ኣጋጣሚ ኸኣ ምስጋና ኣብጽሓለይ ስለ ዝበሉ ንዓይን ንናዝን ማለት እዩ። ክሳብ ሕጂ ክትጋቡ ዝጸናሕኩምን፣ ክትሰምዑን ክትሳተፉን ዝጸናሕኩም፣ ተኸታተልትን፣ ምስጋናኦም ተቐበሉኒ። እዚ ይመስል እቲ ዘሕለፍዎ መልእኽቲ ብሓጺሩ። ዶክተር ኣርኣያ ከም ዝበልክዎ፣ ኩሉ ዝከኣሎም ከበርክቱ ድልው ምዃኖም ከኣ ገሊጾም ኣለዉ ማለት እዩ። Thank you። ኣብ መጨረሽኡ እውን ሓንቲ ጽሕፍቲ ንውሕ ዝበለት ሰዲዶም ኣብ ኩልኹም ፓነሊስት ዘርጊሐያ ኣለኹ። ግዜ ስለ ዘይኮነ ሕጂ ታይምን፣ ንኸነንብቦ ወይ ትራንስሌት ንገብሮ ግዜ ዝወስድ ስለ ዝኾነ ኩልኹም በብወገንኩም ኣንቢብኩም፣ እቶም ናይ ትግርኛ ክኢላታት ከም በዓል መምህር ዘርኡ ኮነ፣ ቀለታ ኪዳነ፣ ዶክተር ሞጎስ ኪዳነ ሓጎስ ብዓቢኡ ኣብ ናይ ምትርጓም ስራሕ ትኣቱ ኣለኹም ማለት እዩ። እምበኣር፣ ናይ ሎሚ ምሸት ሕቶና ንኹሎም ሰማዕትና ገምጋም ናይ ዝሓለፈ ሓሙሽተ ሰሙን፣ I'm sorry፣ ንኹሎም ተጋባእትና ገምጋም ናይ ዝሓለፈ ሓሙሽተ ሰሙን ካበይ ተበጊስና ኣበይ ከም ዝበጻሕና፣ ጉዕዞና ኸ ብኸመይ ብዝበለጸ መንገዲ ን2016 ክንቅጽሎ ንኽእል ብዝብል ክንጅምር ኢና። ግን ተወልደ ስእላይ ካልእ ጉዳይ ስለ ዘለዎ ቀልጢፈ ክወጽእ ኢሉ ስለ ዝሓበረኒ፣ እዛ ሕቶ ብተወልደ ስእላይ ክጅምራ፣ መታን ናብ ካልእ ስራሕካ ክትከይድ። ተወልደ ስእላይ ኣለኻ ዶ? ኣለኹ፣ ኣብ ሚት ስለ ዝጸናሕኩ እየ። Thank you, Naz and all. ኣነሲ ዳርጋ ዋላ ሓንቲ ዝብሎ የብለይን። እንታይ ክብል ብሓጺሩ ጥራሕ፣ እዘን ዝሓለፋ ክልተ ሳምንቲ ተሳቲፈ ነይረ። ቅድሚ ዝነበረ ሰለስተ ከኣ፣ 75% ሰሚዐዮ ኣለኹ። ቁሩብ ግዜ እንዳበልኩ ምሸት ምሸት፣ ሰምዖ ቀንየ። ብዘይ መጠን በቃ ኣነሲ ብዘይ ቀልዓለም ብዙሕ ይመሃር ኣለኹ። እቲ ኣብ ነንሕድሕድና ምምሃሃርን ምምኽኻርን፣ ክቕጽል እንዳተላበኹ፣ keep up the good job ጥራሕ እየ ክብል። ብተወሳኺ ከኣ ንኹለኹም ተኸታተልቲ፣ ክትሳተፉ፣ ምስማዕ ጥራሕ ደይኮነሲ፣ ዘለኩም ናይ ውሽጥኹም ሕቶ፣ እዚ መደብ እዚ ከምዚ ብተደጋጋሚ ንብሎ ዘለና፣ እንታይ እዩ ዘዘክረኒሲ ኣብ ናይ ብሕቲ ጋዜጣ ሰቲት ዝነበረት ካና ካና ትብል ዓምዲ፣ ካባና ናባኹም፣ ካባኹም ናባና። ሕጂ ኣብ ነንሕድሕድና ኢና፣ ኩላና ከም ኤርትራውያን መጠን ነንሕድሕድና ኢና ንመሃሃርን ንመኻኸርን ዘለና እሞ፣ ክትሳተፉ ከተባብዕ ይፈቱ። ብሕጽር ዝበለ ግን ከም ዝበልኮ ብዙሕ ተማሂረን ይመሃር ኣለኹ። እሞ፣ ምስጋናይ ጥራሕ እየ ከቕርብ ዝኽእል ንኹሉ፣ ተሳታፍን ተኸታታልን። Thank you። ተወልደ፣ ከይከድካ ከለኻ ብኸመይ ኢኻ ምስ ምጋባእ ተፋለጥካ? ጽቡቕ ሕቶ። ምስ ምጋባእ መጀመርያ ሓደ ኣብ ሳውት ኣፍሪካ ዝርከብ፣ ናይ ኣካውንቲንግ ፕሮፌሰር ዓርከይ እዩ፣ ከም ዕላል መጀመርያ ብዛዕባ ንጋባእ ከይነገረሲ እቲ ዕላማታት ናይ ንጋባእ ማለተይ እቲ ኣንፈት ናይ ንጋባእ ከም ዕላል ነዕልል ኔርና። ንዕኡ ከይተንከፈ ማለት እዩ። ብቐጻሊ ከምዚ ክንገብር መደባት ከም ዘለና ኣነ ንባዕለይ ኣብዚ ናይ ኒውዮርክ ከባቢኣን ዘሎ ኮሚኒቲ ሲ፣ እቲ ኮሚኒቲ ናህናስ ዝኾነ፣ ኩሉ ኣብቲ ኣብ ኒውዮርክን ኮኔቲከትን ኒው ጀርዚን፣ ዝርከብ ደላይ ፍትሒ፣ ኣበየናይ ውድብ ኮይኑ ይነጥፍ ብዘየገድስ፣ ኩሉ ዝእከበሉ ኮሚኒቲ እዩ። ልክዕ እቲ ቃል እቲ ኮሚኒቲ ተርም ከም ዝውክሎ ንኩሉ ኤርትራዊ ዝውክል እዩ። ሕጂ ብዘይ ምፍልላይ ኢና ንሕና ብዝተኻእለ መጠን ግዜ ዘዝረኸበ ሰብ ዝራኸብ እሞ ዲስካስ ንገብር ይብሎ ነይረ። ሕጂ ከኣ እቲ ኩሉ፣ ኣብ ሙሉእ ዓለም ዘሎ ኤርትራዊ ሲ ፍትሒ ብተመሳሳሊ መገዲ እንተዝቃለስ፣ ብፍላይ ከኣ ኣብ ተጸዋዊርካ ሲ ሓሳብካ ኣብ ምግላጽ፣ ዝኾነ ዝመጽእ፣ ናይ ሓሳብ፣ ሪጀክሽን ወይ ከኣ ምንጻግ ፐርሰናል ከይወሰድካ ከም ነቲ ሓሳብ ይሰማምዖን ይቃወሞን ከም ዘሎ ነቲ ሰብ፣ ወሲድካ፣ ነንሕድሕድካ ምዝርራብ ብኽፉት ወይ ብግሉጽነት፣ ከም ባህሊ ክተኣታቶ ጽቡቕ እዩ። የለን ማለት ኣይኮነን፣ ግን ከምቲ ዝድለ ስለ ዘየለ ከምኡታት ክህልውስ ኢልና ነዕልል ነርና እሞ ደሓር፣ እሞ ከምዚኣ ደኣ ጀሚሮም ኣለዉ እንዲዮም መደብ ከምዚኣ ኢልካ ዕድል ተረኺብካ ስምዓየን እሞ ዝሓለፋ ክልተ ሳምንቲ፣ I mean ሰለስተ ሳምንቲ፣ ከምዚኣ ኣላ እሞ እንተትሳተፉ ንስኻ ጽቡቕ ነይሩ። ምኽንያቱ እዚ ትብሎ ዘለኻ፣ እዚ ክልቴና ንዛረቦ ዘለና እዩ እቲ ቀንዲ ዕላማ። እሞኒ ከምኡ ግበር ኢሉኒ። ይቕሬታ፣ እዛ ቴሌፎን፣ ንብስታይ ትገብራ። ሕጂ፣ ብኸምዚ ምኽንያት እየ ተላልየ ኣነ፣ እቲ ሽሙ ኣይሓበርኩኹምን፣ ግን ዓርከይ ካብ ኣስመራ ዩኒቨርሲቲ ጀሚርና ብሓደ ዝነበርና፣ ሕጂ ከዓ ድሕሪ መጋረጃ ኮይኑ ነዚ መደብ እዚ ብዙሕ ዝቃለስ ዘሎ ሓው እዩ ኣላልዩኒ ማለት እዩ ብሓፂሩ። Thank you. ኦኬ፣ ንኩልኩም ተመሳሳሊ ሕቶ ክሓትት እየ። ተወልደ፣ no, you're not out of the hook. What is your vision for the future of Eritrea? ምስ ንጋባእ ተሓዊስካ ኣለኻ። ንጋባእ ን216 ካብዚ ሕጂ ዘላቶ እንታይ ዝበለጸ መንገዲ ከተቐርብ ዘለዋ ይመስለካ? ተወልደ? ንዓይ ድያ? ኣነ ኸ ኣይወጻእኻን። You're not out of the hook ኢለካ እኮ፣ ኣይወዳእኻን። ከይከድካ ከለኻ። ኣነ ሲ ትጽቢትና ማለት ካዲ ኤክስፔክቴሽን ንዓና ካብ ንጋባእ እንታይ ሕልምኻ ካብ ምጋባእ ሲ ኣበይ ክትከይድ፣ እንታይ ከተዕውት? I just want to know your vision. እንት ገለ ሕቶይ እዚ ሓራይ። እንታይ መሲልካ? ኣነ ራእይ ናተይ ካብዚ መደብ ንጋባእ ሲ 100% ህዝቢ ኤርትራ ዝሳተፈሉ ባይቶ ክርኢ እዩ ሕልመይ ኣነ። ከም ዝበልኩኻ ማጆሪቲ ከማን ዘይኮነስ ኩሉ ብሙሉ 100% ኣብ ሓደ ሓሳብ ክመጽእ ማለት ኣይኮነን፣ ግን 100% ግን in a very civilized way ክመያየጥ፣ ኢንጌጅድ ኮይኑ ሲ ነናቱ ሓሳብ ክህብን ናይቲ ብጻይ ሓሳብ ከዓ ክሰምዕን እሞ ደሓር ኣልቲሜትሊ ኣብ መወዳእታ እቲ ዝዓበየ ሕልሚ እንታይ እዩ? ህዝባዊ መንግስቲ ምትካል ማለት እዩ። ሕጂ ህዝባዊ እንድሕር ኢልካ ተወዲኣ ማለት እዩ። ህዝቢ ዝውንኖ፣ ህዝቢ ዝመርጾ፣ ህዝቢ ዝመርሖ ትካላዊ ኣሰራርሓ ኣብ ምእትታው ብውሕዱ ዋላ ባዕልና ፎርም ክንገብሮ እንተዘይብልና ብውሕዱ ከም ኣሳላጢ ኮይኑ ነዚ ኣብ ምግባር ተራ ክህልዎ እዚ መደብ እዚ ሕልሚ ኣለና ኣነ ማለት እዩ። And it will happen ከዓ ብርግጽ ከዓ ክኸውን ምዃኑ ከዓ ይተኣማመን። Thank you. ግርም። ሕልሚ ጥራይ ኣኻሊ ስለ ዘይኮነ፣ ከምዚ ሕጂ መንእሰይ ተወልደ ኢሳቅ ተሓዊስዎ ዘሎ፣ እቲ ሕልምና ናብ ጋህዲ ከነተርጉሞ እንተ ደኣ ኮይንና፣ ክንጋባእን ክንቀራረብን ክንዘራረብን፣ ብዘይካ ምዝራብን ምቅራረብን ምግባእን ዝሓሸ መንገዲ ክንፍጠር ስለ ዘይከኣል፣ ሃየ ኩላህና ሰብኣይና ሰበይትና ብሓባር ኣብ ንጋባእ ንእቶ። እምበኣር ሰማዕትና ንኹልኹም፣ ኣሚን፣ ፓኔሊስትስ ንኹልኹም ሓደ ሕቶ ስለ ዝኾነ፣ ሕቶ ኣቶ ኪዳነ ሓጎስ፣ ከምዛ ንዕኡ ዝሓተትክዎ፣ ገምጋም ናይ ዝሓለፈ፣ ንስኻ እኳ ሓሙሽተ ሰሙን ኣይኮነ፣ ንዮ ርሑቕ ኢኻ ትኸይድ፣ ናይ ነዊሕ ግዜ ምስኻ ተዘራርብናዮ ጉዳይ ስለ ዝነበረ፣ ንጋባእ ክንብል ከለና፣ ዝሓለፈ ሓሙሽተ ሰሙን ስትሬት፣ ከምኡ ንዝመጽእ ንነዊሕ ግዜ ዓጢቕና ሒዝናዮ ዘለና ገምጋም ናይዘን ዝሓለፋ ሓሙሽተ ሰሙን፣ ከምኡ እውን ኣበይ ክንከይድ ከም እንኽእል ብናትካ ሕልምን ብናትካ ትርጉምን ዶ ክትገልጸልና ምኽኣልካ? የቐንየለይ ናዝ። መጀመርያ ብኣኻ ክጅምር፣ እታ ሬድዮ ፋንድያ ነዚ ተቃልሖ ዘላ ናብ ምሉእ ህዝቢ ኤርትራ እሞ ንዓኻን ንዓለምን ኣዝየ ከየመጎስኩኹም ክሓልፍ ኣይደልን። ስማዕ ዶ ኣለኹ? ጽቡቕ ኣለኻ። እወ። እወ። ካልኣይ፣ እቲ ምግባእ እቲ ድሮ እኳ እኒሀ ደቂ ኣንስትዮ ተሳቲፈንኦ፣ ድሮ እኳ እኒሀ ካብ ዝተፈላለየ ሃገራት፣ ዝተፈላለየ ዲሞግራፊ ናይ ህዝብና ይሳተፎ ኣሎ። እሞ በዚ ደረጃ እዚ እንድሕር ቀልጢፍና ነቲ ገባብ ክንውልዖ ክኢልና፣ ብዘየጠራጥር ናብ ጉዳይ ሃገርና ምፍታሕ ክንስጉም ኢና ማለት እዩ፣ ከምቲ ሓው ተወልደ ዝበሎ። እቲ ቀንዲ ግን ኣብዚ ጸቕጢ ክገብረሉ ዝደሊ ኢሹ ኣሎ። እንታይ እዩ? እቲ ምጋባእ እቲ ናይ ብሓቂ ከዕውተና ዝኽእል፣ ክትግበር ዝኽእል ስትራቴጂ እዩ። ስለምንታይ? ሓንቲ ፋሚሊ ሽግር ተጓኒፍዋ እንታይ ትገብር? ተኣኪባ፣ the whole family፣ ምልእቲ ስድራ ቤት ሽግራ ትፈትሕ። ሓንቲ ዓዲ፣ ዓዲ እንድያ፣ ሞዴል ናይ ዓዲ ንውሰድ፣ ናይ ኤርትራዊት ዓዲ። ሓደ ኣገዳሲ ሕቶ ወይ ሓዊ ተነዲዱ ሓደ ህድሞ ወይ ሽፍታ ተመፅዎም ወይ ዝኾነ ይኹን ሓደ ኩሎም ዝዛረብሉ ዘለዎም ሽግር ተመፂ እንታይ ይገብሩ? ፋደረ ፀዊዖም እቲ ህዝቢ ተጋቢኡ መፍትሕታት ይእምት። ብደረጃ ሃገር ሽግር ተጋንፈና ኸ እያ ዘላ። ብደረጃ ሃገር ሽግር ኣጓኒፍና ዝብል ደምዳም ኣሎ ብደረጃ ህዝቢ ኤርትራ። እሞ ብደረጃ ሃገር ዘጓነፈ ሽግር ከዓ ብደረጃ ሃገር ኩሉ ተጋቢኡ መፍትሕታቱ ይእመት፣ መፍትሕታቱ የተግብር፣ መፍትሕታቱ ይዝርዝር። እቲ መፍትሒ ዝበሎ ምስራሕ ካልእ መፍትሕታት ይምህዝ። እሞ እቲ ምጋባእ እቲ ብደረጃ ዓዲ ኩሉ ግዜ ክገብሮ ዝፀንሐ ህዝብና እዩ። ካልእ እቲ ቀንዲ ከዓ ዋላ ብደረጃ ደቂ ሰባት ተርኢናዮ ከዓ መብዛሕትኡ ዓበይቲ ሽግራት ብተሳትፎ ህዝቢ እዩ ተፋቲሑ። ረእይዎ ጋንዲ፣ ረእይዎ ማንዴላ፣ ረእይዎ ማርቲን ሉተር ኪንግ። ስለዚ እዚ ኣጓኒፍና ዘሎ ሽግር ብደረጃ ሃገር፣ ብደረጃ ተሳትፎ ኩሉ ህዝቢ ብፍታሕ እዩ በሃልቲ ኢና ንሕና። ንሕና ነንሕድሕድና ኣይንፋለጥን ኢና። እዞም ሕጂ ንጋባእ ንበሃል ዘለና ንሕና ኳደረ ኢና። ዓወትና ዓወትኩም፣ ፍሽለትና ፍሽለትኩም። ማዕረ እዩ ዝብፅሓና ትግራይ። ነዞም ኩሎም ሰማዕቲ ኤርትራውያን ክነግሮም ዘለና እዚኣ ብንፅር። ንሕና ነንሕድሕድና ጌናስ ኣይንፋለጥን ኢና። ግን ሃገርና ደኺማ፣ ሃገርና ናብ ዘሻቕል ነገር፣ ዘሻቕል ጉዳይ ትኸይድ ስለ ዘላ፣ ከመይ ጌርና ነዚ ንፍትሓዮ? ብዝግባእ መላእ ህዝቢ ኤርትራ ንፍትሓዮ በሃልቲ ኢና። የቐንየለይ። ኦኬ፣ ጽቡቕ ዘረባ። ግን እንታይ ትጽቢትካ ኣብ 2016? ኪዳነ ሓጎስ፣ ኪዳነ ሓጎስ ኣለኻ ዶ? ኣለኹ፣ ኣለኹ። ትጽቢትካ ናይ 2016 እንታይ ይመስል? ብኸመይ ዓይነት ካብዚ ሕጂ ሒዝናያ ዘለና ኣካይዳ ኣብ ዝሓሸ መንገዲ ክንኣቱ ንኽእል? እንታይ ክውሰኽ፣ እንታይ ክንከ ዘለዎ ይመስለካ? እወ፣ ትጽቢተይ ናይ 2016 እንታይ እዩ? ኩለን ናይ ፈነዋ ማዕከናት ክሳተፍኦ፣ ቮይስ ኦፍ ኤሪትሪያ ጥራሕ ዘይኮነት፣ ኩለን ናይ ፈነዋ ጉዳይ ህዝቢ ኤርትራ ዝዛረባ፣ ዘተንብሃ፣ ዝጽሕፋ ክሳተፍኦ። ኩሉ መንእሰይ ኤርትራ፣ ብፍላይ መንእሰይ ኤርትራ፣ እቲ ሃገር ቀንዲ ናቱ ዝኾነት፣ እቲ ሃገር ኣብ ዝባኑ ትነብዕ ዘላ፣ ሃገሩ ክዕሪ ቀንዲ መንእሰይ ኤርትራ ይጽውዖ። ካልእ ከዓ ኩሉ ክፍልታት ናይ ኤርትራ ብዘይ ሌላን ጉለላን ነዚ ጉዳይ እዚ ተሳቲፉ ብእህን ምሂን ጉዳዩ ክፈትሕ። ኣብ ሓንቲ ዓዲ እኮ ወይ ያ፣ ኣብ ሓንቲ ዓዲ እኮ ዝፋተዉ ኣለዉ፣ ዝጻልኡ ኣለዉ፣ የዕሩኽ ኣለዉ፣ ካልእ ኣለዉ። እታ ዓዲ ሽግር ክጓነፋ ከሎ ግን ኩሎም ኣብ ባይቶ ይጋብኡ። ሕጂ ከዓ ንሕና ኣብ ነፍሲ ወከፍ ዓዲ ኣቦታት ዘለና ክስቶ ይፈትዎን እየ፣ ክስቶ ናይዚኣ ውድብ እዩ፣ ክስቶ ከምዚ እዩ፣ ክስቶ ወዲ ክስታ እዩ። እዚ ካይበልና ከዓኒ እታ ናይ ሓባር ሃገርና ተሸጊራ ስለ ዘላ ኩላህና ብሓባር ተጋቢእና ሽግርና ክንፈትሕ። እዚ ናይ ምግባእ ስትራተጂ እዚ ኣንጻር ሓደ ውድብ፣ ፕሮ ናይ ካልእ ውድብ፣ ኣንጻር ሓደ ጉጅለ ኣይኮነን። ጉዳይ ሃገርና እዩ። ናይ ነዊሕ ዕላማ ዝጥምት እዩ። እሞ ኩላህና ከመይ ገይረ ምስ ኩሎም ኤርትራውያን ኣብ ከባቢየይ ዘለዉ ተጋቢኤ ብጉዳይ ሃገረይ ርእይቶታተይ የፍስስ ክብል ኩሉ ውልቀ ሰብ ኤርትራዊ ይጽውዕ። Thank you። ወይዘሮ ኣድያም ኣትያ ዶ ገና? ወይዘሮ ኣድያም ክትኣቱ ይከኣለስን? ኦኬ፣ እምበኣረይ ኣትያ ኣላ። ሰምዓይ ኣለኹን ግን። ኣድያም ኣትየ ከለኹ ዶ? ኣድያም? ኦኬ፣ let her try። ክሳብ ሕጂ ሰምዓይ ኣለኹን ኣነ። ኣትላ፣ ኣትያ ኣላ። ድምፂ ናታትኩም እሰምዕ ኣለኹ። ድምፂ ናይ ኣድያም እሰምዕ ኣለኹ። ኣትያ። ኣድያም? ቀጽሉ። ኣትያ። ኦኬ። እምበኣር ሕልምታትናን ኣበይ ከም ዝበጻሕናን እንታይ ክንገብር ከም ዘለናን እንዳተዘረብና ንኸይድ ኣለና። ሓደ ካብቲ ዓቢ ሕልሚ ናተይ ናይ ድምፂ ኤርትራ ናበይ ክበጽሕ ብዝብል እዚ ኩሉ ንስኻትኩም ዝበልኩም መቐበል ኮይኑ ቅድሚ ሕጂ እውን ጠቒስናዮ ከም ነበርና ኣብ 2016 ኣብዛ መዓልቲ እዚኣ ክብለኩም ኣይክእልን እየ፣ ግን ነቶም ትግርኛ ዘይሰምዑ ኣሕዋትና ብቋንቋ ዓረብ ክንበጽሖም ክንፍትን ኢና። እንተ ብኤይር ይኹን እንተ ብጽሑፍ ይኹን ኣይጋራንቲ እዩ። እዚ ሓደ ካብዛ ናይ ንእሽተይ ናይ 3 ሰዓት ዘላትና ግዜ ዕላማ ናይ ድምፂ ኤርትራ እዩ። ኣብ እናዓበና እንዳሰፋሕናን ኣብ ንኸደሉ ከዓ ናይ ኩለን ብሄራት ቋንቋታት ጌርና ዘይንዛረበሉ ምኽንያት ኣይርድኣንን። እዚ ሓደ ካብቲ ናተይ ሕልሚ እዩ። ኣይ ሆፕፉሊ ናይ ኩላህና ከም ዝኸውን፣ ኣድያም እንድሕር ዘይኣትያ ኢብራሂም መሓመድ ኣለኻ ዶ? ኣለኹ፣ ኣለኹ። ኢብራሂም መሓመድ ከምዛ ንዕኦም ክሓቶም ዝጸናሕኩ፣ ካበይ ናበይ? ንስኻ ሕጂ ሳልሳይ ሰሙንካ ኢኻ መስለኒ እንተዘይተጋግየ። ትዕዝብትኻ ብዝሓለፈ ክልተ ቅነ ሕልምኻ ንዝመጽእ ብዛዕባ ድምፂ ኤርትራ ንጋባእ 2015 ኣብ ምንታይ ክትበጽሕ ኣለዋ? እዚ ትኸዶ ዘለኻ ቁኑዕ መገዲ ኮይኑ ዝስምዓካ? ሰማዕትና ናባኹም ክምለስ ኢና። Our calling number is 902-494-2487. እዚ ሕጂ ዝሓትዎ ዘለኹ ካባኻትኩም ኢንፑት ስለ ዘድልየና፣ ፕሊስ ብዛዕባ ርእይቶኹም ብዛዕባ ናይ ምግባእ ሕልምኹም ክትገልጹልና ክንሓትት ኢና። ኦኬ፣ ጎ ሄድ፣ እብራሂም። ኦኬ፣ ቀድመ፣ ብሓቂ ነዚ ትሪእዎ ዘለኻ ፕሮግራም ዕዉት ንክኸውን እናተመነኹ ምስጋና ይወሰን የብሉ። ወል እዚ ንገብሮ ዘለና ዝጋባእ እዋናዊ ዘረባ እዩ። ሰባት ኣብ ዲሞክራሲያዊ መስርሕ ምግባእ ወይ ከዓ ህዝባዊ ምውግድ ዓብዪ ተራ ከም ዘለዎ ኩላህና ንግንዘቦ። እዚ ከዓ ንጹር ሓበሬታ ንክትረክብ ይሕግዝ። ድምፂ ብዙሓት ይስማዕ፣ ህዝባዊ ምትእምማን ይፈጥር። እንጋባእ ክልተ ዓበይቲ ጠቐሜታት ኣለዎ። ኣብ መንጎ ህዝብን ኣብ መንጎ መራሕትን ምትእምማን ይፈጥር። ዕቱብ ዝኾነ ኣብ መወዳእታ ዕቱብ ዝኾነ ውሳኔ ንክሓልፍ ይሕግዘካ ማለት እዩ። ስለዚ ምግባእ ዘየቋርፅ መስርሕ ኮይኑ ቅኑዕ ህዝባዊ ርክባት ንክፍጠር ከምኡ እውን ስኒትን ፍቕርን ኣብ መንጎ ህዝብን መራሕትን ንክፍጠር ይሕግዝ ኢለ ይኣምን። ብሓፂሩ ኦኬ። እዚ ይመስል ናተይ ሓሳብ። ግርም፣ ሕልምኻን ርእይቶኻን ብሓንሳእ ኣጣሚርካ ገሊጽካ ኣለኻ። ኣቶ ብርሃነ ገረዝግሄር ብራሽ። ኣቶ ብርሃነ ገረዝግሄር፣ ሰሚዕኻያ ኢኻ እታ ሕቶ? ኦኬ። የቐንየለይ ናዝ። ንመጀመርታ ከምቲ ኩሎም ብጾት ዝበልዎ፣ ናባኻ ይኹን ናብ መስከረም ዳስመ ከምኡውን ስኒትና፣ እዚ ትገብርዎ ዘለኹም ናይ ነዚ ንጋባእ ኢልና ዘለዓልናዮ ዛዕባ፣ ምቁልሑን ዕዉት ኮይኑ ንክኸይድ ከኣ ትገብርዎ ዘለኹም ኣስተዋጽኦ ከየመስገንኩኹም ብሽምቲ ህዝቢ ክሓልፍ ኣይደልን። እዚ ምግባእ፣ ከም ብውሱናት ሰባት ይመስለኒ ተላዒሉ፣ ኣነ እኳ ካብቶም ሰዓብቲ እየ ማለት እዩ። እዚ ምግባእ ኢልኩም ከተልዕልዎ ከለኹም ከም ሓድሽ ኣምር ኣብዚ እዋን እዚ ዳርጋ ሓድሽ እየ ክብሎ ዝኽእል፣ ከም ብሂል ዝነበረ ኮይኑ ኣብዚ እዋን እዚ ግን ከምኡ ዓይነት ኣገባብ ክለዓል ግን ዳርጋ ንዓይ ንመጀመርታ ግዜ እየ ክብል እኽእል። እንተ በቲ ተቃውሞ ዝበሃል ብዛዕባ ምቅዋም ኣብ ዝኾነ ህይወትካ ወይ ኣብ ህይወት ናይ ቃልስታትካ፣ ዳርጋ ናይ ነዊሕ እዋን ዝነበረ ማለት ቅድሚ ገድሊ ምፍጣሩ ትሒዙ ኣብ ውሽጢ ገድሊ እውን ከምኡ ዝኣምሰለ ተቃውሞታት ናይ ኣካላት ድሕሪ ነጻነት እውን ዘሰይም ከምኡ እንዳቐጸለ ዝመጽእ ዘሎ ኮይኑ፣ እሱ ዝፈጠሮ ጸገማት ከዓኒ እቲ ተቃውሞታት ብዘይተጠርነፈን ወይ ከዓ ብዘይ ሓያል ውደባ ከይድ ብምንባሩ ከዓ ዳርጋ ኩሉ እቲ ተቃውሞታት ዘልዕል ነበረ ኣካል ግዳያት ናይቶም ኣብቲ እዋናት ዝነበሩ ናይ ውሑዳት ሰባትን ጥርኑፋትን ጸረ እቲ ህዝቢ ዝኾኑ ኣካላት ኮይኑ ክኸይድ ጸኒሑ እዩ። ሕጂ እውን ኣብቲ ዝለዓለ ጥርዙ ዳርጋ ኩልና እንፈልጦ እቲ ኩነታት ናይ ሃገርና ናይ ብሓቂ ኣብ ኣሰካፊ ኩነታት ከም ጠፍእ ኣለኻ። ዘሎ ስለ ዝተረዳእና ዳርጋ ዝተፈላለየ ምኽንያታት ገይሩ መሰረታዊ ሕቶኡ ግን ሕቶ ሃገር ተስፉ ኮይኑ ማለት እዩ። እዚ እናኾነ ክኸይድ ከሎ ግን ሓደ ጉድለታት ከምቲ ቅድሚ ሕጂ ዝረአ ነበረ፣ ሕጂ እውን ቀጻሊ እቲ ጉድለታት ክረአ ንሪኦ ኣለና። ንሱ እንታይ እዩ? ኣብ በቦታና እንዳተኣኻኸብና ሓያል ዝኾነ ውደባ ግን ክንፈጥር ኣይከኣልናን፣ ወይ ሕድሕዳዊ ዝምድናታት ክንፈጥር ኣይከኣልናን። ነዚ ዝረኣዩ ከዓኒ፣ እዋ፣ ብኸምኡ በዚ ከምዚ ኣገባባት እዚ ክሳብ መዓስ ኢና ክንከይድ ብዝብል ሓሳብ ከዓኒ ነዚ ንጋባእ ዝብል ኣምር ሒዞም ተበጊሶም ማለት እዩ። ቅዱስን ቅኑዕን ኣድላይን እዋናውን ከዓ ስለ ዝኾነ ዳርጋ ኩልና ኣብኡ ክንዋሳእ ጀሚርና ማለት እዩ። ኢንፋክት ዳርጋ ኩሉ ተኸታታሊ ናይዚ መደብ ዝሪኦ ዘሎ ወይ ኣብ ኩሉ ኩርናዓት ቦታታት ዝተኣኻኸብ ዘሎ ኣካል ዘስምረሉ ዘሎ እዚ ህይወት ናይዚ ምግባእ ዝብል ሓያላት ዝኾኑ ሰባት ክኢላታት እናተወሰኽዎ እናዓበየ መዓልቲ መዓልቲ እናወሰኸ እምበር እናጎደለ ክኸይድ ኣይንሪኦን ኣለና። ስለዚ እዚ ሓደ ካብቲ ጽቡቅ ክስታይ ኮይኑ፣ ከምቲ ዓንቶ ኪዳነ ዝጠቕሶ ነበረ ከዓኒ፣ እዚ ማስ ሜድያ እቲ ዝለዓለ ተራ ናይ ሓደ ህይወት ናብ ቃልሲ ከም ምዃኑ መጠን፣ እዚ ትገብርዎ ዘለኹም ብሬድዮ ኤሪትራን ከምኡውን መስከረም.com ስኒትናን ከምኡ ልክዕ እተን ካልኦት ዌብሳይታት ይኹና ወይ ካልእ ናይ ሬድዮ ማዕከናት ይኹን እውን ነዚ ናይ ንጋባእ ንብሎ ኣድላይ ክስገር ዘይግብኦ እቲ ሓደ እንኮ ፍታሕ ኣብዚ ሃገር እዚ ከምጽእ ዝኽእል ንሱ ከም ምዃኑ መጠን ምስ ህዝቢ ተሰሪዑ ነዚ ተስፋ ገብር ከዓኒ ኩሉ ከዓ ህይወት መሪጹ ከዓ ከምኡ ተዋሲኡ ከዓኒ ኣብቲ ዝድለ ደረጃ ከነብጽሖ ይትስፎ ይኣምን ካያ ክንገብሮ ከም ምዃንና። ኦኬ፣ 2015 ሓደ ሰለስተ ሰሙን ወይ ኣርባዕተ ሰሙን ገጽካ ካብ ትሳተፎ ዳርጋ ምጅማርና ኢኻ መጺኻ ማለት እዩ። What's next? እንታይ ክንገብር ካብዚ ሕጂ ዘለናዮ ብኸመይ ን2016 ንህዝቢ ብዝያዳ ክንበጽሖ ንኽእል? እንታይ ሕልሚ ኣለካ ብዛዕባ እዚ? እወ፣ ሕጂ ሕልሚ ዘይኮነ ኣነ ኣብ ተግባራዊ ኢንፋክት ክዛረብ ክኸውን ከም ዝኽእል ካ ስለ ዝኣምን ማለት እዩ። እሱ እንታይ እዩ? ዝኾነ ቃልሲ ክመጽእ ከሎ ሲ ካብቲ ወድዓዊ ኩነታት ወይ ካብ ኣብቲ ባይታ ዘጓነፎ እንዲ ዝመጽእ፣ እዚ ክጠቕሶ ዝጸናሕኩ ዝምትእኽኻባትካ ካብቲ ህልው ኩነታት ናይቲ ሃገርና ተበጊሱ እዩ ክተኣኻኸብ ጀሚሩ። እዚ ምትእኽኻባት እዚ ከዓ ኪኑ እናኸደ እናሓየለ ይመጽእ ከም ዘሎ ንሪኦ ኣለና ማለት እዩ። ቦትኡ ከምቲ ተኣኻኺብዎ ዘሎ ጥራሕ ከይተረፈ ን2016 በዛ ሕጂ ዝህባ ዘለኹ ቃለይ ገይረ ኣብ ኩሉ ቦታታት ተኣኪብካ ዘለኻ ኤሪትራዊ እዚ ናይ ህዝባዊ ምትእኽኻብ ኣላዒልካ ዘለኻ ኣብ ከተሐይሎ ቀዳምነት ናትካ፣ ቀጺሉ ከዓ ምስቶም ኣብ ጎንኻ ኣብቲ ከባቢኻ ዘለዉ ኣካላት ከምኡ ዝተጣራነፉ ምስኦም ጥርናፈታትካ ከተሐይሎ፣ ምስኦም ዝምድናትካ ከተሐይል፣ ነተን ዘይጀመራ ዘለዋ ከዓ ከም ዝጅምራ ንኽገብራ ከዓ ምትብባዐንን ምጉስጓሰንን ምምኽኻረንን ካብኡ ሰጊሩ ከዓ ሽዑ እቲ ናይ ዞባዊ ምትእኽኻባት ክመጽእ፣ እዚ ከዓ ክውን ክንገብሮ ከም ንኽእል ይተኣማመን እየ። ኣይንሕመቕ፣ ንንፋዕ። ዳርጋ እቲ ኣንስታት እውን ርኢና ኣለና። 2015 ብኩልና መዓልታዊ ይኹን ብቴሌፎን ድዩ ብተራኺብካ ድዩ ገለ ዝገልጾ ዘሎ ኩሉ እቲ ኤሪትራዊ ስጋዕ ክንደይ ውጽኢታዊ ኮይኑ ክኸይድ ከም ዘሎ ዳርጋ ከም ትዕዝብታት ተኸታቲልና ኣለና። ስለዚ 2016 ከዓ ሓንቲ ክውንቲ ኣትሊስት ሓደ ሓያል ዝኾነ ናይ ሓባር ምትእኽኻብ ክረአ ይኽእል እዩ ዝብል እምነት ኣለኒ። ክንገብሮ ከዓ ኢና። Thank you። ሓፍትና ኣድያም ተፈራ ኣትያ ዶ? እወ፣ ኣትየ ኣለኹ። መርሓባ። ደሓን ዶ ሓዲርኪ ማለት እዩ ስድሊ? ኣድያም ሓፍተይ፣ ንመጀመርያ ግዜኺ ኣብ ድምፂ ኤርትራ ተኣትው ኣለኺ። ብሕፅር ዝበለ ቃል ማለት ዳርጋ ኩሉ ሰብ እኳ ፈልጠኪ እዩ፣ ግን ካብ ሰማዒ ንሰማዒ እተፈላለየ ስለ ዝኸውን መጀመርያ ቅድም ንእሽተይ ብሪፍሊ ብዛዕባኺ ቀፂልኪ ምስ ኣተሓሒዝኪ ከዓ፣ ብኸመይ ምስ እዚ ምጋባእ 2015 ክትፋለጢ ክኢልኪ፣ ምናልባት ካብቲ ዝሰማዕክዮ ሬከርድ ዝኾነ ኩነታት እውን፣ በዝን በዝን ክመሓየሽ ኣለዎ ኣብዚ ክንበፅሕ ኣለና ዝብል ኣረኣእያ ተልዩኪ። The mic is yours. ብቐዳምነት ንኣዳለውቲ ናይዚ መደብ ከመስግን ይፈቱ። ኣነ ሽመየ ኣድያም ተፈራ እበሃል፣ ዝቕመጠሉ ዓዲ ኣብ ጀርመን እዩ። ድሕሪ ባይታይ ተጋዳሊት ህዝባዊ ግንባር እየ ነይረ። ኣብ ጉዕዞ ናይ ሓርነታዊ ቃልሲ፣ ኣብ ኢፒዲፒ ይቃለስ። በዓልቲ ሓዳር፣ ኣደ ሰለስተ ቆልዑት፣ እቲ ህይወት ናይ ርእሲ እዚ መጀመርያ መስከረም እየ ተኸታቲለዮ። ኣብ መስከረም ድሕሪ ምስምዐይ እውን ምስ ሓደ ካባኹም፣ ነዚ ምግባእ ዝዛተይ ዝነበረ ሓው መዓሾ ንዑ ገለ ሕቶታት እውን ኣቕሪበሉ እቲ ኣገዳስነት ናይ ምግባእ ስለ ዝረኣኽዎ፣ በቲ ካልኣይቲ ወገን እታ ሕቶ ዘቕረብኩሉ ሕቶ ናይ ደቂ ኣንስትዮ ምስታፍ ከ ብኸመይ ኢኹም ትርእይዎ? እሪኦ ኣለኹ እቲ ዝኸይድ ዘሎ ግዳሲ ስለ ዝኾነ ምስ በልክዎ፣ ንሕና ንሓትት ኢና፣ ዝሰዳውን ርእይቶታት ኣለዋ። ተኻፋሊት ናይዚ ምገባእ ዝብል ዘሎ ኣርእስቲ ክትከውን እንተደሊኹ እውን ክፉት እዩ ማዕጾ ንኹሉ ክፉት ስለ ዝኾነ ምስ በለኒ ናባኹም ንክሕወስ ከዓ፣ ካብ ትማሊ ጀሚረ ምሳኹም ተሓዊሰ ኣለኹ። ስለ ዝኾነ ምስ በለኒ ናባኹም ንክሕወስ ከዓ፣ ካብ ትማሊ ጀሚረ ምሳኹም ተሓዊሰ ኣለኹ ማለት እዩ። ንዓይ ሕቶ ናይ ምግባእ እቲ ቀንዲ ሓደ ዓንዲ ናይ ዲሞክራሲ እየ ዝብል መነፅር፣ ብመሰረቱ ዲክታቶራት ናይ ምግባእ መንፈስ ስለ ዘይብሎም፣ ተጋቢእካ ሓደ ክትበፅሖ ትደሊ ሽቶ ክትወቅዕ ፍልያት እንተሊካ ፍልያትካ ክተፅብብ ናይ ቀረባን ናይ ርሑቕን መደብካ ክትሰርዐሉ እትኽእል ይህም ይህም እትበሃለሉ ማኣዲ እዩ ምግባእ። በዚ ኣጋጣሚ እንታይ ክብል ዝፈቱ ይፍተን እዩ፣ ይኸይድ ኣሎ ኣብ ብዙሕ ቦታታት። ካብኡ ንላዕሊ ክሕይል እንድሕር ኮይኑ፣ ናይ ምግባእ ተደላይነቱን ክንገብሮ ዘለናን ነዚ ዝኸይድ ዘሎ ብመስከረም ጥራይ ዘይኮነ ሰብ እውን ተወሲኽዎ ዝያዳ ክዓምቑን ክሰፍሕን ነቲ ምትእኽኻብ ከዓ ክፈፅም ክኽእል ኣለዎ ብል። መሰረቱ ምግባእ ሎሚ ኣብ ሓርነታዊ ቃልሲ ጥራይ ኣይኮነን ወሳኒ፣ ንፅባሕ ኣብ ሓርነታ ዝተረጋገፀት ኤርትራ እውን ስለ ዘድልየና መንፀፍ ከነንፅፈሉ ኣለና ዝብል ኣረኣእያ ኣለኒ ምስቲ ኩሉ ኣብ ውሽጢ ሃገር ዝወርድ ዘሎ ግፍዕታት። I thank you. I think nobody could express the way you did it. I really thank you. ንሳ እታ ናይ ምግባእ ዕላማ ኣብ ፅባሕ ንግሆ መንግስቲ ኣብ ኤርትራ ተለዊጡ እውን ምግባእ ጠጠው ዝብል ኣይኮነን እያ ትብል ዘላ፣ ሓፍትና ኣድያም። እሳ ከዓ እታ ዕላማ ናይ ምግባእ፣ ምኽንያቱ ኣብ ናይ ፖለቲካ ፓርቲ ኣምቢሽን ዘለዎ ሰብ ኣብዚ የለን ወይ እታ ምግባእ ትበሃል ከም ፓርቲ ከም ሰልፊ ኣብ ፖለቲካ ክትወዳደር ስለ ዘይኮነት እቲ ስራሓ በቲ ዝወፀ ዲሞክራሲያዊ ሕንጻጻት እቶም ዝመፁ ሓደሽቲ ስርዓታት ከምዚ ሕጂ ፓወር ኣቢዝ ዝኸውን ዘሎ ፓወር ኣቢዝ ንኸይገብሩ ዓይኒ ዓይኖም እንዳሓለወት ንህዝቢ ትጣበቐሉ ማለት እዩ። እዚ ናይ ሕጂ እዚ ናይ መጻኢ ስራሕ ናይ ንጋባእ ኮይኑ ክቕጽል ተስፋ ገብር። ሓው መሓመድ ኑር ዓብደላ ረሲዐካ ሎ መዓልቲ እየ። ኣጀዳይድ መውዲድ ድብልዎ ርኢኻ ኣብቶም ሓድሽቲ ጥራይ ኸድና። ኮይስ፣ እሳ እያ ትሕቶ። ካበይ ናበይ በፂሕና? ምሳና ካብ ትጅምር፣ ዓጊብካ ዶ? እንድሕር ዓጊብካ ካብዚ ንላዕሊ እንታይ ክንገብር ዘለና ይመስለካ? ኦኬ፣ ብቐዳምነት ኣነ ከመስግን እውን ይፈቱ እዚ ፕሮግራም፣ እዚ ሓሳብ እዚ ዘቕረበ ንኣኻን ኣለምን ንኩሎም እያ እንድሕር እዚ ሓሳብ፣ ዓብዪ ሓሳብ ዝነበሩ። ካልእ፣ እዞም ሓደስቲ ተጋባእቲ እውን ፅቡቕ ሌላ ይብል። ካብኡ ሓሊፉ 2016 ዓመተ ራህዋን ሰላምን ንህዝብና ካብ ዘሎ ዓዘቕቲ ዘውፅኦ ክኸውን ተስፋ ይገብር። ያኒ ካብኡ ሓሊፉ እቲ ምግባእ ዓብዪ ጉዳይ እዩ፣ ዓብዪ ሓሳብ እዩ። ኣብዚ ዝሓለፈ ሓሙሽተ ናይ ምግባእ መደባት ንኣብነት ተደላይነቱን ኣገዳስነቱን ኣገባቡን ኣብ ኩሉ ተዘራሪብና። ከም ሓሳብ እውን ኣብ ስፍሕ ዝበለ ተቐባልነት እናረኸበ ዝኸደ ሓሳብ ኮይኑ ተረኺቡ ኣሎ። ብዙሓት እዮም ዝሓቱን ዝግደሱን ዝከታተልዎ። ዝኾነ ይኹን ዓብዪ ሓሳብ ብውሑዳት እዩ ዝጅመር። ብውሑዳት ጀሚሩ ይሰፍሕ ኣሎ። ሕጂ ኣብዚ ሓሙሽተ ዝገበርናዮም ምናልባት ሎሚ ቁፅርና ብዙሕ ኢሉ ኣሎ። ስለዚ እዚ እዩ እቲ ከም ሓሳብ ኣነ ይመስለኒ እናተማሃርናሉን እናምሃርናሉን ንኸይድ ስለ ዘለና፣ እዚ እቲ ምናልባት ነዚ ሽግራትና ሃገርና ኣትያቶ ዘላ ሽግርን ህዝብና ኣትይዎ ዘሎ ሽግርን ከውፃልና ዝኽእል ጥራይ ብምግባእ እዩ። ካልእ መተካእታ የብልናን ከም ዝመስለኒ። ምናልባት እዚ ፅቡቕ ባህሊ ኣብቲ ንቡር ባህልና ቦታ ነይርዎ ኸውን፣ ላኪን ነዊሕ ግዜ ገይሩ ካብ ዝንፈጎ፣ ስለዚ ናብቲ ንቡር ንምምላስ ማለት እዩ ዘለና ፀገም። ነዚ ፅቡቕ ባህሊ ኣተኣታቲና ብኡ ኣቢልና ከዓ ንኩሉ ሽግራትና ከም ንፈትሕ ኣነ ያኒ ተስፋ ይተኣማመን ይብል። ያኒ ስለዚ እዚ እቲ ዓላማ ናይ ምግባእ። ታንክ ዩ። ታንክ ዩ። ኦኬ፣ ማይክሮፎንኩም ሚት ግበርዋ። መዓሾ የረሳዕኩኻን፣ ሓድሽ ጋሻና ያዕቆብ ዓብደላ ኣለኻ ዶ? ኣለኹ። ያዕቆብ፣ ሎሚ ንጀመርያ ግዜኻ ትኣቱ ኣለኻ። ተስፋ ገብር ዝሓለፈ ወይ ገለ ተኸታቲልካ ክትኸውን። ብኸመይ ክትፈልጠና ክኢልካ ሓውና ያዕቆብ? ወል፣ ኑሪ መሓመድ ዓብደላ is a long time ማለት friend and ማለት ተዓባባያና ዳርጋ ብሓደ ኤርያ ማለት እዩ ነይሩ። ካብቲ እውን ኣብኡ ጀብሃ ተላኽናሉ። ቀፂሉ ድማ ርኽክብና ወላ ንቁሩብ ግዜ ኣቋሪፁ ነይሩ፣ ግን ብድሕሪኡ ቀፂሉ ማለት እዩ። ሕጂ ንሱ እዩ ማለት ኢንትሮዲዩስ ዝገበረኒ። ብሰንክኡ ከዓ ኣብዚኣ ሎሚ ምሳኹም with all of you ብድምፂ ምናልባሽ ብኣካል ዝፈልጦም እንተለዉ ምናልባሽ ዘርኡ እዩ ኑሪ፣ ካልኦት ተስፋ ንገብር ብኣካል ክንራኸብ ፌስ ቱ ፌስ ማለት እዩ። This is wonderful ማለት ኣነ ንዓይ ከም ኤርትራዊ መጠን we need to build trust። ንሕና ማለት ሽግር ናይ ትራስት ኣለና ኣብ መንጎና። We have been divided ብኢትዮጵያ ይኹን ብቀጻሊ ድማ ብዝተፈላለየ ምኽንያት። We need to build that trust። ሕብረተሰብና ተገማሚኦ ክነብር ኣይኮነን። ብሓደ ሓደ ኢድ ኮይኑ ተጠርኒፉ ብሓባር ክሰርሕ ኣለዎ in order to exist። እሱ እዩ እቲ ናተይ ክሳይ፣ እቲ ናተይ ተስፋ፣ እቲ ናተይ ኣነ ክሳተፈሉ ዝደሊ። እዚ ናይ ምግባእ is a great idea, it's a great ጎስጓስ። ስለዚ ማለት I will do my best ከምታ ዝበልክዋ ምሳኹም ካባኹም ተመሂረ ናይቲ ዝሓለፈ ተኸታቲለ ከምኡ ድማ ናብ ሎሚ ዘሎ ንፅባሕ ዝኸውን መደባት ኣብኡ ተሳቲፈ ክቕፅል ይምኖ። Hey, thank you. And I'll be part of that. And thank you very much for introducing me. Thank you. ክቡራን ሰማዕትና፣ ዳርጋ እንዳቐረብና ንኸይድ ኣለና። ናባኻትኩም ንኽንምለስ ሓደ ክልተ ሰባት ተሪፎም። ይኹን እምበር ንጋባእ ፓርቲ ኣይኮነን፣ ንጋባእ ሰልፊ ኣይኮነን ክንብል ከለና ኣንጻር ደንበ ተቃወምቲ ኢና ማለት ኣይኮነን። ብኣንጻሩ ንደንበ ተቃወምቲ ስርሖም ገዲፎም ደቆም ኣብ ክንዲ ትምህርቲ ዝወስዱ ፈቐዶ ኣኼባ ብናይ ሃገር ጉዳይ ፈቐዶ ዓዲ ኮለል ክብሉን 25 ዓመት ምሉእ ዘሕለፍዎ ነመስግኖምን ነድንቖምን ደኣ እምበር ንጋባእ ኣንጻር ናቶም ኣይኮነን። እንታይ ደኣ ንሳቶም ኣብዚ ከም ውልቀ ሰብ ክሳተፉ ከም ዝኽእሉ፣ ውድበታት ግን ነናተን ፕሪንስፕል ሒዘን ድሕሪት ገዲፈን ተሓወሳ ኣይኮና ንብል ዘለና፣ ከም ውልቀ ሰብ ዝመጽኦም ክሳተፉ። ናይ ውድበ ጉዳይ ኣብ ኤርትራ ዲሞክራሲያዊ ሕንጻጻት ምስ ተሓንጸጸ፣ ሃገር ምስ ሓዝና፣ እቲ ዝኣምንሉ ኣይድል ኤን ፕሪንስፕል ናይ ፖለቲካ ኣብቲ ግዜ እቲ ንህዝቢ ይሸጥሉ። ህዝቢ ክዕድጎን ክነጽጎን ናቱ ግደ እዩ። ህዝቢ ዕድል ክወሃቦ ኣለዎ፣ ክስጋዕ ሕጂ ዘይተዋህቦ ክመርጽን ክምረጽን። ምእንቲ እዚ ከም ጌጋ ከይትርድእዎ ንጋባእ ነተን ዝገብርኦ ዘለዋ ተቃወምቲ ይዕዘብ፣ የመስግንን ብውሽጡ። ኣብ መስርሕ ግን ዝተፈላለየ ስለ ዝኾነ ንሕና ናይ ፖለቲካ ሰልፊ ዘይምዃንና ጥራይ እያ ትፈልየና። ናህና ኸዓ ዋላ ስልጣን ኣብ ኤርትራ ትመጽእ ሕጂ እውን ደጊመ ክዛረብ፣ እዚ ማዕበል እዚ ጠጠው ዝብል ኣይኮነን። ንዘለኣለም ከም ወሽዶ ኮይኑ ክሕሉ ኣድቮኬት ክገብር እዩ ምእንቲ ህዝቢ ኤርትራ ከይብደል። This have been said, ሰሎሞን፣ I mean መዓሾ ንእሽተይ እንዲኻ፣ መምህር ዘእሩ ዓቢ። መምህር ዘርኡ። ኣለኹ። ንስኻን መዓሾን እንዲኹም ተሪፍኩምና ዘለኹም። ብዛዕባ እዚ ክንዛረቦ ዝጸናሕና ካብ ኩሉ ግራስፕ ጌርካዮ ኣለኻ። ከም ናይ ቀደም መምህር ተጋዳላይ፣ ኣብ መጽሓፍካ እውን ትግርኛ ጽቡቕ ኣብ መጽሓፍ ኣብ ዝረኣኽዎ ንጋባእ እንተ ደኣ ትከታተሎ ነርካ ኮንካ ዝሓለፈ ሓሙሽተ ሰሙናት ብዛዕባኡ እንታይ ርእይቶ ኣለካ? ሕጂ ግን ሎሚ ንመጀመርያ ግዜኻ ስለ ዝኾነ ብመጀመርያ ንምግባእ ብኸመይ ክትፈልጦ ክኢልካ? ካብኡ ንጋባእ ካብ ዝኸዶ ዘሎ ኣበይ ክበጽሕ እዩ ትምኒትካ? ጠሚርካ ብ2 ደቂቕ ንገረና። ጽቡቕ፣ ንጋባእ፣ እቲ ሓደን ቀንድን መሳርሒ ናይ ህዝባዊ ዕላማ እዩ ኢለ ኣምን። ኣብቲ መጽሓፈይ እውን ሕጂ ኸ እንታይ ይገበር ኣብ ዝብል ብንእሽተይ ጠቒሰ ኣለኹ። ብምንታይ መስርሕ ክሓልፍ ይግብኦ ህዝብና ናተይ ርእይቶን ዕግበትን እዩ። ነዚ ካብ መጀመርትኡ እምነት ነይሩኒ፣ ካብ ዝከታተሎ ኸዓ ኩሉ ግዜ ዝቕጽል ዘለኹ እዩ ማለት እዩ። ኣብቲ ኣበይ ክንበጽሕ ንኽእል ዝብል ስፐሲፊክ ሕቶ ክኣቱ ብ2016 እዚ ሰፊሕ ዕማም እዩ። ከም ምዃኑ መጠን ንውሕ ዝበለ እዋን ዝሓትት እዩ ማለት እዩ። ከምቲ ሓፍትና ኣድያም ይኹን ካልኦት ዝጠቐስዎ ብኺኖ እዚ ዘሎ ስርዓት ክኸይድ ዘለዎ፣ ድልዱል መሰረት ክንጸፈሉ ዘለዎ ዕማም እዩ። ምኽንያቱ ሕቶ ህዝቢ ኣብ ዝለዓለ ሃገራዊ ንቕሓቱ በጺሑ ብወገናዊ፣ ሃይማኖታዊ፣ ዓሌታዊ፣ ቀቢላዊ ኣተሓሳስባ ዘይግረዝ ብዕላማ ሃገራዊ ዕላምኡ ጥራሕ ዝነቕሐ ህዝቢ ምስራሕ ስለ ዝኾነ ስልጣኑ ምስራሕ ወይ ነቲ ስልጣን ክሰዶ ዘለዎ ምስራሕ ማለት ስለ ዝኾነ ንሱ ምእንቲ ክትግበር፣ እቲ ቀንዲ ዝምልከቶ ሓድሽ ወለዶ ብጻዕቂ ክሳተፍ ክኽእል። ምኽንያቱ፣ ክንቃለስ እንከለና፣ ዝተቓለሰ፣ እቲ ኩሉ ዝተኸፍለ ንሕና ክንሓልፍ ኢና። እቲ ሓድሽ ወለዶ ኸዓ ብልጽግቲ ሰላማዊት ሃገር ገዲፍናሉ ክንከይድ ኢና ኢሉ እዩ ተቓሊሱ። ሕጂ እቲ ሓድሽ ወለዶ ኣብዚ ሕጂ እንሪኦ ዘለና ኩነታት ኣሎ። ከመይ ጌርና ነሳትፎ፣ ከመይ ገይሩ ኣብ ዕላምኡ ይዓስል፣ እቲ ሃገር ከ ከመይ ገይሩ ኣብ ከመሓድረሉ ዝኽእል ይበጽሕ ዝብል ዓብዪ ምንቅስቃስ ክግበረሉ ዝግብኦ እዩ። ብዙሓት ሰባት ናይ መን ኣንቂልዎ፣ መን ይመርሖ ሕቶታት ይረኣዮም እዩ። ኣብ ጽልግልግ ኣለዉ። ብዙሓት ተዛሪበ፣ ደዊሎምለይ፣ ሕጂ እዚ ክበርህ ዘለዎ፣ እቲ ዕላማ ንጹር ካብ ኮነ፣ ሰራሕቱ ኸኣ ንሳቶም ምዃኖም ከነብርሃሎም ይግባእ ኣብ ውሽጢ እዚ ግዜ እዚ ማለት እዩ። ካሊእ ብድሕሪ መጋረጃ ዘለዎ ከም ዘይኮነ፣ ኣብቲ ምግባእ ዝስራሕ ምዃኑ ብንጹር ክቐርበሉን ክመሃርን ዝግብኦ ምዃኑ ምትእምማን ክሕድር ከም ዝኽእል ምግባር ናይዚ እንኸዶ ዘለና ዕማም እዩ። Okay, time's up. ኣብ ዝመጽእ ዓመት እዚ እንብሎ ዘለና እቲ ህዝቢ፣ እቲ ሓድሽ ወለዶ ግቡእ ተረድኦ፣ ብግቡእ ተረድኦ ከም ዝዓስሎ ምግባር እዩ። ስለዚ እዚ ክንገብር እንተ ደኣ ክኢልና ኣብ 2016 እቲ ዝበዝሐ ግናዕ ህዝቢ እቲ ዕላማ ተነጺሩሉ ሙሉእ ብሙሉእ ክድግፎን ክቃለሰሉን ምዃኑ እየ ዝኣምን ኣነ። Thank you. Last but not least, ወዲ ሰሎሞን ጅግና መዓሾ። Yeah, thank you, Naz. Thank you ኩላኩም ተጋባእቲ፣ ኩሉ ማስ ሜዳ ነዚ ዘቃልሕ ዘሎ። ብዓብይኡ ድማ I know መላእ መንእሰይ ይኹን መላእ ዓበይቲ ኣብ ገገዛኹም ኮንኩም ትከታተሉና ዘለኹም ተስፋ ዘለዎ ይመስል። ተጋባእ ትከታተሉ ዘለኹም ድማ ዝያዳ የቐንየልና። ዋ፣ የቐንየልና እኳ ይግብኣኒ ግን፣ I think፣ ኣነ፣ እዚ ንጋባእ ደንጉዩ ዝመጸ ተርእዮ ኢለ እየ ዝኣምን ካብቲ ገምጋመ። ንምንታይ ይመስለኩም? ንሕና ኤርትራውያን ከም ኤርትራውያን ክንጋባኣሉ ዝግብኣና ዓቢ ተርእዮ ነይሩ እዩ ኣብ ኤርትራ። እቲ ተርእዮ እዚ ድማኒ እዚ ስርዓት እዚ ብሕሱም ጭካነ ኣብ ልዕሊ ውግኣት ሓርነትና ዝወሰዶ ስጉምቲ ካብ day one ንሕና ከተጋብኣና ዝነበረት ተርእዮ እያ ነይራ። እሳ ሓሊፋትና። ንምንታይ እየ ከምዚ ዝብል ዘለኹ መስለኩም? ሓደ ያሁድ ኣብ ቤይሩትን እስራኤልን እንዳተመላለሰ 10 ዓመት ዝተቐመጠ ስታይ ጽሒፉ፣ በደዊን ሓያላት ከለዉ ማለት እዩ። ሓደ ሃብታም በደዊንሲ ሰራቒ ደርሆ ሰሪቑሉ። ሸለል ኢልዎ ነቲ ሰራቒ፣ ደርሆ እያ ኢሉ ንዒቕዋ። ጤል፣ በጊዕ፣ ደሓር ከብቲ፣ ደሓር ፈረስ። ኣብ መወዳእትኡ ግን ኣብ ዝሕሞ መጺዎ። ጓሉ ንበይና ምስ ጸንሓቶ ነታ ጓሉ ድማኒ ኣሕሲምዋ ኸይዱ። ድሕሪኡ ጓለይ ተሓሲማ ተባሂልካ፣ ሃደሽደሽ ኮይኑ በቃ ተዓጠቕ ተኣንጎት ኮይኑ ነቲ ሰራቒ ንምትሓዝ። ስለዚ day one ክንእርሞ ክንጋብኣሉ ዝነበረና ዕድል ኣሕሊፍና፣ ሕጂ ግን ከምዚ ዝበለ እምበር ኣይተኻዕወን መጺኡ ኣሎ። ካልኣይ ገምጋመይ፣ እዚ ንጋባእ ቀንዲ ዕላምኡ ንሓስቦ ዘለና ሓባራዊ ሽግር ስለ ዘለና፣ ነቲ ሓባራዊ ሽግርን ሓባራዊ ፍታሕ ንምርካብ እዩ። መን ኢና ክንጋባእ ንደሊ ዘለና? እቶም ተቃወምቲ፣ እቶም ደገፍቲ፣ እቲ silent majority። So far ዝሪኦ ዘለኹ ድማኒ እቲ silent majority ን እቲ ተቃዋማይን ኣክቲቭ የለን ኣብዚ ጉዳይ። ስለዚ ኣብ መጻኢ ግዜ እዚ ሰለስቲኡ ኣካላት ናይ ሕብረተሰብና ኢለ ፈልዮ ኣለኹ ሕጂ፣ ኣሽሙ ንክጥዕመኒ፣ እዚ ዝቀራረበሉ፣ ዝተቀራረብና ድማ ስለ ንሳነ፣ ዝተሳነና ድማ እቲ ዘይምትእምማን ዓዲ ውዕል ስለ ንገብሮ፣ ርኢ ነቲ ናይ ሓባር ዕላማና ሸትኡ ከነህርሞ ንኽእል። ኣብ መወዳእታ ክብሎ ደልየ ዘለኹ ድማ ትጽቢተይ ኣብ 2016። ኣብ 2016 መብዛሕትኹም ጠቒስኩሞ ኢኹም። ሓንቲ ኣነ ብፍሉይ ዝሪኣ ግን ኣብ መላእ ከተማታት፣ ኤርትራዊ ዝነብረለን ከተማታት ኣብ ዲያስፖራ ዘለዋ እታ ናይ ምግባእ ጉጅለ ክትጅምር። እዘን ናይ ምግባእ ጉጅለ እንድሕር ጀሚረን ግን እንታይ ኢለ ክደርፍ እየ ኣነ መወዳእትኡ? ፉሕፉሕ በለት እየ እዛ ኤርትራዊት ቤት እየ ክብል እጽበ ኣለኹ። እንታይ ኣነ ደኣ ካላሽን ዝሓዝካ መስለኒ ነይሩ። ካራ ሒዝካ ነርካ ሜዳ ማለት እዩ። ኦኬ፣ ክቡራን ሰማዕትና። ንበዓል ይትባረኽ ሓሊፎም። እ? ቀጽል። ንበዓል ይትባረኽ ሓሊፎም ይብለካ ኣለኹ። መስል ኣለዎ፣ መስል ኣለዎ። ክቡራን ሰማዕትና፣ give me couple minutes ናታትኩም ዕድል ክኸውን እዩ ድሕሪ 2 ደቂቕ። በዚኣ ሙዚቃ እዚኣ ጌርና ንዘናግዕ ንግዚኡ። ዓደየ፣ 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 ኣነ ስድራየ ተፈላሊና ዲናየ፣ ዲና ይፈለ ኣባይ። ኣነ ኣሕዋተየ፣ ስድራየ፣ ኣዕሩኽተየ፣ ደቂ ዓደየ ተፈላሊና ዲና፣ ዲና ይፈለ ኣባይ። ጸሓይ ደሚቓ በሪቓይ ክሳብ ትበጽሕ ዕረፍቲ፣ ግቡእ ብርሃን ሙቖታ ብዘይ ገለ መድመይቲ፣ ምስ ድሙቕ ብርሃና ወርሒ ዝሑል ኣየር ክዝርጋሕ፣ መሰጋገሪ ናይ ሎሚ መተካእታ ናይ ጽባሕ፣ መሰጋገሪ ናይ ሎሚ መተካእታ ናይ ጽባሕ። ደቂ ዓደየ፣ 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 ኣነ ሩባየ ተፈላሊና ዲና፣ ዲና ይፈለ ኣባይ። ኣነ ዓደየ፣ ኣሕዋተየ፣ ስድራየ፣ ደቂ ሩባየ ተፈላሊና ዲና፣ ዲና ይፈለ ኣባይ። ከም ኣብ ኣጻብዕቲ ቀለቤት፣ ከም ኣብ ናይ ርእሲ ኣኽሊል፣ እናንቃዓ ናፍቖት። 88.1 ድምፂ ኤርትራ። እንሆ እምበኣር፣ ንቁሩብ ደቃይቕ ናይ ሰማዕቲ ሕቶን ርእይቶን ክንቅበል፣ መደወሊ፣ 902-494-2487 ደዊልኩም ገምጋምኩም ናይ ዝሓለፈ ሓሙሽተ ሰሙን፣ ከምኡውን ንኽንቅጽል ብኸመይ ዓይነት ሓድሽ መንገዲ ን2016 ናታትኩም ኢንፑት ኣድላይ ስለ ዝኾነ፣ ንላዕሊ ንምዕቃብ ክሕግዘና ስለ ዝኽእል፣ ደዊልኩም ምሳና እንተዕለልኩም። እንተዘየሎ፣ ኣብቲ ናይ ግቡእ ናይ ሕቶን መልስን ክንኣቱ ኢና ማለት እዩ። ጸኒሕኩም ምሳዕኩም እቐንየለይ። ስቲል ሕጂ እውን ማዕጾ ክፉት እዩ ዘሎ። ሰማዕትና ክድውሉ ንጽበ ንቁሩብ ደቃይቕ። ግድን እዩ ክህሉ ካብ መዓልቲ መዓልታት፣ ዘይሞተ ሲራኸብ እዩ ወላ እውን ይሕለፍ ዓመታት፣ ዘይሞተ ሲራኸብ እዩ ወላ እውን ይሕለፍ ዓመታት። ሎሚ ንኹሎም ፓነሊስት ብምምጻእና ዳርጋ እቲ ሕቶ ንኽበጽሖ ንኽሰብ ብጣዕሚ ዘደንጉ እዩ። ዓቕሊ ጌርኩም እዞም ፓነሊስት ምጽባይኩም ከኣ ካብ ኣድናቖተይ ንላዕሊ ምስጋና ይቐርብ። ሰብ ድውል ዶ ኣይደወለን ብዘየገድስ ኣብቲ ሬከርድ ዝኾነ ክሰምዖ ስለ ዝኾነ፣ ብሓር ከኣ ግዜ ናይ ክሪስማስ ዝኾነ ብዙሕ ሰብ ኣብ ሾፒንግን ገለመለን ስለ ዘሎ፣ ኣብ መንጎ እንተ ደኣ ደዊሎም ዋላ ብዘየገድስ ክንቅበሎም ኢና። ሕጂ ግን ኣብ ሕቶናን ርእይቶናን እንተኣተና ዝሓይሽ ይመስለኒ። መምህር ዘርኡ ቀደም እንታይ ኢሉኒ ሲ፣ ኣነ ሓደ ኣብ መንጎና ምሳና ዘሎ ካብዞም ተጋባእቲ መምህሩ እየ ነይረ ይብል። ሕጂ ኣብ ዝኾነ ሕቶ መልሲ ክህብ ኢዱ ዊጥ እንዳበለ መለካ እዩ ዘብልዓኒ ነይሩ ኢሉ። ሕጂ ኣነ ኸዓ ገና እቲ ኢዱ ዊጥ ከየበለ ከሎ ብኡ ክጅምር። መን ምዃንካ ፈሊጥካ ኣለኻ። አ? መን ኢኻ እ ትብልካ ኸይዳነ ድያ? ናዝ ዓወት ቁሩብ። ኦኬ። አ? ሰማዕካ ኣለኹ ናዝ። ሰምዓኒ ኣለኻ። እወ። ወ፣ ወ፣ ወ። እምበኣር ሕጂ ብኣኻ ኸጅምር። ናይ ክልተ ሰለስተ ደቂቕ ሳማራይዝ ጌርካ ንጋባእ ምስ መን፣ ንጋባእ ናይ መን፣ ንጋባእ ንመን? ነዚአን ኣጣሚርካ ክትምልሰለይ ይደሊ። የቐንየለይና። እሞ ኣብዚ ሬድዮ ድምፂ ኤርትራ ወይ ኤርትራ ንጋባእ ምስ መን? ንጋባእ ምስ መን? እሺ፣ መነ መን እዮም እቶም ዝጋብኡ? ዝጋብኡ ኩሎም ኤርትራውያን ውልቀ ሰባት ኣብ ዘለዎ ደረጃ ከተማ፣ ዝጋብኡ ከምታ ጉዳይ ሃገር፣ ጉዳይ ኤርትራ ንጋባእ ትብል ኣብ መስከረም ተነጺራ ዘላ። እሞ መን እዮም እቶም ዝጋብኡ? ኤርትራውያን ውልቀ ሰባት ኣብታ ኤርትራ ትበሃል ፖለቲካዊ ካርታ ዘለዉ ኤርትራውያን። ምግባእ ናይ ሓረስቶት ጥራሕ ኣይኮነን። ምግባእ ናይ ተምሃሮ ጥራሕ ኣይኮነን። ምግባእ ናይ መንእሰያት ጥራሕ ኣይኮነን። ምግባእ ናይ ፖለቲሻንስ ጥራሕ ኣይኮነን። ምግባእ ናይ ውሱን ክፍልታት ናይ ኤርትራ ጂኦግራፊያዊ ክፍልታት ኣይኮነን። ምግባእ ናይ ኩሉ ኤርትራዊ። ምኽንያቱ ዝኾነ ይኹን ፖለቲካዊ ሽግር ኣብታ ሃገር ዘጋጥም ብቐጥታ ይኹን ብተዘዋዋሪ ንኩላህና ስለ ዝትንክፍ ዘሎ እታ ናይ ሓባር መኣዲ ኣብ ዘስግእ ኩነታት ስለ ዝወደቐ ኩላህና ኣብታ ፖለቲካዊ ቀጽሪ ዘለና ኤርትራውያን ዕድሜና፣ መበቆልና፣ ባህልና፣ ፖለቲካዊ ርእይቶና ብዘየገድስ ኣብ ሓደ መኣዲ ኮይና እንታይ ምግባር፣ ብኸመይ መንገዲ ሓደ ምግባእ ንመን፣ ንመን ኤርትራዊ፣ ንጥቕሚ ኤርትራዊ፣ ንጥቕሚ ህላወ ሃገርና፣ ንጥቕሚ ምድሓን ሃገርና፣ ንጥቕሚ ምህናጽ ሃገርና፣ ንጥቕሚ ሓዳስ ኤርትራ፣ ንጥቕሚ ሃለዋትና፣ ንጥቕሚ ሓድሽ ወለዶ፣ ንጥቕምና፣ ንጥቕሚ ህዝቢ ኤርትራ። ናይ መን እዩ ኸዓ? ናይቶም ኩሎም ኤርትራውያን። እሞ ከመይ ይፍጸም? ብግብሪ እቲ ማይክሮ ለቨል ኣብ ዝተሓተ ደረጃ ኣብ ነፍሲ ወከፍ ዓዲ ዘለና፣ ኣብ ኦታዋ፣ ኣብ ለንደን፣ ኣብ ሃሊፋክስ፣ ኣብ ዓዲ እንግሊዝ፣ ወቲኮል ኣብታ ከተማ ዘለና ኤርትራውያን ንጋባእ። ደሓር ብደረጃ ሜዞ፣ ብደረጃ ጉጅለ ኸዓ ናይ ሙሉእ ካናዳ፣ ናይ ሙሉእ ሰሜን ኣሜሪካ፣ ናይ ሙሉእ ኣውሮጳ፣ ናይ ሙሉእ ሚድል ኢስት እንዳበልካ እንዳሰፍሐ እንዳሰፍሐ እዩ። ሽዑ ብደረጃ ሃገር፣ ብሃገራዊ ደረጃ ናብ ሃገራዊ ዋዕላ፣ ሃገራዊ ዘተ፣ ሃገራዊ ቅዋም ዝህነጸሉ ኣውታት ንራኸብ ማለት። ስለዚ እቲ ምግባእ ሚንስ እዩ፣ ኣገባብ እዩ እምበር ንገዛእ ርእሱ ዕላማ ኣይኮነን። ንተኣከብ ዕላማ ኣይኮነን። ተኣኪብና እንታይ ክንገብር? ኣብኡ እቲ ዕላማታት። ንተኣከብ ምእንቲ ምህናጽ ሃገር፣ ንተኣከብ ምእንቲ ሓድነትና፣ ንተኣከብ ምእንቲ ምትእምማንና፣ ንተኣከብ ምእንቲ ዘመናዊት ሃገር ክንሃንጽ። ኣንተ ወይ እንታይ ኢሎም ብጾት? ብዙሕ እየ ኣነ ካብዚ ናይ ምግባእ ዘረባታት ዝመሃር። ሓፍትና ኣድያም እንታይ ኢላ? ዓንዲ ዲሞክራሲ እኮ እዩ ኢላ። ሓቃ። ብምግባእ ኣቢልና ኢና መሰልና ነዘውትር። መሰልና፣ ልዑላውነትና ነዘውትር ብምንታይ ኣቢልና ኢና? ብምግባእ። ስለዚ መሰልና እዩ፣ ከላይ መሰልና እዩ እቲ ምግባእ። ኦኬ። ካልእ ሓው ኑር እንታይ ኢሉ? ናብ ንቡር ክንምለስ። እታ ናይ ቀደም ኤርትራ እኳ ገለ መሰላት ትዕድለና ነይራ። እታ ናይ ቀደም ኤርትራ እኳ ኣብ ስፋት ኣጥራ ብደረጃ ዓዲ፣ ብደረጃ ወረዳ ተዛትያ። እቲ ውልቀ ሰብ ተራ ነይርዎ። ሕጂ ሓውና ኑር እንታይ ኢሉና? ሓንቲ ኣስተምህሮ ሂብና፣ ናብ ንቡር ብውሕዱ ክንምለስ። ብጣዕሚ እዚኣ ዓጂባትኒ። ብርሃነ፣ ሓው ብርሃነ ከ እንታይ ኢሉ? ብርሃነ ብራሽ ብኩሉ ፈቲናዮ። እታ ዘይተፈተነት እዚኣ እንድያ፣ በዚኣ ንኸውን። ክንደይ ፖለቲካዊ ውድባት በይና እዩ። ስለዚ ምግባእ ናይ መን፣ ንምንታይ እታ ምግባእ፣ ቮይስ ኦፍ ኤሪትራ ምስ መን ትብል ኣላ? ፍሉጥ ፖለቲካዊ ኩነታትና ኣብ ጸብጻብ ንምእታው፣ እቲ ፍልልያትና ኣብ ጸብጻብ ብምእታው ዝተሓተ ሕቶ። እሱ ኸዓ ሕቶ ፖለቲካዊ ውድባት፣ ኣብታ ሕትኡ ትስከም ኣላ ናይ ቮይስ ኦፍ ኤርትራ። እንታይ ማለት እዩ ከዓ? ንሕና ምስ ጉጅለታት ሓደ ንእሽተይ ምግባእ፣ ንኣብነት ኦታዋ ክንጋባእ ከለና ምስ ፖለቲካዊ ውድባት ኣይኮና ንጋባእ ዘለና፣ ንዝኾነ ጉጅለታት ኣይኮና ንጋባእ ዘለና። ነንሕድሕድና ተከራየባባና። ደሓር ግን ዝተዓወተ ከዓ እግረ መንገድና ከዓ ምስ ካልኦት ጉጅለታት፣ ከም 16 ኣብ ሰሜን ኣብ ሕቡራት መንግስታት ኣሜሪካ ኮይነን ኣለዋ ዝበሃላ ጉጅለታት ካብ ዓዲ ናብ ዓዲ እንዳተኣከባ እንዳተኣከባ ናይ ሓባር ገይረን ኣለዋ። ንሕና ከዓ ከምኡ። ስለዚ እቲ ምግባእ እተን ፖለቲካዊ ውድባት ክምልስ እንድሕር ዝፅዕር ኣልዩ ትሕቶ እንታይ ማለት እዩ? ፖለቲካዊ ውድባት ናተን ስራሕ የካይዳ። ንሕና ህዝቢ ምእካብ እዩ ጉዳይ። ተራ ኤርትራዊ መን ብዘየገድስ ኣብ ጉዳይ ሃገሩ ክሳተፍ ኣብዚ ኢና ንኸይድ። ሽዑ እቲ ህዝቢ፣ እተን ውድባት ከመይ ገይረን ምስቲ ህዝቢ ይራኸባ ናተን ጉዳይ ይኸውን። ክምለሰካ እየ ኣብዚኣ ኣቶ ኪዳነ፣ ክምለሰካ እየ። ዓንተወይ ክፍት ኣቢለ ባዕለይ ዋላ ኣብ መንጎ ክንቅበለኩም ኢልና ሓደ ሰብ ኣብዚኣ ጽበየና ኣሎ። ኣብ ላይን እትየካ ዘለኹ መን ክብል? ኣነ ጋሻ እየ። ጋሻ። ኦኬ፣ ሃይለ፣ ኣብ ከመይ ትኸውን? እምበኣር ሓንሳእ ከጽንዓካ እየ ብኣ። ተጸበየኒ ንኪዳነ ከወድኦ። ብኣኣ ጥራይ እየ ዝሰምዕ ዘለኹ ከማን፣ ብኻልእ ዝሰምዕ ስለ ዘለኹ ኣንተ ተሽጊረካ ነይረ። So, that's good. የስ፣ መስከረም እውን ከምኡ ብላ ኣሎ። ብሸነኽ ዓዲ እንግሊዝ ብስንስና ስማዕ ኣሎ ኢሉኒ። ኣብዚ ኣባና ጽቡቕ ብሮድካስት ንኸይድ ነይሩ። ኣብ ኢንተርነት ናይ መስከረም ምቁራጽ ይረአ ኣሎ ኢሉ ነይሩ። ሆፕፉሊ ዓለም ሪኦ ክህሉ ክኸውን። ቀጽል እምበኣር ኪዳነ። እወ፣ ክውድእ እታ ሪኦ ክህሉ ክኸውን። ቀጽል እምበኣር ኪዳነ። እወ፣ ክውድእ እታ ሕቶ፣ እታ ቀንዲ ቴማ ስኒ ካይ ኣበልክዋ ከለኹ፣ እዞም ዓዲ እንታይ ይብሉ፣ "The people have spoken" ኢሎም ኣብቲ ምርጫ ንገዝኦም ይኸዱ። ሕጂ ኸዓ ህዝቢ ኤርትራ ይዛረብ። ህዝቢ ኤርትራ ተኣኪቡ ይዛረብ ብዛዕባ ጉዳይ። እዚኣ እታ ቀንዲ ኮር መልእኽቲ። ህዝቢ ኤርትራ ይዛረብ። ህዝቢ ኤርትራ ኸዓ ገጽ ኣለዎ። ኣብ ነፍሲ ወከፍ ዓዲ፣ ኣብ ነፍሲ ወከፍ ዓድታት ዘሎ ህዝቢ ኤርትራ ተኣኪቡ ይዛረብ። ምግባእ ክሳዕ መዓስ? ምግባእ ክሳዕ ሽግርና ዝፍታሕ። ሽግርና ዘይፍታሕ እንድሕር ኮይኑ ምግባእና ኸዓ ኣየቋርጽን። ብገለ ዝኾነ ይኹን እዩ። ሕጂ እታ ምግባእ ብጣዕሚ ገዳሲት እያ። ቀዋሚ ኣድላይነት ኣለዋ፣ ቀዋሚ ተደላይነት ኣለዋ። ብኡ መሰረት ከዓ ንጋባእ ክሳዕ መዓስ? ንጋባእ ዘድልዩ ሕቶታት ብደረጃ ሃገር ዘለዉ። የቐንየለይ። Thank you። ሓይለ ኣብ ስኬዲ ፈቲንካ ዲኻ? የስ፣ ኣብ ኩሉ ኣብኒ፣ ምናልባት፣ I don't know፣ ምናልባት ናተይ ላፕታፕ ገለ ከይከውን። ኣብ ስኒትና? ኣብ ኩሉ ፈቲነ። መስከረም ሲኬዲ እዩ ዝጥቀም ዘሎ ያ ጀማ። ያ፣ ዳይሬክትሊ ሲኬዲ እዩ ዝጥቀም። መስከረም እውን፣ የስ፣ ራይት። ዋላ ስኒትና እውን ሲኬዲ እዩ ዝጥቀም ዘሎ። ኣብ ታብለት እውን ፈቲነ፣ ኣብ ታብለት እውን ስኒትና ምናልባት ቴክስት ዝገበረለይ እንተኮይኑ ኣብ መስከረም ጸገም ኣሎ ዝብል እንተዘይኮይኑ፣ ኣብ ናይ ገዛእ ሱቅ ጸገም ኣሎ ኢሉ ኣይሓበረን። ዝኾነ ኮይኑ ግን፣ በዓል ኣለም በላዕቲ እንዲዮም ሬኮርድ ስለ ዝገብርዎ ሕጂ እንዳኸድና ከለና ወይ ከዓ ካብቲ ኣነ ተስፋ ዝነበረኒ ባዕለይ ሬኮርድ ገይረ ክሰደሎም ነይረ፣ ግን ደሓን ባዕልና ክንገብሮ ኢና ስለ ዝበሉ፣ ካብ ሕጂ ሬኮርድ ተገይረ ዋላ ሓንቲ፣ ፍርቂ መንገዲ በፂሕና ማለት እዩ። Let's see እንታይ ዮሃንስ ጸጋይ ብለና። The one on መስከረም shows it's full of adversity ዘሎ and constantly cutting እዩ ዝብለና ዘሎ። ኣብ ካልእ ግን ኣይሓበረናን። ዝኾነ ኮይኑ ብዝተባላሓተ መንገዲ ጌርና ኣብ ሬኮርድ ክንገብሮ ምዃንና ሓደ ነገር ፍሉጥ እዩ። ናይ ሎምን ናይ ጽባሕን ፍልልይ ጥራይ እዩ። ኦኬ፣ ሓይለ ኣብ፣ ብዙሕ ኮፍ ስለ ዘይብለካ፣ ሕቶ ወይ ርእይቶ ኣለካ ድዩ ዋላ ንዓይ ናፊቕካ ከመጽእ? ኣለኹ። ኣነ ካብ ኣብየኒ ግን ደሓን፣ ምዝራብ ከኣ ተተዛረብና ከኣ ጽቡቕ እንጂ መዓስ ነውሪ ኣለዎ። ዋ፣ ከይተዛረብካ ደኣ ክትሓምም? ኣኖ፣ እሱ እንዲ ጸገመይ ትፈልጦ እንዲኻ። ኦኬ፣ ኦኬ። ሰላም ንኹልኹም። ሽመይ ከኣ ሕጂ ኣብ ናይ ቀደም መሊስካ ኢኻ። ተወዳት ብርሃነ ክትብለኒ መሲሉ ነይሩ እሞ ደሓን። ኖ፣ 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 ደሓን። ኦኬ፣ ኦኬ። ሕጂ እቲ ዝግበር ዘሎ እቲ ህዝባዊ ምትእኽኻብ ወይ ሕድሕዳዊ ህዝባዊ ምዝርራብ ወይ ምግባእ፣ ኣኖ ቅድሚ ሎሚ ተዛሪብኩምሉ ኢኹም ወይ ተዛሪብካሉ ኢኻ ናዝ። እዚ ፖለቲካዊ ሰልፊ ኣይኮነን፣ ፖለቲካዊ ውድብ ኣይኮነን ገለ። ግን እብል ኣለኹ፣ እዚ ምትእኽኻብ እዚ ሲ ውዒሉ ሓዲሩ ኸ ገለ ፖለቲካዊ ሰልፊ ኮይኑ ክወፅእ ዝኽእለሉ ተኽእሎት ኣሎ ወይ at some point ጠጠው ክብል እዩ? ኦኬ፣ እቲ እዝንኻ ሰለስተ ኣርባዕተ ነዃላት እዩ ዘለዎ፣ ብኡ ኢኻ ዘይሰምዕ ዘለኻ። እጂ ክንደይ ግዜ ክንድግሞ ኢና እዚ? ብሓፂሩ እዚ ኣብኣ ሕጂ ኣብ ህብ እዚኣ ጠጠው በል፣ ድሕሪ ሕጂ እዚኣ እውን ከተልዕላ የብልካን። ሰልፊ ኣይኮነን ኣይከውንን ኢልና ኢና። ብዝኾነ ይኹን ዓይነት መንገዲ፣ ብዝኾነ ይኹን ዓይነት መንገዲ ሰልፊ ኣይከውንን እዩ። ግን ካብዚ ውሽጢ እዚ ኣንጋባእ ፍለያ። እወ። ኣምብሾ ዝኾኑ ከም በዓል ኣድያም፣ ከም በዓል ኪዳነ፣ ከም በዓል ገለ ንሕና ኣብቲ ናይ ሃገር ጉዳይ ፖለቲካ ክንካፈል ኢና ኢሎም ካብ ምግባእ ኣልጊሶም ብናቶም ጉዳይ ናብኡ እንተተሰሊፎም፣ ዋ፣ ናይ ኣጋባእታ ኢኹም ነርኩም እሞ ኣይትሰለፉን ኢኹም ዝብል የለን። እታ ንጋባእ ትብል ሰልፊ ግን she's gonna stay ዋላ ጽባሕ ንግሆ ኣብ ኤርትራ ዲሞክራሲያዊ ለውጢ እንተመጸ፣ ነቲ ስልጣን ናይ ዲሞክራሲ ሕንጻጽ ኣቢዩዝ ንኸይገብርዎ ብጸግዒ ኮይና ትሕቱ ደኣ እምበር ፖለቲካ ሰልፊ ኮነትን ኣይትወዳደርን እያ፣ ኣይትኣቱን እያ። እዚኣ ክሊር ዲና? ኦኬ፣ ሶ ተልእኾ ኣብ ተኽእሎ የለን። ተኽእሎ መዘምኽኣል ኣይኮነን፣ ድሌታ ኣይኮነን፣ ዕላማኣ ናይ ምግባእ ኣይኮነን። ኦኬ። ኣብ ውሽጣ ሃገር ክመርሑ ዝኽእሉ ሰባት ኣለዉ፣ ግን ናይ ምግባእ ዕላማ ናይ ሃገር ምምራሕ ኣይኮነን፣ ናይ ህዝቢ ምእካብ ጥራይ እዩ። ህዝቢ እዩ ባዕሉ መሪጹ ዘድልዮ መርሕነት፣ ዘድልዮ ሲስተም ክመርጽ ዝኽእል። እስከ ንህዝቢ ኤርትራ ስጋዕ ሕጂ ሲ ካብ ኣነ እየ ፕሬዚደንት፣ ካብ ኣነ እየ ቫይስ ፕሬዚደንት እንዳበልና ብትእዛዝ ንኸይድ ሲ ዕድል ንሃቦ ክመርጽን ክምረጽን። 30 ዓመት ተቓሊሱ ህይወቱ ሰዊኡሉ እዩ። 25 ከዓ ሕጂ ዓመት ከዓ ሕጂ ከርተት ትብል ኣሎ ኣብ ርእሲኡ። Don't we deserve a peaceful country? ንሕና ባዕልና ዝመረጽናዮ responsible and transparent ዝኾነ መንግስቲ ንክገብር ይግባኣና እዩ። እዚ እዩ ጻዕሪ ናይ ንጋባእ ንህዝቢ ንክትእክብ ተዘይኮይኑ ካልእ ናይ ፖለቲካ ስራሓት የብላን። Are we clear, ሴኮንዶ ካፖ? ወፂኻ ዲኻ? ኣለኹ፣ ኣለኹ። ናይቶም ኦኬ። ካልኦት ከ ርእይቶ ክህቡ ክእሉ ዶ? ኣባል? ሂበካ ኣለኹ። እዚኣ ናይ ኩላህና መልሲ እየ ሂበካ ዘለኹ። ኦኬ። ተዘይዓጊቦምላ ምሳይ ክዛረቡ እዮም። I'll talk to you later. ዓጊብና ኣላ ኢና፣ ዓጊብና ኣላ። ኣነ ዓጊበላ እየ። ናዝ ኩላህና ጠጠው ኢልና ንናዝ ንጠቓዓል። ገለ ደሊኻ ኣለኻ ከይዳና ሓጎስ እዚኣ። ናይ ብሓቂ፣ ናይ ብሓቂ። ኖ፣ ንዓይ ዘይኮነት፣ እዚኣ ናይ ህዝቢ እያ። ዋላ ጽባሕ ንግሆ እኩ ተተፈጸመ ኣብ ኤርትራ፣ እታ ምጋባእ ትቕጽል። ናይ ህዝቢ እያ እዚኣ ኢልካያ። ካብዚ ንላዕሊ ክትግለጽ ኣይትኽእልን እያ እሞ፣ የቐንየልና ናዝ ሓወይ። ንዓይ ቆብዐይ ናዝ። ያ። ናዝ። ናዝ። መን ኢኻ? እቲ ኣነ ዘሩ እየ። ኦኬ። እቲ ዓንተቦይ ሸፈፍ ኢለ ዝሓለፍኩ ናይ ጥርጠራን ምትእምማንን ጉዳይ ኣዝዩ ክምለስ ክሃስስ ምትእምማን ክሕድር ስለ ዘለዎ ካልኦት ብዝተፈልየ መገድን ብሕጽር ዝበለ መገድን ናይ ኮሚትመንት ሕቶ እዩ። እንታይ ኮሚትመንት ናይዛ ንጋባእ እትብል መስርሕ ክምለስ ክበርህ ምትእምማን ክሕድር ስለ ዘለዎ ርእይቶ እንተቕረቡ ጽቡቕ እዩ። ክነውሕ የብሉን እምበር። እሞ ርእይቶና ተቐቢልና ኮይና ንምልስ ዘለና ሓውና ዘርኡ። ወል ካልእ ሰብ እንድሕር ብናተይ ዘይዓጊቡ ኮይኑ፣ ነዚኣ ክዕግቦ ዝኽእል ሰብ ካልእ ዓይነት ኣረኣእያ ዘለዎ ወይ እምነት ዘለዎ ብዛ ናይ ምጋባእ ተሃልዩ፣ go ahead. ናዝ፣ ኣድያም፣ ኦኬ። ዝሃብካዮ መልሲ እሰማምዐሉ እየ። ክኸውን ከሎ ቁሩብ መብርሂ ክህብ ዕድል ድሕር ሂብካኒ። Yes, you go ahead. ኦኬ። ጉዳይ ናይ እዚ ንጋባእ እንብሎ ዘለና ክጥመት ዘለዎ ብመሰረቱ ሓደ ነገር ዝተጨውየ ኣሎ ኣብ ውሽጢ ኤርትራ። ህዝቢ ኤርትራ ርእሱ ዝኸኣለ ናይ እንዳባ ሕጊ ዝነበሮ ንዝመጾ ጸገማት እንዳተጋብአ ዝፈትሕ ዝነበረ ህዝቢ እዩ። ነዚ እዩ ሕጂ ተመንጢሉ ዘሎ። እዚ ተመንጢሉ ዘሎ ናይ ከምዚ ዓይነት መስርሕ እዚ ንጋባእ ኣብ ቦትኡ ክመልሶ ክኽእል ኣለዎ ዝብል ሓሳብ እዩ መፂኡ ዘሎ። እቲ ህዝቢ ኣብ ኣሜሪካ ይሃሉ፣ ኣብ ኣውስትራልያ፣ ኣብ ኤሮፓ ተራኺቡ ፍትሕ ባዕሉ ከናዲ ምስ ውድብ ክሕወስ ወይ ተገምጢሉ ውድብ ክኸውን ነብሲ ወከፍ ውልቀ ሰብ ናቱ ውሳኔታት ክወስድ ይኽእል እዩ። እቲ ሕቶ ምግባእን እቲ ፖለቲካዊ ሰልፍታትን ፈላሊና ክንሪኦ ክንክእል ኣለና። እንታይ ምግባእ? ህዝቢ ክጠራነፍ ዘይከኣለ ፋሕፋሕ ኢሉ ዘሎ ብሓንሳብ ተጠራኒፉ ከመይ እዩ ክኸይድ ዘለዎ? ቀዳማይ ክንገብሮ ዘለና ኣብ ጉዕዞ ሓርነታዊ ቃልስን ካልኣይ ክንገብሮ ዘለና ድሕሪ ሓርነታዊ ቃልስን ይተሓዋወስ ስለ ዘሎ ንዕኡ ፈሊና ኣነፂርና መስርሕ ናይ ቃልስና ምእንቲ ክቕፅል እዩ። ሕጂ፣ ከም ኣነ ሓደ ካብቲ ነዚ ንጋባእ ዘገድሰኒ እቲ ተጨውዩ ዘሎ ክኸውን ኣይክእልን እዩ። ብጀካ ኣነ ካሊእ ሰብ ክዛተይ ኣይክእልን እዩ ዝብሎ ዘሎ ስርዓት ንዕኡ ኣብ ቦትኡ፣ ክንመልስ ሓደ ካብቲ ዘድልየና እዩ ምግባእ። ብኸምዚ ተጠሚዝናዮ፣ ዝያዳ ከዕውተና ክእል እዩ። ግን ነቲ ዘይበረሉ እንዳነፀርናሉ ክኸይድ ከዓ እቲ ዝበለፀ እዩ። ይቐኒለይ። Thank you። ኪዳነ፣ እታ ጣቕዒት ንኣድያም ሃባ ሕጂ። That's a good one። እስከ ቁሩብ ዕድል ክትበኒ? እወኒ ሓውና፣ እዚ ካፖ ይፅልዕ ዓርከይ እንድዩ ኮፍ ኢሉ ይሰምዕ ዘሎ። እዚ ሓደ ካብቶም ኩሎም፣ faithful listener ናይ Voice of Eritrea፣ ዋላ ብረት ተወቕዐ መንገዲ፣ ዋላ ቀብሪ ተኸደ ኣብ ውሽጢ መቓብር እንዳኾነ ዝከታተለና ሰብ እዩ። ብኻልእ ትርጉም ከይትህብዎ ሓደ ናህና፣ ፍልይ ዝበለ፣ ኳሊቲ ዘለዎ ሰብ እዩ። ስለዚ፣ go ahead፣ መን ኢኻ? ኪዳነ፣ ኪዳነ፣ እዚኣ ብጣዕሚ ኣገዳሲት ኣርእስቲ ስለ ዝኾነትኒ ውስኸላ ናይዛ ሓፍትና ዝበለታ ናይ መሰረቱ መሊስካ ኢኻ። ምግባእ ክሳዕ መዓስ፣ ምግባእ ክሳዕ ህዝቢ ኤርትራ ስልጣኑ ዘደልድል፣ ክሳዕ ህዝቢ ኤርትራ መሰሉ ኤክሰርሳይዝ ክገብር ዝኽእል ናዝ ህዝቢ ሃሊፋክስ ክጋባእ የድልዮን እዩ። ምኽንያቱ ናቱ ትካላት ስለ ዝሓየላ፣ ብትካላቱ ገይሩ ዋላ ንመንግስቲ ክኸስስ፣ ንፖሊስ ክኸስስ፣ ናይ ትምህርቲ መሰላቱ፣ ናይ ቮቲንግ መሰላቱ፣ ኩሉ እቲ ኣካላት፣ መንግስታዊ መሳርዕ ናይ ካናዳ ስለ ዝሰርሕ ክጋባእ የድልዮን እዩ። ኩሉ ግዜ ከዓ ኣጋባእ እዩ። ከመይ ይጋባእ? ናይ ኢስተርን ካናዳ፣ ናይ ዌስተርን ካናዳ እንዳበለ ኢሹ ክረክብ ከሎ ይጋባእ። ሕጂ ንሕና ከዓ ህዝቢ ኤርትራ ትካላቱ ዓብየን፣ መንግስታዊ ትካላቱ ዓብየን ተኸሰስቲ ምስ ኮና፣ ባዕሉ እቲ መንግስታዊ መሳርዕ እንዳተኸተለ ከይዱ ክሓትት ኣብ ዝኽእለሉ እዋን እቲ ምግባእ ዝግባእ ኣድላይነቱ ይውዳእ ማለት እዩ። ወይ ብደረጃ ከተማ፣ ብደረጃ ሓደ ዞባ ጥራሕ ኢሹታት ይበዓል ማለት እዩ። እሞ ሕጂ ግን ሓደ ኤርትራዊ ስለምንታይ ተኣሲረ ኢሉ ዝኸሶ እውን የለን። ከሲሱ ከስምዖ ዝኽእል የለን። ትካላት የብሉ፣ ገለ የብሉ፣ ተወፂዕና ዝብሉ ጉጅለታት ኣለዉ። ሕጂ ክሳዕ እዚ እዋን እዚ እቲ ምግባእ ቀፃሊ። እታ ናይ ብሓቂ ወርቃዊት መልሲ ዝሃብካያ ከዓ ካብቶም ኣባላት ምግባእ ንፖለቲካ ክኸዱ ተደልዮም ናቶም ጉዳይ። እታ ናይ ምግባእ ዶክትሪን ግን ትቕፅል ከም ዘለዋ እሞ እዚኣ የቐኒየልና። Alright፣ መን ኣሎ ካልእ ነዚኣ፣ ገና ክዓግብ ከድልዮ እዩ። No, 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 no. I think it's clear now. ተረዲእኒ ኣሎ ሕጂ። Okay, very good. ዝያዳ ከዓ ኣነ ሓትት ከለኹ መብዛሕትኡ ግዜ ካልኦት እንተተረድዎ እዩ። ሓደ Alright፣ መን ኢኻ ትዛረብ ዘለኻ? ዘርኡ እየ። ዘርኡ? ዘርኡ እየ። Okay። እወ። ህዝብና ናብቲ እቲ ቀንዲ ሽግርና ዘሎ ብዙሕ ካብቲ ሰማዒ፣ ብፍላይ ኣብቲ ማሕበረሰቡ፣ ዝጥቀመሉ ኣገባብ ኣኼባን ኣፈታትሓ ሽግራትን ዘይርዳእ ኣይኮነን። ግን፣ ናይ ምትእምማን ሕቶ እዩ ዘበለኒ ከዓ እቲ ጥርጠራታት ስለ ዘሎ እዩ። ሓደ ተመሊሱ እዩ፣ ፍጹም ኣብዚ ዝካየድ ፖለቲካዊ መስርሕ ከም ዘየለ። ንሕና ክንጥቀስ ዘለና ሰባት ኢና። ጽባሕ ከምዚ ኢልኩም እንዲኹም ኣብ ቅድሚ ህዝብና እንተ ደኣ እዚ እዩ ኢልና ቀሪብና ተሓታትነት ከም ዘሎ እንርዳእ ክንከውን ክንክእል ኣለና። ተዛሪብና ኦኬ። ከይተሓተትና እንኸይድ ሰባት ኣይኮንናን። ስለ ዝኾነ ነዚ ናይ ንጋባእ መስርሕ ናብ ፖለቲካዊ መስርሕ ክንልውጦ ኣይንኽእልን ኢና። ስለዚ እቲ ክተኣማመን ዘለዎ ሰብ እንታይ እዩ? እቲ ዓያይኡ ንሱ ምዃኑ፣ ኣብ ምግብኡ ኣብ ዝመጽእ ዝዓዮ ዕዮታት ምዃኑ ምርግጋጽ እዩ። ካልኣይ፣ እቲ ምግባእ ናይ ህዝብና እንታይ ነይሩ? ሽግራት ናይ ውሽጡን ናይ ደገ ከባቢኡን ዝፈትሓሉ ንሱ ጥራሕ እዩ ነይሩ መሳርሒኡ። ኣብ ዓዲ ሓደ እንተ ደኣ በዲሉ፣ ካልኣይ እንተ ደኣ ተበዲሉ፣ ነቲ ዝተበደለን ዝበደለን ኣብ ባይቶ ኣምጺኦም፣ ሓደ ይቕሬታ ሕተት ይብሎ። እምኒ ሰኪሞም ኣብ እግሩ ወዲቕካ ይቕሬታ ሕተት ይብሎ። ከምኡ ይገብር። እታ እምኒ ካብ ማእገሩ ኣልዒሉ ይቕረየልካ እንተዘይልዎ ዝፍታሕ ነገር የለን። እንተ ደኣ ኣብዩ፣ ምስ መን ክሓርስ፣ ምስ መን ከመርዑ፣ ኩሉ ማሕበራዊ ዝምድናታት እዩ ዝቋረጽ። ምርጫ ዘላቶ ሸፊቱ ምንባር እዩ። ስለዚ ጸረ ሕጊ፣ ሕጊ ናይ ምን? ሕጊ ናይቲ ዓዲ። ስለ ዝኾነ እንታይ እቲ ምግባእ ናብቲ ንቡር ኢሉ ዓንተቦይ ንሩ ይመስለኒ፣ ኪዳነ እውን ጠቒስዎ። እቲ ንቡር ኣወንታን ኣሉታን ኣለዎ እንዲ እቲ ንቡር ዝበሃል፣ ግን እቲ ኣወንታዊ ንቡር ናይ ሕብረተሰብና ንምምላሱ፣ ኢምፓወር ንምግባሩ እዩ እቲ ዝኸይድ ዘሎ መስርሕ። ታንክ ዩ። ታንክ ዩ። ንጋባእ ምስ መን፣ ናይ መን፣ ንመን? ናይና እንዳመለስና ኢና ንኸይድ ዘለና። ኣጋጣሚ ኮይኑ ሎም መዓልቲ there is some problem in internet። ተስፋ ገብር፣ ዮሃንስ ጸጋይ ካብ ዓዲ እንግሊዝ ብጽቡቕ ቆልዑ ክህሉ፣ ብናይ ዓለም መንገዲ ዓለሙን ሸጊርዎ ከም ዘለዎ ሓቢሩኒ ነይሩ። ዝኾነ ኮይኑ ሎሚ ሰንበት ሰንበት ኣብዚ ቴክኒካል ዝበሃል ሰብ የለን። ኣብዛ ዕጽውቲ ዩኒቨርሲቲ ንበይነ እየ። ኢንፋክት ቤት ትምህርቲ ዝተዓጽወ ዋላ እቶም ኣድሚኒስትሬሽን እውን ሰንበት እኳ ኣይሰርሑን እዮም። ሕጂ ግን ኣብዚ ከተማ ኸናም የለውን። ዝኾነ ኮይኑ፣ ሓደ መንገዲ ብኸመይ ጌርና ሬከርድ ከም ንገብሮ ከም ንህዝ ኢና። ከምተን ዝሓለፋ ሰሙናት ባዕለይ ሬከርድ ገይረ ነይረ ዝኸውን ኣብዚ ኣይምበጻሕናን ነይርና። ሕጂ ግን ምስ ዓለም ተዘራሪበ ዓንት ወይ ኖ ኣይድልን እዩ ባዕለይ ገብረ እየ ስለ ዝበለ፣ ገዲፈዮ። ዝኾነ ኮይኑ ንጋባእ ምስ መን፣ ናይ መን፣ ንመን? ከነብስላ ዶ መሊስና ብጾት? እወ፣ ኣብኣ ንኽበልና። በዓል ግርም፣ ኣብዚኣ እታ ካልኣይቲ ሕቶ፣ ኣድያም ዓረብ ትፈልጢ ዲኺ? ቅድሚ መምህር ዘርኡ ብርሃነ ኢልካ ነይሩ፣ ናዝ ክሕግዘካ። ኣብኣ ንእሽቶ ናዝ። ኣበይ፣ ኣብዛ ኣብዛ ውላድ ዝጸንሑ። ኣብዛ ናይ መን ሽሙ ዲኻ? ኣብዛ ናይ ካቦ። ናይ ካፖ? ኩሉ እቲ ሓይለ ኣብ ናይ ሓይለ ኣብ? እወ፣ እንታይ፣ ኖ፣ ጠቕላሉ ማለት እዩ። እቲ ምግባእ ከምቲ ኣሕዋት ኩሎም ዝገለጽዎ፣ እዚ ኣባታዊ ብሂላት ወይ ከዓ ዝነበረ ህይወት ኣብቲ ባህላዊ ኣፈታትሓ ጽቡቕ ኮይኑ፣ ኣነ እንታይ ክውስኸሉ ደልየ? እዚ ምግባእ ንብሎ ዘለና፣ እቲ ህዝባዊ ምትእኽኻብ ወይ ሓያል ዝኾነ ህዝባዊ ውደባ ደጋጊምና ንዛረቦ ኣለና። ከኣን ሓያል ዝኾነ ህዝባዊ ውደባ ዘይምግባርና፣ መዓት ህይወት ኤሪትራዊ በሊዑ ኣሎ፣ ይበልዕ ከኣ ኣሎ፣ ክበልዕ እዩ ከኣ እንደገና። እዚ ኩሉ ንሪኦ ዘለና ማእሰርታት ይኹን ሞት ይኹን ስደት ይኹን ኣብ ባሕሪ ምጥሓል ይኹን፣ እዚ ኩሉ ዘምጽኦ ጠንቅታት ሓደ ሓያል ዝኾነ ህዝባዊ ውደባ ስለ ዘይፈጠርና ጥራሕ እዩ። እዚ ክልቲኡ ፈላሊና ክንሪኦ ክንክእል ኣለና። እቲ ህዝቢ ዋና ናይ ስልጣኑ፣ ዋና ናይ ስልጣኑ ክንብል ኮልና፣ ነቲ ዘሎ ፖለቲካዊ ሰልፍታት ንክቋጻጸሮ ምሉእ ዓቕሚ ከጥሪ ኣለዎ። እዚ ምስ ዘይነጥሪ ግን፣ እዚ ኣብ ሃገርና ወሪዱ ዘሎ ጸገም ካብኡ ዝበኣሰ እንደገና ዝኸፍአ ደረጅኡ ክበጽሕ ስለ ዝኾነ፣ ግዜ ከይሃብና፣ መዓልቲ ከይበላዕና ክንተኣኻኸብ ኣለና። ተኣኻኺብና ከኣ ቀልጢፍና ኣብቲ ንክንጋባኣሉ መንገድታት ክንመጽእ። እቲ ንጋባእ ንብሎ ዘለና ምንታይ? ኣብ ዝተፈላለየ ቦታታት ዝተፈላለየ ርእይቶታት ሒዞም ምትእኽኻባት ዝፈጠሩ ኣለዉ። እቲ መሰረታዊ ህይወት ናይቲ ምትእኽኻቦም ጉዳይ ሃገር እዩ። ስለዚ እዚ ኣካል እዚ፣ እዚ ዝተፈላለየ ኣተኣኻኽባ ፈጢሩ ዘሎ ኣካል ግን ክጋባእ ክኽእል ኣለዎ። ኢሂን ምሂን ክበሃል ኣለዎ። ኣብ ሓደ ንጹር ዝኾነ ነጥቢ ወዲቑ ከኣ ንዕኡ ዝውክሎ ሓደ ሓያል ዝኾነ መሪሕ ክፈጥር ክኽእል ኣለዎ ንብል ኣለና። ቅድሚ ሕጂ ዝነበረ ፖለቲካዊ ውድባት ካብ ቅድም ኣትሒዝካ ስጋዕ ሎሚ ማለት እዩ፣ ካብ ላዕሊ ንታሕቲ ዝወርድ እዝን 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 ንቅዋም ክገብረልካ ባዕሉ እቲ መንግስቲ ወይ እቲ ገድሊ ክገብረልካ ትጽበ፣ ዝኾነ ዓይነት ትካላት ፈጥረልካ ካብኡ ትፅበ እሱ ዘይኮነ ሕጂ እቲ ህዝቢ ንሱ ዋና ናይቲ ጉዳይ ኮይኑ ክቆፃፀረሉ ዝኽእል ነዘን ከምዚአን ዝኣምሰላ ፖለቲካዊ ሰልፍታት ኣብ ስልጣን ክህልዋ ከም ዘለወን ኣሚኑ ንዕአን ናይ ምቁፅፃር ሓይሊ ግን ከደልድል ኣለዎ። እዚ እቲ መሰረታዊ ሕጂ እዚ ክንጋባ ኢና ንሓስብ። ኦኬ፣ ታንክ ዩ። ሓያል ዝኾነ ውደባ ምፍጣር፣ ንመውት ኣለና፣ ንቕተል ኣለና፣ ንእሰር ኣለና፣ ንስደድ ኣለና፣ ሃገር ከዓ ኣብ ሕማቕ ደረጃታት ትበፅሕ ኣላ። ስለዚ ግዜ ዘይወሃቦ በዚ መሰረት እዚ ገይሩ ከዓ እቲ ህዝቢ ክተኣኻኸብ ዘለዎ ሃገራዊ ሕልናዊ ክሓድሮ ክኽእል ኣሎ፣ ክጓየየሉ ከዓ ኣለዎ። እዚ ን2016 ግዜ እውን ክንህቦ ይብልና ንብሎ ዘለና ኣብዚ መሰረት ብምግባር እዩ። ኦራይት፣ ብርሃነ፣ ታንክ ዩ። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ ፕሊስ መን ክብል? ዋን ሞር ታይም። ኣብ ላይን እትየካ ዘለኹ መን ክብል? Are you there? All right, goodbye. Sure. ካልእ ሰብ ርእይቶ ኣለዎ ድዩ ናብዚኣ? ወይስ ኣብታ ንጋባእ ምስ መን ናይ መን ንመን ገና ብኪዳነ ሓጎስ ጥራይ ጀሚርዋ ዘሎ? ኮይኑ ግን ብተመሳሳሊ ከዓ ዳርጋ ኩልኹም እንዳመለስኩማ ትኸዱ ኣለኹም። ሓፍትና ኣድያም ኣብ ናይ ፖለቲካ ዓለም ነዊሕ ግዜ ተቓለስኪ ኢኺ። ከምኡውን ብረት ኣልዒልኪ፣ ሓንቲ ካብተን ወናማት ዝበሃላ ንፉዓት ደቂ ኣንስትዮ ኤርትራ ማዕረ ብጾት ደቂ ተባዕትዮ ብረት ሓጊዝኪ ተቓለስኪ፣ ሕጂ እውን ኣብ ምቅላስ ትርከቢ ዘሎ ኢኺ። ሕጂ ንጋባእ ክንብል ምስ መን ይመስለኪ? ተጋቢእና ኸ ንመን እዩ? ሓንቶይ ዳርጋ ብሓፈሽኡ መሊስክዮ ነርኪ፣ ግን I would like to go in this line ብዛዕባ እዚኣ። ሕቶ ናይ ምግባእ፣ ናይ መን ምስ መን ብኸመይ ዝብል ሕቶ፣ እቲ ቀዳማይ ክምለስ ዘለዎ ናይ መን እንድሕር ኮይኑ ናይ መላእ ህዝቢ ኤርትራ። ጾታ ኣይፈልጥን እዩ፣ ኣውራጃ ኣይፈልጥን እዩ፣ ሃይማኖት ኣይፈልጥን እዩ። ኤርትራዊ ዜጋ ዝበሃል ብጉዳዩ ተኣኪቡ ክዛተይ፣ ንዘለዎ ፍልልይ ከጻብብ፣ ኣብ ውሽጢ ዓዲ ዝኸይድ ዘሎ መስርሕ ናይ መግረፍትን ናይ ቤት ማእሰርትን ናይ ስደት ናይ መንእሰያትን ኩሉ ንዕኡ ናይ መፍትሒ ናይ ምንዳይ ምምጻእ እዩ። ስለዚ ንኹሉ እዩ ዝምልከቶ። በቲ ሓደ ወገን ምስ መን ንዓያ ትምልሳ። ግን ኣነ እንታይ ይብል፣ ኣብ ከምዚ ናይ ምግባእ መስርሕ ክንከይድ እንከለና፣ ንሪኦ ጉዕዞ ናይ ቃልስና፣ ሳይለንት ማጆር ኣለዉና ወይ ከዓ ስቕ ኢሎም ዝጥምቱ ዘለዉ ኣካላት ንዕኦም እቲ ቦታ ይኽፈት ኣሎ። እስኪ እንታይ ሓሳባቶም ክንሰምዕ ዝመፅሉ መንገዲ ንፈልጥ ኢና። በብወገንና ኣብ ዝተፈላለዩ ቦታታት፣ ዓይነ ዝዓስት ሓዊሶሞ ነቲ ስርዓት ገዲፎሞ ጠጠው ዝበሉ ኣካላት ንዕኡ ዕድል እንኸፍተሉ መስርሕ እዩ ንጋባእ ክንብል ከለና። ስለዚ መላእ ህዝቢ ኤርትራ እቲ ምእንቲ ሓርነት እዩ ዘሎ ኣካል። በቲ ካሊእ ብኸመይ ዝብል ሕቶ ምልሶ፣ ኣብ ነፍሲ ወከፍ ትንኣሽ ትዕበይ ከተማታቱ ምስ ዘለዎ ፍልያቱ ኣጻቢቡ ነቲ ናይ ንጋባእ ዝብል መስርሕ ንኽዕውት ጻዕርታት ከካይድ ክኽእል ኣለዎ። ሓንቲ መፍትሒና ሎሚ ኣብዚ እንኸዶ ጉዕዞ እቲ ተራኺብካ ናይ ምዝታይ እዩ። ኣብ ሓደ ከቢድ ጣውላ ኮይኑ ዝዛተይ መፍትሒ ብዙሕ እዩ ዝረክብ። መብዛሕትኡ ክንገልጽ ከለና እንታይ ኢና ንብል? እዚ ስርዓት እዚ ከልግስ ክኽእል ኣለዎ፣ ስልጣን ናይ ህዝቢ እዩ። ስልጣን ናይ ህዝቢ እዩ ክትብል ከለኻ ከተቆሞ ዝግበአካ የዕኑድ ኣሎ። እሱ ስቕ ኢሉ ኣይኮነን ዝወሃብ ኣብ ቢያቲ ጌርካ ስልጣን። ነቲ ስልጣን ዝቆጻጸር ኣካል ብምግባእ ኢኻ ከተምጽኦ ትኽእል። ነቲ መስርሕ ዝኸይድ፣ ንሎሚ ክንገብሮ ዝግበአና ኣብዚ ሓርነታዊ ቃልሲ ኣነ ተወፂዐ ኣለኹ፣ ኣነ እዚ ጸገም እዚ ኣለኒ ዝብል ኣካል ዘሎ፣ ኦኬ፣ ነቲ ጸገማትካ ኣነ እውን ጸገም ስለ ዘለኒ ከመይ ጌርና ኢና ነዚ ወሃሂድና ክንፈትሖ ከብለካ ስለ ዝኽእል፣ ስለዚ ነዚአን ሰለስቲአን ኣጠቓሊለ ክምልሰን እንከለኹ ናይ ምግባእ መስርሕ፣ በቲ ሓደ ወገን ንሎሚ ኣገዳስነቱ ክሪኦ እንከለኹ ንጽባሕ ኣገዳስነቱ ዝጸቕጠላ ዝተቐየመ፣ ዝተበደለ፣ ዝተገንሐ፣ ዝተኣስረ፣ ብዙሕ ነገር ዘጋጠሞ ህዝቢ እዩ ዘለና። ሎሚ ኣብዚ ዲያስፖራ እንድሕር ክንጅምሮ እቲ መስርሕ ከነማዕብሎ፣ ካብ ዘለዎ ንላዕሊ ከነሐይሎ፣ ሰብ ክተኣኻኸብ እንተጀሚሩ፣ በቲ ሓደ ወገን ድሕነት ናይ ኤርትራን ናይ ህዝብን ክኸውን ከም ዝኽእል ከዓ ክንፈልጥ ክንክእል ኣለና። ብዙሕ ዓበይቲ ነገራት እዩ ዝጽበየና ዘሎ ውሽጢ ዓዲ። መዓልቲ መዓልቲ ንሰምዖ ዘለና ጸገማት እዩ። ገሊኡ ኣብ ህዝቢ ዝወረደ ዓመታት ዝእሰረሉ ዘሎ፣ ገሊኡ ኣብ ስደት ህይወቱ ዝጠፍእ ዘሎ፣ ንስደት ከምርሕ ከሎ፣ እዚ ዓበይቲ ሕቶታት ዘሎ እዩ። እዚ ናይ ምግባእ መስርሕ ግን ነዚ ናይ ጽባሕ ዝመጽእ ናይ ግጭት ህይወት ሓደ ከድሕን ይኽእል እዩ ዝብል እምንቶ ኣለኒ። ክጅመር ከዓ ክኽእል ኣለዎ። የቐንየለይ። Thank you, thank you, thank you ሓፍትና ወይዘሮ ኣድያም ተፈራ። ኑር መሓመድ። ሄሎ። ኣለኻ ዶ ኑር? ኑር መሓመድ? እወ፣ እወ። ኣለኻ ዶ? እሳ እያ እዛ ንዓይና ንበስል ዘለና። እታ ንጋባእ ምስ መን፣ ናይ መን ንመን ትብል። ብሕጽር ዝበለ ናትካ ርእይቶ ክንሰምዕ እንደሊ። እወ፣ እቲ ኣድያም ትብሎ ዝጸንሐት፣ ከምኡ እውን ብቕድሚኡ መምህር ኪዳነ ሓጎስ ዝበሎ፣ ብርሃነ ፈክር፣ ንሱ እዩ እቲ መልሲ። ኣነ ምስቲ ዝተባህለ ኩሉ እየ ዝሰማማዕ። ግን ኣነ እንታይ ክውስኸሉ፣ ምናልባት ሓንቲ ንእሽተይ ነጥቢ። ንሕና ሕጂ ነዊሕ እንዲ ኮይኑ ካብ ንስደት፣ ብፍላይ እዞም ኣብ ዲያስፖራ ዘለና፣ ኣናታ ጽቡቕ ኣጋጣሚ እዩ። ንሕና ብዙሕ ኢና ተማሂርና ካብዚ ሕብረተሰብ መንጎኡ ንነብር ዘለና፣ ከመይ ገይሮም ይናበሩ፣ ከመይ ገይሮም ንሕድሕዶም ይተኸባበሩ፣ ከመይ ገይሮም ንሕድሕዶም ይሰማምዑ፣ ከመይ፣ እዚ ኩሉ ንሕና ኣትሊስት ክሕግዘና ይኽእል ይመስለኒ፣ እቲ ንጋባእ ንብሎ ዘለና። እዚ ኸኣ ንምትእትታው ዝብል ነይሩ ኪዳነ። ጠፊእካ። ደረጃ ዘለዎ ቦታ ወይ ደረጃ ዘለዎም ሽግር እንተዘይኮይኑ፣ ብደረጃ ሃገር ዝጋብሉ ነገራት የብሎምን። ስለዚ፣ ጠፊኤ? ያ፣ ቆራርጸ ኣሎ። ጠፋ ኣለኻ። ይስማዕ ኣለኹ እንዴ? ኖ፣ ትቋረጽ። ይስማዕ ኣለኹ? ስማዕ ኣለኻ፣ መንጎ እንዳተቋረጸ እምበር፣ ወይ ሓንሳእ ድሓን፣ ኣነ ባዕለይ ኣለኹ፣ እዚ ናባይ ግደፍዎ፣ ፕሊስ። ይቆራረጽ ኣሎ፣ ግን ሓሓሊፍካ ትስማዕ ኣለኻ። ሕጂ ኸ? ቀጽል፣ ምስ ተዛረብካ ጥራይ ክሰምዖ ዝኽእል። ኦኬ። ዓቢ ዕድል ኣለና ማለት እዩ። እዚ ኣብዚ ንረኽቦ ዕድል ናይ ትምህርቲ ኣብቲ ናይ ምግባእ ክንጥቀመሉስ። ስለዚ ከምቲ ዝተባህለ ኩሉ ኣነ የስምረሉ እየ። ኣብኡ ሓሊፉ እቲ ንጋባእ ክሳብ እቲ ዕላምኡ ዘረጋግጽ ክኸይድ እዩ ማለት እዩ። ስለዚ ንሕና ሎሚ ንጅምሮ ኣለና። ነቶም ብድሕረና ዝመጹ እውን ከም ባህሊ ነቲ መንእሰይ ማለት እዩ፣ ያኒ ወሪስዎ፣ ከም ጽቡቕ ባህሊ ከነተኣታትዎ ንደሊ ዕላማ ስለ ዝኾነ፣ ንዑ እንድሕሪ ጌርና ኢና ጥራይ ውሕስነት ክህልወና ዝኽእል። ስለዚ ንጋባእ ናይ ኩሉ እዩ፣ ምስ ኩሉ እዩ። ስለዚ ብኩሎም፣ ምስ ኩሎም ኤርትራውያን ዓለ ለገር ትመሓዳደር ሃገር ክሳብ ንፈጥር ክንጋባእን ክንቃለሰሉ ኢና ማለት እዩ። ታንክ ዩ። ኮይስ፣ ካልእ ካብዚ ፍልይ ዝበለ ርእይቶ ዘለኩም ብዛዕባ እዚ እንተ ደኣ ሃሊኹም፣ ተዘየሎ ኣብቲ ካልኣይ ጉዳይ ክንኣቱ። መዓሾ። ሓንቲ ደቂቕ ዶ ክትበኒ ንኣይ? ሓንሳእ መዓሾ። ኣሚን፣ በዓል መዓሾ እሞ እንተልይዎም ርእይቶ ክንርኢ ክምለሰካ እያ ኪዳነ። Thank you. ፍልይ ዝበለ ርእይቶ። ኣነ ሓንቲ ምናልባት ኩሉ ተባሂሉ እንድዩ፣ ምናልባት እታ ምስ መን ትብል ቁሩብ ሞር ክንዛረበላ ዘሊ። Go ahead. እታ ምስ መን ትብል ዋላ ምስ ኣካላት ናይ መንግስቲ፣ you know፣ እቲ ደጋፊ ናይቲ መንግስቲ፣ እቲ ኣካላት ናይ መንግስቲ ኣብ ሃገርና ዘሎ ስኒ ገበነኛ ኮነን። ንገሊኡ ሕድገታት ንገብረሉ ኣሎ። እዚ ንጋባእ እዚ ሕድገት ክዕድም ዝዓበየ ኣፍ ደገ እዩ ዝኸፍት። እዚኣ ክትዝከር ደሊ። ትሩ፣ እቲ ንጋባእ ንኹሉ ኢልና ዲና። እናገበርና ኢና ክንጋባእ ንኽእል ወይ ክንጋባእ ክሰፍሕ ዝኽእል። ስለዚ ብጃምላ ዝኸሶ ሰብ የለን፣ ብጃምላ ቤት ፍርዲ ነቕርቦ የለን። ሕድገት ከነዕዝዝ ኢና ኣብ ምግታእ። ኦኬ፣ ንጋባእ ናይ ኩሉ እዩ፣ ደጋፋይ ተቃዋማይ። ተጋደልቲ ጀጋኑ ናይ ህዝባዊ ግንባር ነበር ሻዕብያ ንፅውዖም ፍልይ ኣቢልካ ክትሪኦም ከለኻ ህይወቶምን ኣካላቶም ሰዊኦም ነዚ ሃገር እዚ ነፃ ዘምፅኡ ሰባት ምዃኖም ኣብቲ ታሪክ ናይ ጀጋኑ ንዘለኣለም ክዝከሩ ዝልኡ ከም ምዃኖም እዚ ዘየጠራጥር እዩ። ይኹን እምበር ሕጂ ኸጥዒምዎም ደሎ እቲ ነፃነት ናብቲ ዝደልይዎ ሸቶታት ከብፅሖም ዶ ክኢሉ ተኢልና ክምለስ ዘይከኣል ሕቶ ብምዃኑ እሞ ከዓ ግልፂ ልክዕ ከምቲ ካልእ ሰብ ተበዲሉ ዘሎ ተበደሉ ምዃኖም ግልፂ ስለ ዝኾነ ንሶም ይኹኑ ዋላ እቶም ኣብቲ ውሽጢ ስርዓት ዘለዉ ከም ውልቀ ሰባት መፂና ንሕና ክንጋባእ ኢና እንተ ደኣ ኢሎም ግብገባእ ወይ ሓርነት ናይ ኤርትራ ነቲ ሓደ ሳይድ ናይ ህዝቢ ኤርትራ ገዲፍካ ነቲ ሓደ ወገን ጥራሕ ሒዝካ ኣብ ዓወት ክበፅሕ ስለ ዘይከኣል ህዝቢ ኤርትራ ብኩሉ ተቃዋሚኡን ደጋፊኡን ዘይደጋፊኡን ንጋባእ ኢና ንብል ዘለና። ቴንክ ዩ መዓሾ። ኦኬ፣ ካልእ ሰብ እንተዘይሃልዩ ናብ ኪዳነ ክምለስ። ቴንክ ዩ። እቲ ኣሕዋት ክዛረቡ ከለዉ እቲ ብዙሕ ሓድሽ ርእይቶታት መፂኡ እሞ ፀሚቑ ከቕርበልካ። ቁፅሪ 1፣ ስልጣን ናይ ህዝቢ እዩ። ስልጣን ናይ ህዝቢ እዩ። ኩሉ ግዜ ኩሉ ሰብ እዩ ዝብላ፣ ኩሉ ይጭርሓላ። ምግባእ ነዚ እዩ ዘተግብሮ። ነታ ስልጣን ናይ ህዝቢ እዩ ዝበሃል ከም ጭርሖ ጨሪሕካዮ ትም ምባል ኣይኮነን። እንታይ ደኣ እንድሕር ተጋቢኡ ህዝቢ ኤርትራ እዚ የድልየና፣ እዚ ኣየድልየናን፣ እዚ የድልየና ይባል ኣይኮነን። እንታይ ደኣ እንድሕር ተጋቢኡ ህዝቢ ኤርትራ እዚ የድልየና፣ እዚ ኣየድልየናን፣ እዚ የድልየና ኢሉ እንድሕር ኩሉ ሰሪዕዎ፣ ንፖለቲካዊ ውድባት እንድሕር ገሪሕዎን ንኩነታቱ ሚዛን እንድሕር ኣንቢሩ፣ መሰል ህዝቢ ኤርትራ ኤክሰርሳይዝ ይኸውን፣ ይዝውተር ኣሎ ማለት እዩ። ስልጣን ናይ ህዝቢ እዩ ማለት ከዓ ብምግባእ ገይሩ የተግብሮ። ሓደ። ካልኣይ፣ ምክንያቱ ሓፍትና ከምኡ ኢላ። ካልኣይ ከዓ እቲ ንሕና ብሰላማዊ መንገዲ ስልጣን ክመሓላለፍ ንደልዮ ኣለና ኣብ ኤርትራ ካብ ሕጂ ጀሚርካ። እዚኣ ከዓ እታ ኣዝያ ዝተዋሕሰት ተውሕሰልና መንገዲ ከዓ ብምግባእ ኩሉ ህዝቢ ኤርትራ ተኣኪቡ ስልጣን ድሕሪ ሕጂ ከምዚ ይመሓደር ተይሉ፣ ስለዚ ስልጣን ብሰላማዊ መንገዲ ናብ ህዝቢ ዝርከብ ብምግባእ። ካልእ፣ ጥራሕ ስቕ ኢልካ ህዝባዊ ናዕቢ ኣይኮነን እቲ ምግባእ ንብሎ ዘለና። ከምዚ ምንቅስቃሳት፣ ዝኾነ ይኹን ቁፅፅር ዘይብሉ ከምኡ ተራእዩ፣ ሕጂ ኣብ ግሪክ ተራእዩ፣ ቱኒዝያ ተራእዩ፣ ኣብ ሲርያ ይረአ ኣሎ። እቲ ምግባእ ግን ነቲ ዕላማ ናይ ህዝብና ከይቁፀ ይሕልዎ። ምክንያቱ ብልብ ኢሉ ጠጠው ኢሉ ስለ ዘይኮነ ከይቁፀ፣ ናብ ዘየድሊ ኣገባብ ከይከይድ ብምግባእ ኣቢሉ ቀወምቲ ባይቶታት ናይ ህዝቢ ብምፍጣር ነቲ ዕላማ ናይ እቲ ምንቅስቃስ ከይቁፀ ምግባእ ይሕልዎ። ካልእ ከዓ እቲ ኩሉ ኣሉታዊ ግርጭታትና ክሳብ ሕጂ እዚ ኣብ ዘለናዮ ዘብፅሓና ብዛዕባኡ ደምዳማት ይግበረሉ፣ ክሎጀር ይግበረሉ። ንድሕሪ ሕጂ ተኣማሚንና ብሰላም ክንከይድ ብምግባእ ኣቢልካ። ካልእ ከዓ ንድሕሪ ሕጂ እውን ግርጭታትና ከመይ ንፈትሕ፣ ጉጅላዊ ሽግራት ይኹን፣ ካልእ ዓይነት ዞባዊ ሽግራት ይኹን፣ ኩሉ እዚታት፣ ብምግባእ ኣቢልና ነቲ ኩሉ ፖለቲካዊ ሽግራትና ቅድሚ ሕጂ ዝነበረ ንድሕሪ ሕጂ ከጓንፈናን ዝኽእልን ንውግኖ፣ ነጽፍፎ፣ ንምድምዶ፣ ኣንፈታት ናይ ፍትሑ፣ ንውስነሉ ማለት እዩ። የቐንየለይ። ኦኬ፣ ተወሳኺ? ግርም። ንያዕቆብ ዕድል ኣይሃብካዮን ኣለኻ ዛጊት። እሞ ሓትት ከለኹ ተወሳኺ ዘለዎ ሰብ እብል ኣለኹ ኣብ ክንዲ በብሓደ ዝጽውዕ። ያዕቆብ ኣለኻ ዶ? ያዕቆብ ከፊትዋ ኣሎ እታ ኣለኻ? ኣለኹ። መርሓባ። ኣይረሳዕናካን፣ ግን ሓንቲ ቶፒክ ስለ ዝኾነት፣ ኦብዘርቭ ክትገብር እሞ ክትሰምዖ እሞ መጀመርያኻ ስለ ዝኾነ ኢለ ብምርሳዕ ኣይኮነን። ናው No, no, that's fine. I'm following. ሰምዕ ኣለኹ። ያ፣ ካብ ኩሎም ሰምዖ ኣለኻ። ካብ ዝሰማዕካዮ ዘዕግበካ ወይ ከዓ ክውስኸሉ ኣለዎ እትብሎ ነገራት እንታይ ኣሎ? ዋላ ኣነ ብልዕሊ እዚ ክውስኾ ማለት ሎሚ ሕጂ ክውስኽ እየ ዝብል ኣብታ የብለይን። I fully agree። እቲ ኩሉ ማለት ቢሩ ዝተዋህበ ካብ ኩሎም እዞም ኣሕዋትና፣ እቲ ናይ ጽባሕ፣ ዛሬ ጽባሕ ቀጻሊ ክኸውን ምዃኑ ኣነ ይኣምን። ዋላ ጽባሕ ኤርትራ ተመሊስካ፣ ዋላ እንታይ ጌርካ፣ እዚ ኩሉ መደባት ጌርካ ናይ ግድን እዩ። ነቲ ናይ ሓድነትና፣ ናይቲ ሃገራዊ ኩነታትና ማለት ድልድል ክንቅጽል ኣለና ማለት እዩ። ስለዚ I am fully in agreement ምስቲ ዝበሃል ዘሎ። ከምኡ ድማ we have to get, you know, to mobile the mass and to work hard, you know. ካብ ክሳይ ማለት ኣብ ፕራክቲካሊቲ ናቱ ክንርኢ ኣለና ማለት እዩ። In order to become stronger. Okay, so thank you. ኣነ ካብቲ ዝበልዎ ማለት I'm just supporting what they've said, and if I have any additional things, I'll say it in future, you know. All right, anybody else? ወዲኻ ዲኻ ያዕቆብ? ኦኬ፣ ካልእ ሰብ ኣሎ ዶ? ግርም። ኣብ መእተውየይ ህዝቢ ኤርትራ ን24 ዓመት ብተስፋ ፕረዚደንት ኢሳያስ ኣብ መድረኽ ናይ ድምፂ እናቐረበ ዓመት ዓመት ተስፋ እናኣተስፈወ ክሳብ ሕጂ ግን ካብተን ተስፋ ዝገበረን ኣብ ግብሪ ተተርጎመት ኣይረኣየን። ህዝቢ ኤርትራ ካብ ዝሓሊፉ ጽሙም ከም ምዃኑ መጠን ንዝኾነ ነገር ብተስፋ ክጽበ ጸኒሑ። ንመጻኢ 2016 ከኣ ፕረዚደንት ኢሳያስ እንታይ ከም ዘተስፈወና ኣይንፈልጥን፣ ግን እቲ ዘተስፈወና ኸ ኣብ ግብሪ ክትርጎም ይኽእል ዶ ኣይክእልን፣ ይኸውን ዶ ኣይከውንን ሽዑ ተመሊስና ክንሪኦ ኢና። But ብሓደ ወገን ክንብል ከለና እዚ ምስ ግቡእን ምስ ሓላፍነትን ዝተሓሓዝ ስለ ዝኾነ ሓው ኢብራሂም ግቡእ ወይ ሓላፍነት ክንብል ከለና እንታይ ኢና ንብል ዘለና? እቲ ሓላፍነት ናይ ህዝቢ ጥራይ ድዩ ወይስ እቲ መንግስቲ እውን ሓላፍነት ኣለዎ? ኦኬ። የቐንየለይ። ኣነ እታ ግቡእ ምስ መሰል ከተሓሕዛ ክፍትን እየ። ምክንያቱ ግቡእ ንበይኑ ተገሃስዮ ቁሩብ የጸግም እዩ። እቲ ግቡእ እውን ናይ መን ክንሪኦ ኢና። ምናልባት ኣብ መሰል እንተ ደኣ መጺና፣ ኣብ ሃገርና እቲ ህዝባዊ መሰል ወይ ሰብኣዊ መሰል ተሓልዩ ዶ እንተንርኢ ጽቡቕ እዩ። ምክንያቱ መሰል ክንብል ከለና መጀመርያ እንታይ ማለት እዩ? ኣነ ከም ዝሪኦ ሰብ ከም ሰብ ፍጡር ብምዃኑ ካብ ማህፀን ኣዲኡ ወፂኡ ናብዛ ዓለም ክመፅእ ከሎ ናፃን ማዕረን መሰልን ወኒኑ እዩ ዝመፅእ። ነዞም መሰላት እዚኣቶም ሓደ ዝህቦን ዝኸልኦን ዘይኮነስ ተፈጥሮ ዝዓደሎ ጸጋታት እዮም። ብምዃኑ ከዓ ሰብኣዊ መሰላት ዓለም ለኻዊ ኣረኣእያ ስለ ዘለዎ ኣብ ኩሉ ቦታ ዝሰርሑን ንኹሉ ብማዕረ ዘገልግሉ እዮም። እዞም መሰላት ከም ሓደ ተፈጥሮኣውን ሕጋውን ስለ ዝረኣዩን መንግስታት ኣብዚኣ ኣላ። መንግስታት ነዞም መሰላት ከውሕሱን ክከላኸሉን ጥራሕ እዩ ዘለዎም። እዚ ናይቲ መንግስቲ ግቡእ እዩ። ነቲ ናይ ህዝቢ መሰል፣ ሰብኣዊ መሰል ከኽብር ኣለዎ። ሕራይ፣ ምስ ሰብኣዊ መሰል ክበሃሉ ከለዉስ እንታይ እንታይ ዝሓቖፈ እዩ ክንብል ከለና ከዓ ኣገዳሲ ይመስለኒ። ምክንያቱ ሰብኣዊ መሰል ብክልተ ዓበይቲ ክፍልታት ንኽእለና፣ ሓደ ሲቪላውን ፖለቲካውን መሰላት ኣለውና፣ ካልኣይ ከዓ ቁጠባውን ማሕበራውን ባህላውን መሰላት ኣለዉ። ኣብ ናይ ሲቪላዊ መሰላት ክንርኢ ከለና ውሕስነት ኣካላዊ ድሕነት፣ ኣካላውን ኣእምራውን ጉድለታት ንኸይህሉ፣ ካልኣይ ጾታዊ ተጽዕኖ ንኸይህሉ ምክልኻል፣ ሳልሳይ ዓሌታዊ፣ ኣውራጃውን ካልኦት ተነጽሎታት ንኸይህሉ መንግስቲ ይከላኸል። ራብዓይ ኣረጋውያን ማሕበራዊ ተነጽሎ ከይህልዎም ምክልኻል ምሕጋዝ። ሓምሻይ ብሕታዊ ናጽነት ምሕላው፣ እዚ ፕራይቬሲ ንብሎ እዩ። ከምኡ እውን ናይ ሕልና፣ ናይ ምሕሳብ፣ ናይ ሃይማኖት ናጽነት ምሕላው እዩ። ናይ ምዝራብ፣ ምጽሓፍ፣ ምንቅስቃስ ወዘተ ናጽነታት ምሕላው ማለት ይውሰኽ ወይ ከዓ ይጨምር። እዚ ኣብ ሲቪላዊ ክኸውን ከሎ ምናልባት ኣብ ፖለቲካዊ ናጽነት ክንብል ከለና ዝኾነ ዜጋ ብዘይ ምኽንያት ከይእሰር፣ እንተተኣሲሩ ኣብ ነጻ ቤት ፍርዲ ጉዳዩ ከም ዝረአ ምግባር፣ ናይ ፖለቲካ ሰልፍታት ናይ ምቋም፣ ናይ ምእካብ፣ ማሕበር ናይ ምቋም፣ ሰላማዊ ሰልፊ ናይ ምውጻእ፣ እዞም ኩሎም መሰላት እዮም። ካብ ግፍዕታት ወይ ከዓ ቶርቸር ምክልኻል፣ እዚ ናይ ሓደ መንግስቲ ግቡእ እዩ፣ ክከላኸል። ናይ ክትመርጽን ዘለካ ናጽነትካ ናትካ ብሕታዊ ናጽነት እዩ። እዚኦም ሲቪላዊን ፖለቲካውን መሰላት ክኾኑ ከለዉ፣ ካልኣይ ክፍሊ ቁጠባውን ማሕበራውን ባህላውን መሰላት ይሕውስ። እዚ ማለት ናይ ስራሕ መሰል፣ ምዕሩይ ደሞዝ፣ ምቹእ ናይ ስራሕ ቦታ፣ ከምኡውን ናይ ትምህርቲ ዕድል፣ መባእታዊ ናይ ጥዕና ኣገልግሎት፣ ማሕበራዊ ውሕስና ማለት ሶሻል ሴኩሪቲ፣ ፍሉይ ጠመተ ንደቂ ኣንስትዮን ቆልዑን፣ ናይ ምግቢ ውሕስና፣ ቋንቋኻን ባህልኻን ምዕባይ፣ እዚኦም ኩሎም የጠቓልል ማለት መሰል ክንብል ከለና። ስለዚ ኣብ ኤርትራና ግን ኩሎም እዞም ሕጂ ዝጠቐስክዎም መሰላት ተረጊጾም እዮም ዝርከቡ ዘለዉ። ኣብ ኤርትራ መሰል ዘይኮነስ ግቡእ ጥራሕ እዩ ዝረአ ወይ ዝዝረብ። ስለዚ ግበር ዝበሉኻ ምግባር፣ ብዘይ ዓስቢ ምግልጋል፣ ወላ ኣብ ሞት ኪድ ተበልካ እውን ምኻድ። ስለዚ መሰልካ ዘይምሕታት፣ ብፍርሕን ብራዕድን ኣሎ እቲ መንግስቲ ማለት እዩ። ስለዚ እዚ ኩሉ ዝኾነ እንታይ ስርዓተ ሕጊ ወይም ቅዋም ብዘይምህላው፣ ከምኡ ካልኦት ትካላት ከም ተጣባቂ መሰላት ዘይምህላው የጠቓልል። ስለዚ ኣባና እንታይ ኣሎ? ዝኾነ ባህሊ ኣሎ። እንታይ ኣፍንጫ ክህረምሲ ዓይኒ ትበኪ ይበሃል። ኣብ ኤርትራና ግን ብኣንጻሩ እዩ። እንታይ ማለተይ? ኣፍንጫ ክትህረም ዓይኒ ስቕ ኢላ ትርኢ። እዚ ስቕታ ክብተኽ ዘሎ ጉዳይ ንሱ ኸዓ እዚ ብሕጂ ንገብሮ ዘለና ምግባእ ኣቢልካ እዩ እቲ ስቕታ ክብተኽ ዝኽእል። ስለዚ ኣብ ሃገርና መሰል ዝበሃል የለን፣ ግን ከ ግቡእ ኣሎ። ግቡእ ክንብል ከለና ናይ ውልቀ ሰባት ግቡእ ጥራሕ ክፍጸም እምበር መንግስቲ ግቡእ ከይፍጽም ዘሎ የለን። እቲ መንግስቲ ግቡኡ ኣይፍጽምን ኣሎ። ምክንያቱ ብዘይ ሕጊ፣ ብዘይ ዝኾነ ስርዓተ ሕጊ ነቲ ህዝቢ ይረግጾን ይመርሖን ስለ ዘሎ እዩ። ስለዚ በዚ ከምዚ እንተረኢናዮ ሓይሽ ማለት እዩ። እቲ ግቡእ ምስ መሰል ኣተሓሒዝና እንተረኢናዮ እቲ ዝሓሸ መግለጺ ክህበና ክእል በሃላይ እየ። ስለዚ ኣብዚኣ ጽቡቕ እንተበልኩ ካልኦት ምናልባት ትውስኾ እንተለኩም፣ የቐንየለይ። መሰል ግቡእ ዳርጋ መብዛሕትኡ ህዝቢ ክሕተት ከሎ ግቡእካ ማሊእካ ዶ እንተኾይኑ እዚ ይመስልካ ዝብል ክሳዕ ሕጂ ብዙሕ ኣይሰማዕናን ዘለና። ኣድያም ሓፍትና፣ what do you think about this? ከመይ ትርእዮ መሰልን ግቡእን? ሓውና፣ እዚ ኣድያም ኣድያም ትብል ኣለኻ፣ ንዓና ዳ ትሰምዓ። ሶሪ፣ ሶሪ፣ ቀጽል። በቃ ከምኣ ኢልካ ከምዛ ሻምናይ ክፍሊ ክትቀንእ፣ ቀደም ተምሃራይ ከለኻ ትቐንእ ነርካ፣ ሕጂ ኸዓ ምስ ኣረግካ ትቐንእ ኣለኻ። መጻእካ እየ ደሓን። በብቑሩብ ደኣ እዛረብ። ዘርኡ ነጊርኒ፣ ተምሃራይ ከለኻ እንታይ ትገብር ከም ነበርካ። ኣድያም ኣለኺ ዲኺ? ኣለኹ። እወ፣ ደሓን ግደፍ እዩ፣ ኣነን ኪዳንን ሕማም ኣለና እንድዩ። ብዓይኒ ንጋባእ፣ ናይ መሰልን ግቡእን ብኸመይ ትርእዮ? ግርም፣ ሓው ብርሃን መብዛሕትኡ መግለጺ ሂቡሉ፣ እንታይ እቲ መሰል፣ እንታይ እዩ ከዓ እቲ ግቡእ፣ ብዓይኒ ተጋባእ ክሪኦ ከለኹ ሕጂ ፍልይ ዝበለ ካብ ናይ ሓውና ክገልጾ፣ ንጋባእ እንብለሉ ዘለና መስርሕ መሰል ስለ ዝኾነ እዩ ንነፍሲ ወከፍ ኤርትራዊ። ንሓደ ውድብ፣ ንሓደ ሰልፊ፣ ንውልቀ ሰብ፣ ንእኩባት ወይ ንማሕበር ዘይኮነስ መሰልካ ስለ ዝኾነ ሕቶታትካ ከተቕርብ ኣብ ጉዳይ ሃገርካ ዝኸይድ፣ ኣብ ብምግባእ ጌርካ ከዓ ነዚ መሰል እዚ ከተረጋግጾ እትኽእል። እቲ ኣነ እንታይ ምበልኩ ከም ሰብ እቲ ግቡእ ትሓተኒ ዘላ እቲ ሃገር ሎሚ እቲ ኣብ ልዕሊኣ ወፅዓታት ዝወርድ ዘሎ ኣብ ልዕሊ ህዝቢ እንተወሓደ ኣብዚ ናይ ተስፋ ዘለዎ ሃገር ይነብር ብምህላወይ ነቲ መሰለይ ከዓ ክጥቀመሉ፣ ብመሰረት ምግባእ ገይረ ነቲ ዝኸይድ ዘሎ መስርሕ ከልግሶ፣ ወይ ከዓ ክቕይሮ ይፍትን። ብሓፈሽኡ ግን ኣብ መንጎ መሰልን ግቡእን ብመነፅር ናይቲ ስርዓት ክርእዮ እንከለኹ መሰል ዝበሃል ክርከብ ኣብ ሓደ ዲክታተራዊ ሃገር ከም ኤርትራ ትካላት ተን ንመሰል ክሕልዋ ዝኽእላ ከም ፖሊስያ፣ ከም ወታደር፣ ከም ቤት ፍርዲ ናቱ ኣካላት ስለ ዝኾና፣ እቲ መሰላት ናይ ደቂ ሰባት ክሕልዎ ኣይክእላን። ነዚ ኢና ከዓ ብምግባእ ጌርና ነዚ ኣገደስቲ ትካላት ከይጭወዩ ፅባሕ እውን ኣብ ድሕሪ ሓርነቱ እዚ ህዝቢ እዚ ተኣኪቡ፣ ናይ ምቁፅፃር ሓይሊ ክህልዎ ንብል ዘለና። ግቡእ ዝበሃል ኣብ መብዛሕትኡ በዚ ስርዓት ክትሪኦ ከለኻ ብልምዲ እውን ተታሒዙ ዝመፀ ግቡእካ ፈፅም፣ መሰልካ ክትረክብ ዝብል ኣበሃህላ እዩ ነዊሕ ግዜ ከይዱ። ግቡእ ትኸይድ፣ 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 ትኸይድ ትሰርሕ፣ ኣብቲ መሰልካ ምስ መፀ ክትሓትት ግን እታ መልሲ ኣይትርከብን። ሕጂ በንፃራ ክንቀይራ፣ ዝኸበርኩም ሰማዕቲ፣ ብሓባርን በንፃራ ክንቀይራ ክንክእል ኣለና። ንዓ ንኽንቅይር እንድሕር ኮይና ከዓ በዚ መስርሕ እዚ ሕጂ ክንጅምሮ ተጀሚሩ ዘሎን ካብቲ ዘሎ ክነዕብዮን እንደሊ ዘለና ብዛዕባ ናይ መሰልን ግቡእን ዝያዳ ዝሓየለ ኸውን። እቲ ግቡእ ሕጂ መስርሕ ንስኻ ተካይዶ ዘለኻ እንዲ መሰላት ጎዲሉ ንዝብል ዘሎ ኣካል ከዓ ኣብቲ ናይ ምግባእ ናይ ምፍታሕ መንገዲ ክንፈጥር ብዙሕ እዩ ዘለና፣ ፀገማት ቀሊል ኣይኮነን። በዚ ውሽጢ ጥራይ ኣይኮናን ንሱ ዘምፅኦ ሳዕቤን ኣብ ውሽጢ ናይ መሰልን ግቡእን ዝዓንፀፆ ስርዓት ኣፀጊሙና ዘሎ መፍትሒ ምእንቲ ክንፈጥረሉ ከምቲ ስርዓት ዝጥቀመሉ መሰልካ ኣማልእ፣ እቲ መሰልካ ከዓ 2% ክትከፍል ክትክእል ኣለካ። ከምቲ ቅድሚ ሕጂ ዝበሃሎ ዝነበረ ኣድሚፅካ ዶ ኣየድመፅካን ቅድሚ ሕጂ ሰምዕ ነይረ ክሓቱ ከለዉ እዚ፣ ሕቶታት ኣይኮነን ንዓይ። ወይ እቲ ካብ 2% ዝብል ነቲ ስርዓት መገልገሊ እምበር ነቲ ህዝቢ መገልገሊ ኣይኮነን ንዓይ ክትሪኦ ከለኻ። እዚ ንስኻ፣ ንመሰልካ ክትሓተሉ ዘይትኽእል እንተኾንካ፣ ግቡእካ ክትገብር እውን ኣፀጋሚ እዩ ዝብል እምንቶ ኣለኒ። በዚ ክጥምቶ ደሊ ነዚ ከነረጋግፆ እንድሕር ኮይንና ካብዚ ተጨዊዎ ዘሎ ንቕድሚት ክነምፅኦ ንድሕሪ ሕጂ እውን ነዚ ጉዳይ እዚ ንኸይጭወይ እዚ ምግባእ ሎምን ፅባሕን ከነማዕብሎ ኣለና። ይቐኒየለይ። Thank you። ኪዳነ ሓጎስ መጻእኩኻ። ኪዳነ ሓጎስ ኣለና ዶ ኣብዚ ሾው? ኦኬ፣ ኪዳነ ብርሃነ መዓሾ ኣለኹ፣ ኣለኹ፣ ኣነ። ድምፂ የለ። እንታይ እዞም ካልኦት ኩልኹም ኣለኹም ዲኹም? ኪዳነ እዩ። ኣለና፣ ኣለና። ኣሎ፣ ኣሎ፣ ኪዳነ ከማ። ኣለና፣ ንከታተል ኣለና። ኪዳነ ሓጎስ ንኦታዋ ሚዩት ገይርዋ ኣሎ። ያ፣ ኣብኡ ንኦታዋ ክመጾ ዘጽበየኒ ኣሎ ብኣካል። ድሕር ቀንዲ ቀፂልለትን እዩ ማለት እዩ። ኣብ ስራሕ ካብ መንጎ ከዓ እሰርሕ ኣለኹ ናይ ኪዳነ ጥባይ እሱ እንድዩ። It's okay፣ ዘይቀንእ ኣይወለድ ኢሎም እንዲዮም። ጽቡቕ ቅንኢ መምህሩ ስለ ዝነበርካ ክትካትዓሉ ትፈትን ደሓን። ኦኬ፣ እምበኣረይ ሓፍትና ኣድያም ጽቡቕ ጌራ ገሊጻቶ። ሓውና ኢብራሂም ጽቡቕ ገይሩ ገሊጽዎ። ኣብ ብርሃነ እስኪ ክንከይድ። ብርሃነ ብሕጽር ዝበለ ዳርጋ ሰዓት ሕጂ እንዳኣኸለና ከይዳ ኣሎ። ከም ኣጋጣሚ ኮይነ ሎም መዓልቲ፣ for some reason ኢንተርነት ብሮድካስት ይገብር ኣሎ፣ ይገብር የለን ይብሉ ኣለዉ። ኣብ ሓደ ቦታ ተሓቢኡ ተቐቢሩ ተሃልዩ ግን ፋሕቲርና ኣውፂእና ኣብ ንኽስቀል ክንፍትኖ እንተዘይኮይኑ፣ that's why ብዙሓት ሰማዕቲ ዘይብልና፣ ወይስ በዚሕኩም ኢሉ ባዕሉ እቲ ዝገሄር ይከላኸለና ኣሎ ዋላ ኣይፈልጥን። ዝኾነ ኮይኑ ብርሃነ ብራሽ፣ መንጎ መሰልን ግቡእን ንጋባእ ብኸመይ ትሪኦ? እንታይ ዓይነት መልእኽቲ ከተሕልፍ ከተስፍር ዘለዋ መስለካ ናብ መጻኢ? እዚ ብዛዕባ ግቡእን መሰልን እዚ፣ መምህር ኢብራሂም ጽቡቅ ገይሩ እቲ ገሊጽዎ እንዲ፣ እዚ ኸዓ ኣድማሳዊ ሕጊ እዩ። ኣባና ኣብቲ ክስታይ ዘይኮነ፣ እዚ ኢንተርናሽናል ኩሉ ዓለም ዝግበለሉ፣ ኣሰራርሓ እዩ። መሰላትን ብዛዕባ ግቡኣትን እዩ። ስለዚ ኣብ ሃገርና ከም ዘየለ ተገሊጹ እዩ፣ ከምኡ እዩ ከዓ እቲ ህይወቱ። ስለዚ ምስ ንጋባእ ዝብል ዘዛምድ ኣሎ ኢለ ኣይኮንኩን፣ ኣይብሎን እየ። እንታይ ንምባል እየ ከምኡ ዝብል ዘለኹ? ኦረዲ ብምሉኡ ኣብታ ሃገር ተጠሊሙ ዘሎ እቲ ብዓብዩ ተቃዋማዊ ሕጊ ማለት እዩ። ምስ ኣብ ውሽጡ ዝርከብ እዩ ዝንብሎ ዘለና ብዛዕባ መሰላትን ሕግታትን። ስለዚ ንኹሉ ብጠቕላላ ብዛዕባ እቲ ሃገርና ተረኺቡ ዘሎ ጸገማት ነዚ ንምቅላሱ፣ ነዚ ከዓ እቲ መሰረታዊ ፍታሕ ንምርካብ ደጋጊምና፣ ደጋጊምና ንብሎ ዘለና። ህዝቢ ባዕሉ ሓይሉ ነዚ ጉዳይ እዚ ጠጠው ኢሉ ክቃለሰሉ ክሳብ ዘይከኣለ፣ እዚ ቀጻልነት ክህልዎ ከም ምዃኑ ይኣምን፣ ይፈልጥ ከዓ፣ ከምኡ እዩ ክኸይድ። ኦኬ። ስለዚ ኣብ ከምዚ በዚ ዘለናዮ ህይወት እንደገና ኣብ መጻኢ እውን ከምኡ ከይንቕጽል፣ ንተኣከብ፣ ተኣኪብና ብዛዕባ ጸገማትና ንኽንፈትሕ ንሓይል ጥራሕ ዝብል ካልእ ዋላ ሓንቲ ዘይብሉ። ኦራይት፣ ኪዳነ ሓጎስ ተመሊስካ ዶ? ኪዳነ ሓጎስ። ኦራይት፣ ሰለሙን መዓሾ። ኣነ ናብዚኣ ብዙሕ ዝበሃል የብለይን። ነቲ እብራሂምን ኣድያምን ዝበልዎ ካየመራስሓሎም ስቕ ምባል ትሕሸኒ። ንኪዳነ ግን ድሃይ ይገብር ኣለኹ። I don't know ኣበይ ከም ዘሎ እሞ ክንብሎ ኢና። ሓው ኑር መሓመድ። እወ። ብዛዕባ እዚኣ ናይ መሰልን ግቡእን። እወ፣ ኣንደለይ። ናብቲ መምህር እብራሂም እኮ ገሊጽዎ እዩ፣ ያኒ፣ ሰፊሑ። But I want to know ናታትኩም ከኣ። እወ፣ ፍልይ ኣነ ዝበለ እንታይ ኣይድያ። እንታይ ገብር ዘሊ ጥራይ እንተ ወስኸሉ ኮይነ ወይ ከወዳድሮ እንድሕር ኮይነ፣ ምስቲ መምህር እብራሂም ዝጠቕሶ ዝነበረ፣ ንሕና ካልእ ባህሊ ጸኒሑና፣ እቲ ወይ ካልእ ተረድኦ፣ ያኒ፣ እቲ መሰልን ነቲ ግቡእን ምስቲ ወታደራዊ ዲስፕሊን ዝተኣሳሰረ ነይሩ። ምስቲ ናይ ተረድኦ ናይ ሰውራ ግቡእካ ፈጽም፣ ዳሕራይ መሰልካ ሕተት ገለ ዝብል ብጸቢቡ፣ ያኒ። ግን ሕጂ፣ ከምዚ ሕጂ ዝጥቀስ ዘሎ፣ በዚ ንሕና ናይ ምንቕቓሕ ሕቶ ስለ ዝኾነ፣ ግባእ እውን ኣብቲ መብዛሕትኡ ሸነኻቱ ናይ ምንቕቓሕ ስለ ዝኾነ፣ እዚ፣ ጸቢቕና ክንጸቕጠሉን ከነምህረሉን ክንመሃረሉን ዘለና ስለ ዝኾነ፣ ብሰፊሑ እቲ መሰልን ግቡእን ዝበሃል ከምዚ ሕጂ ዝጥቀስ ዝነበረ፣ ብሰፊሑ ሰፊሑ ነቲ ኣብቲ ምግባእ፣ ከም ምግባእ ንገዛእ ርእሱ ከምቲ ዝበልኮ ናይ ምንቕቓሕ መደብ ስለ ዝኾነ፣ ብኡ ኣቢልና እዚ፣ እንታይ ምዃኑ፣ በዚ ሕጂ ዝጥቀስ ዝጸንሐ ዓለም ለኻዊ ምዃኑ፣ ኩሉ ዝኽተሎ ምዃኑ፣ ወዲ ሰብ ከም ሰብ መሰል ከም ዘለዎ፣ እቲ ንኽተሎ ዝነበርና ንውስን ግዜ ወይ ምናልባት ኣገልጊሉና ይኸውን ኣብ መድረኽ ናይ ሓርነታዊ ቃልስና፣ ላኪን እቲ ዝነበረና ተረድኦ ክቕየርን በዚ ሓድሽ፣ በቲ ቅኑዕ ተረድኦ ናቱ ክቕጽልን፣ ኣለዎ ይብል። ታንክ ዩ። ሓው ያዕቆብ ዓብደላ። ምናልባት ኣነ፣ I don't have much to say, guys. I'm learning from all of you today. ብዙሕ ማለት፣ ዝተማሃርኩዎ ስለ፣ I'll just abstain from anything more. It's all positive, all great, you know, that I'm hearing. Okay. I thank you. ኪዳነ ሓጎስ ተመሊስካ ዶ? ኪዳነ ሓጎስ። የለን። ኦኬ፣ ኦኬ። ወፂኡ ጸኒሑ የእትዎ ኣሎ ዓለም። ኦኬ። ተኸታተል ጸኒሐ፣ ኣነ ክዛረብ ዘይደለኹ። ኣብዚኣ ርእይቶ ዘይሃበ ሰብ መን ኣሎ? እሱ። ኣነ ኣለኹ። መምህር ዘርኡ፣ ኦኬ። ጎሄድ፣ ስጋዕ ኪዳነ ዝኣቱ። ኣብ መንጎ መሰልን ጉቡእን ኣሕጽር ኣቢልካ፣ ግዜ እንዳ ኣሕጺርና ኢና ሕጂ። ከምቲ ወለድና ዝብሉ፣ ኣብ ርእሲ ዋጣያ ዝዋጥስ ኣይከዋጥን ከውጠጢ ይብሉ። እዚ ካብ መምህር ኢብራሂም ኣትሒዙ፣ ኣድያም ኩሎም እቲ ክበሃል ዘለዎ ኢሎም እዮም። ግን ሓደ ክንዝክሮ ንደሊ እንታይ እዩ፣ ኣብ ሃገርና መሰል ዝበሃል የለን ኢልና ኢና ክንዛዝሞ ንኽእል። መንእሰያት ግቡእኩም እዩ ንሃገርኩም ከተገልግሉ ተባሂሎም ተወሲዶም፣ መሰልኩም ከ እንታይ እዩ ዝብል ኣይምለሰሎምን። ስለዚኦም ዝበታተኑ ዘለዉ። እቲ ወላዲ ኸኣ እንተ ደኣ ሃዲሞም ብኡ ገይሮም ከይዶም፣ 50,000 መቕጻዕቲ ትኸፍል ይበሃል። እዚ ኩልና ዝረኣናዮን ዝሓለፍናዮን እዩ። ሕጂ፣ ንሳቶም እዮም ክኸስዎ ዝግብኦም፣ ከም መሰል ሕጊ ዘለዎ ሃገር እንተዝኸውን፣ ወድና ጓልና ወሲድኩምልና ኣበይ ኣሎ? ኣበይ ምኻዱ ኣይፈልጡን እዮም፣ ክሳብ ደሃይ ዝገብር ወይ ክሳብ ደሃይ ትገብር። ስለ ዝኾነ ብዓንዳ ርእሱ የለን። ብሰላማዊ መገዲ ኣንቱም ሰባት እዚ ትጋገዩ ኣለኹም ክብል ኣይክእልን እዩ። መእረምታ እውን ከቕርብ ኣይክእልን እዩ። ሰላማዊ ሰልፊ ክገብር ኣይክእልን እዩ። ክዛረብ ክጽሕፍ ኣይክእልን እዩ። ከምቲ መምህር ኢብራሂም ዓንተወይ ዝበሎ፣ እቲ መባእታዊ መሰል ናይ ወዲ ሰብ የለን። ኣብ ትሕቲ ንሕና ንፈልጠልካ እዩ ዝኸይድ ዘሎ እቲ ህዝቢ፣ እቲ ሃገር ከኣ ኣብ ሓደጋ ዘላ። መንእሰያ ብኸምዚ እናተበታተነ እንድሕር ከይዱ፣ ኣነ ብዘይካ እቲ ህዝቢ ሃገር ኣይትረኣየንን እያ። ሃገር ዕንጨይቲ እምኒ ከምዚ ንሕና ተሰዲድና እንነብረሉ እዩ። ዘቃልሰና ዘሎ እቲ ህዝቢ፣ እቲ ሃገር። ስለ ዝኾነ የለን መሰል ዝበሃል ብወገነይ ክመዝኖ እንከለኹ የለን። እምበኣር፣ እቲ ግቡእ ጥራሕ እናተባህለ ዝኸደሉ እዩ። ሕጂ ኣብ ከምዚ መዛዘሚ እንድሕር በጺሐ፣ ሪቨርስ ንምግባሩ እንታይ ክንገብር እዩ ዘለና ኢልና፣ ንሱ እውን ተመሊሱ እዩ። ሪቨርስ ንኽንገብሮ በዚ መስርሕ ናይ ህዝባዊ መሰል ከረጋግጽ ዝኽእል ዝግባእ ጥራሕ እዩ ክምለስ ዝከኣል ኢለ ከዘኻኽር ጥራሕ ደሊ። ቀኒልና። Thank you። ኪዳነ ሓጎስ። ኪዳነ ሓጎስ ኣይመጻኻን። ክቡራን ሰማዕትና፣ እታ ዘላትና ሕጂ 20 ገለመለን ደቂቕ እያ። ኣብ ካልእ ሓድሽ ሕቶ ክንሰግር። ሃሎ። ሃሎ ብልካ፣ ሃሎ። ኣይ፣ ያ፣ ያ፣ ሕጂ ስማዕ፣ ኣይ፣ ኣተኹን ኣለኹ። የትዎ እዩ ዘሎ ናብ ሓንሳብ። ኣትዩ ኣሎ፣ ኣትዩ። ኦኬ። ኣትዩ ኣሎ፣ ንሰምዖ ኣለና። ኖ፣ ብቴሌፎን ክሰምዖ ጸኒሕኩም። ኪዳነ ኣቲኻ ዲኻ? ኪዳነ ኣቲኻ ዲኻ? ኣይኣተወን። ብላይን እዩ ናይ ካልእ ቴሌፎን ገይሩ ዝዛረብ ጸኒሑ። That's not ኣብ ስካይፕ ኮይኑ ኣይኮነን። ኣለም ከመይ ኢና ክንገብሮ? እስከ እምበኣር ቁሩብ ሄሎ፣ ኣለም። ኣቲኻ ዲኻ ተዛረብ። እዋ። ኣለም ሰምዓኒ ኣለኻ ንዓይ? ቴሌፎን። ኪዳነ። ኪዳነ ሰምዓኒ ኣለኻ? ኪዳነ ሰምዓኒ ዘለኻ? ኣለም ኣበይ ኢኻ ተእትዎ ዘለኻ? ኣብ ስካይፕ ድዩ ኣብ ቴሌፎን ላይን ኣብዚ ናተይ? ሃሎ፣ ኣያትኹን ኣለኹ ኣለም። ተዛረብ ደሓን። ኣብዞም ሰማዕቲ። ብምንታይ? ብቴሌፎን ዋላ ኣብ እወ፣ እወ። ቴሌፎን ተዛረብ። ብቴሌፎን? እወ፣ ሰምዓካ ኣለና። ኦኬ፣ ንዓይ ትሰምዓ? ሰምዓኒ ኣለኻ ናዝ? ኣነ ሰምዓካ ኣለኹ፣ ንስኻ ሰምዓኒ ኣለኻ? እወ፣ ሰምዓካ ኣለኹ። Thank you። ኦኬ። እምበኣር ዓንተወይ ኣነ ኢልካ ጀሚርካ ነርካ ንኽትዛረብ እሞ፣ እታ ዘረባ ዝነበረት ናይ ጉቡእ ወይ ሓላፍነት ትብል እያ። ነዚኣ ኩሎም ርእይቶ ሂቦምላኹም ንዓኻ ንጽበ ኣለና። ኣብ መንጎ መሰልን ጉቡእን ብዓይኒ ንጋባእ ከመይ ትርእይዎ? ንመጻኢ ኸ? የቐንየለይ እሞ፣ እዩ። ሓደ ውልቀ ሰብ፣ እንድሕር ተጋቢኡ ግቡኡ ይገብር ኣሎ ማለት እዩ። እዚ እዋን እዚ ሃገረ ኤርትራ ኣብ ኣዝዩ ዘሻቕልን ኩነታት በጺሓ ስለ ዘላ፣ ግቡእ ኤርትራዊ ሕጂ ምግባእ እዩ። መሰል ናይ ኤርትራዊ ሕጂ ከዓኒ ናቱ ርእይቶ ብምግባእ ኣቢሉ ኣብ ጉዳይ ሃገሩ ከፍትሽ። ሕጂ መሰልን ግቡእን ብምንታይ እየ ክሪኦ ዝደሊ? ኣብዛ እዋን፣ እዛ ኩነታትና እዚኣ ብምግባእ ኣቢሉ ግቡኡ፣ ብምግባእ ኣቢሉ ከኣ መሰሉ ኤክሰርሳይዝ ክገብር፣ ሃገሩ ከድሕን፣ ርእይትኡ ከፍስስ፣ ክሳተፍ እምበር፣ እቲ ግቡእን መሰልን ዝበሃል ከም ኣርእስቲ ህዝቢ ምስ ተኣከበ፣ ትካላዊት ሃገር ምስ ሃነጽና፣ ግቡእ ናይ ዜጋ ሽዑ ክዝርዘር እዩ። መሰል ናይ ዜጋ ሽዑ ክዝርዘር እዩ። እምበር፣ እዚ ሕጂ ኣብ ኩነታትና ግን እቲ ኣብ ስርዓት ዘሎ እዩ ግቡእካ ጥራሕ ዝዝርዝረልካ። መሰልካ ከኣ ንሱ ጥራሕ እዩ። ሕጂ ህዝቢ ኤርትራ ምስ ሰራዕናያ ሃገረ ኤርትራ፣ እታ ሓዳሽ ደውላ ግቡእናን መሰልናን ክትሰርዖ እያ ሽዑ። እሞ ግቡእን መሰልን ሕጂ ንሳተፍ፣ ግቡእና እዩ ሃገርና ከነድሕን፣ ናህና ዲዩቲ እዩ። መሰልና እዩ ከኣ ክንጋባእ ብዛዕባ ኤርትራ። ስለዚ ግቡእን መሰልን ብዓይኒ ምግባእ ከምዚ ገይረ እየ ክምልሶ ዝደሊ። ታንክ ዩ። ካልኣይቲ ሓውና እዚ ኢሉ፣ መብጽዓ ገይርልና ፕረሲደንት ኤርትራ ምኽታፍ ተፈጸመን። ሕጂ ኣብ ሓንጎለይ እንታይ መጺኒ? He don't have to ኢሉ ሓደ ሰብ ነዛ ሕቶ እዚኣ ምስ ሓተትክዎ እሞኒ ነዚኣ ኸኣ ከዘኻኽረኩም ይደሊ። ምኽንያቱ ፍጹም ስልጣን ስለ ዝኾነ፣ ፍጹም ስልጣን ከኣ ፍጹም ብልሽውና ኢሎም ካልኦት በዚ ናህና መስርሕ ዝሓለፉ ሕብረተሰብ ደምዳም ሂቦምሉ እዮም፣ ሚዛን ሂቦምሉ እዮም። መጀመርያ ህዝቢ ኤርትራ ኣይኮነን ከምዚ ዘጓንፎ ዘሎ። እሞ ሓደ ፍሉጥ ደምዳም፣ ሓደ ፍሉጥ ዘሎ። እሞ ሓደ ፍሉጥ ደምዳም፣ ሓደ ፍሉጥ ትዕዝብቲ ናይ ከምዚ ናህና ዓይነት ስርዓት እንታይ እዩ? ፍጹም ስልጣን እዩ፣ ፍጹም ንዝኾነ ክሰምዕ ኣየድልየን እዩ። ምኽንያቱ ብጥሎ ማለፍ ብኣሰራራጅ ተዓዊቱ ስለ ዝመጸ፣ ህዝቢ ብስልጣን ዘይሰቐሎ ሓይሊ ህዝቢ ይሰምዕ እዩ። ህዝቢ እንድሕር ዘይቋጻጸሩ ስልጣኑ ከኣኒ እቲ ፖለቲካዊ ስልጣን ፋሉል እዩ። ናበይ ይኸይድ፣ እንታይ ይገብር፣ we don't have a say። ስለዚ ምግባእ እቲ ቀንዲ ፍታሕ ናይዚ። ኣብ ሰብ ክንምርኮስ ኣይንኽእልን ኢና፣ ኣብ ጉጅለ ክንምርኮስ ኣይንኽእልን ኢና። እቲ ጉጅለ፣ እቲ ውልቀ ሰብ ናቱ ድሌታት ክገብር ስለ ዝኽእል፣ ካብ ናይ ህዝቢ ድሌታት ወጻኢ። ስለዚ ምግባእ እዩ ንኹሉ ዝገርሖ፣ ምግባእ እዩ ንጠቕምታትና ድምልሶ። እሞ ብዘይ ምድንጓይ ሕጂ፣ ሕጂ፣ ሕጂ ንጋባእ። የቐንየለይ። Thank you። ኣብ ካልእ ቶፒክ መታ ንኸይንኣቱ ተመሊሰ ናብታ ዝዛረበላ ጽናሕና ክመልሰኩም እየ። ምኽንያቱ ነዊሕ ግዜ የለን። እቲ ካልእ ሕቶ እንድሕር ኣቲና፣ ከይወዳእናዮ ከነቋሪጽና ማለት እዩ። ሓደ ካብ ኩላህና፣ I think ተዘይተጋገ ወይ ኢብራሂም ወይ ከዓ መሓመድ ኑር እዮም። ካብ መሰል ምስኣን ወይ ህዝቢ መንእሰይ ኤርትርያ፣ ህዝቢ፣ I mean፣ younger generation ናይ ኤርትርያ ብጣዕሚ ይውጻዕ ኣሎ፣ ይሃድም ኣሎ። እዚ እንድሕር ኮይኑ ነዞም ሰባት እዚኣቶም መሰልኩም ኣረጋግጹ፣ ምእንቲ መሰልኩም ኣፍ ኣውጺእኹም ተዛረቡ ንኽንብሎም እንታይ ዓይነት ስትራቴጂ ዘድሊ ይመስለኩም? ባክ ቱ ኪዳነ። የስ፣ ነጽረለይ እስኪ ናት ሕቶ። መንእሰይ younger generation ግቡእ ጥራይ እዩ ዝፍጽም እምበር መሰሉ ኣይፈልጥን ኢልና። ምኽንያቱ ተኣዛዛይ ደኣ እምበር ኣብቲ ናይ መስርሕ ናይ ምእዛዝ ስለ ዘየሎ። ከምዚ እንድሕር ኮይኑ ነዚ መንእሰይ ጀነሬሽን ብኸመይ ዓይነት መንገዲ ኢና መሰል ከም ዘለዎ ኣፉ ኣውጺኡ ክዛረብ ክንምዕዶ ዘለና? How do we outreach him? ዘይሰምዑ ኣይኮኑን ይሰምዑ እዮም፣ ዘይፈልጡ ኣይኮኑን ይፈልጡ እዮም። ግን ኣፎም ለጊሞም እንድሕር ዓይኖም ዓሚቶም ክኸዱ ጀሚሮም፣ how do we do it? ዋል እቲ መንእሰይ ሲ ሕጂ እንሀለ እንዶ እቲ ወሎ ስእላይ መንእሰይ እዩ። መንእሰያት ይሳተፉ ኣለዉ እንዶ ምሳና። ሕጂ ግን እንታይ ኢና ወሲድናዮ ንሕና? I think ንሕና እቶም እንታይ ኢና ክንብሎ ነብስና ኦልድ ጀነሬሽን ሲቪክ ስፒሪት ነይሩ ኣብ ከባቢ ንሕና ዝዓበናሉ 60ታት 70ታት፣ ሲቪክ ስፒሪት፣ ተወፋይነት፣ ኣልትሩይዝም። ምኽንያቱ ብዘይገድስ ብጣዕሚ ጽዑቕ ከምዚ ስምዒታት ነይሩ፣ ንሃገረይ፣ ንዓይ፣ ንመሰለይ ኣይግዛእን፣ ኩሉ እዚታት ነይሩ። ሕጂ ምናልባት እቲ ኣብ ግዜ ደርጊ ምዕባይ ንባዕሉ ሓደ ናይ ስልጣን ምፍራሕ ሃዋህው እንዳተፈጥረ እንዳተፈጥረ መጺኡ። ሕጂ ስሩዕ ህዝቢ ኣይተቐበሎምን፣ ከምቲ ዓንተቦይ ሓው ብርሃነ ዝበሎ ንህዝባዊ ግንባር። ስሩዕ ህዝቢ ይተቐበሎም እንታይ ማለት እዩ? እዚ ኣይትግበሩ፣ እዚ ኣይትግበሩ፣ ማሕበር ጠበቓ፣ ማሕበር ነጋዶ፣ ማሕበር መንእሰያት፣ ማሕበር ተምሃሮ፣ ኣክቲቭ ዝኾነ ንጠቕሙ ዝዛረብ፣ ንጠቕሙ ዘብል። ሕጂ እቶም መንእሰያት ንብሎም ስኒ ሕማቕ እዩ ተጓኒፍዎም ኣብ ታሪኽ። ናይ ታሪኽ ሓደጋ እዩ። ናጽነት ሒዘልኩም መጽየ ኢልዎም ውድብ ህዝባዊ ግንባር። ደሓር ነቲ ህዝቢ ከዓ እንታይ ክገብሮ ጀሚሩ? ናብ ተጋዳላይ ክቕይሮ ፈቲኑ። ነታ መንግስቲ ናብ ህዝባዊ ግንባር፣ ነቲ ህዝቢ ናብ ተጋዳላይ። ተጋዳላይ ከዓ እቲ ዝለመድዎ ከመሓድርዎ ከዓ ኣነ ህይወተይ ንሃገረይ ይህብ ኢሉ እዩ ተሰሊፉ መጺኡ። እዚ ሕጂ ዝመንእሰይ ግን ህዝቢ እዩ፣ ሲቪል ሶሳይቲ እዩ፣ ጥቕምታት እዩ ዝደሊ። ሕጂ ካብ ዝውለዱ ክሳብ ሕጂ ዝስደዱ ብዘይካ እዚ ግበር፣ እዚ ግበር ካልእ ኣይረኣይን፣ ካልእ ኣይሰምዑን። ዋላ ብኤሪቴል ኣቢልካ ነቲ ኢንፎርሜሽን፣ ግሎባዊ ኢንፎርሜሽን ናይ ሰንሰር ምግባሩ ተግባራት ኣለዉ ኤርትራ። ሕጂ ዋላ ናይ ደገ ጽልዋን ናይ ደገ ተኣሽምታትን እውን የብሎምን፣ ምኽንያቱ ዕጹዋት እዮም ካብዚ። ካልእ ከዓ ግሎባዊ ኣከያይዳ ወይ ግሎባዊ ሃለዋት እዩ ሕጂ ዘጓንፎም ዘሎ። እሞ ጥቕምታቶም ብደረጃ እቲ ሃገር፣ እቲ ሃገር ስለ ዝፈሸለት ነፍሲ ወከፍ ስድራ ቤት ደረጃ ስድራ ቤት ሽግራ ክትፈትሕ ሃሰውሰው ኣብ ትብለሉ እዋን፣ እዚ መንእሰይ እዚ ክንሓምዮ ይንኽእል ኢና። ላ ከምዚ ኢኻ፣ ከምዚ ኢኻ። እንታይ ኢና ክንገብር ዘለና? እዚ መንእሰይ እዚ ሃገር ናህካ እያ። እሞ ተሳቲፍካ ኩነታት ሃገርካ ኣብ ምውሳን ዝለዓለ ተራ ተፃወት ኢልና ንፅውዑ ፐርስዌሲቭ ሞዴል፣ ሞቢላይዚንግ ሂም፣ እዚታት ኢና ክንጥቀም ዘለና በሃላይ። ይቐኒየለይ። ግርም፣ ገለ ካልእ ርእይቶ ዘለዎ ካብ ኩላህና? ኣነ ናዝ መዓሸ። መዓሸ፣ go ahead. ያ፣ እታ ብቐንዳ ከም ስትራተጂ ክንሓስባ ዘለና ሕጂ እታ ምንቕቓሕ እያ። ምንቕቓሕ is key። ንኣባል ክነቓቓሕ ህዝቢ ድማ ክጋባእ ኣለዎ። ሕጂ እዞም መንእሰያት እዚኣቶም ኣነ ብዙሓት መንእሰያት እየ ዝረክብ። ካብ ዶክተር ዘቦዶም ዘሎ። ስለዚ ሕጂ እዚኣቶም እቶም ኣዝዮም ግዳይ ናይዚ እዋንና ዲክታተር እዮም። ሕጂ ነዚኣቶም ሓደ እታ ሃገር ብሰንኮም ኣብዚ ወዲቓ ከም ዘላ ፕሬሸር ኣይንግበረሎም። ዋ፣ ንሕና ከ እንታይ ዶ ኣቢስና ኢና ክንብል ክንክእል ኣለና። ንሕና ከ እንታይ ባይታ ረንፂና ኣሎም ክንብል ንኽእል ኣለና። ሓንቲ ግን ደጊምና ደጋጊምና ማስ ሜድያ ድዩ፣ ብኣኼባታት ክትግበር ዘለዋ ግን እዚ መንእሰይ እዚ ዋና ናይዛ ሃገር እዩ። እቲ ምረት ክርስዖ የብሉን። ብፆቱ ሓዲጉ ከም ዝመፀ ድምፂ ናይቶም ብፆቱ እሱ ክኸውን ከም ዘለዎን ከም ምዃኑን ምዝኽኻር እዩ። ስለዚ ሕጂ እታቲ ነዚ መንእሰይ እዚ ዝነቓቓሓሉ ኣፍ ደገታት ቻነልስ ምኽፋት እዩ። And ቶፕ ከዓ ፕሬሸር ታገር። ግርም። Anybody else? ቁርብ ዶ ክወስኸላ? እወ፣ ሕጂ ኣብ ካልእ ሕቶ ከኣቱ ይደሊ እየ። ያ። ኣነ ንዕኡ ጽበ ነይረ። ድሓር ከዓ ቀዲመ ክምለኩም ዘለኹ ዋላ ኣብ ዓዲ እንግሊዝ እውን፣ there's a problem። ትማሊ ስቶርም ነይሩ ክኸውን ኣለዎ። ናብዚ ዓዲ በረድን ስቶርም ነይሩ። ኢንተርነት ኣውትሬጅ ኣሎ ማለት እዩ። ኢንተርነት ብሮድካስት ክገብር የለን እዮም ዝብሉ ዘለዉ። ቴክኒሽያን ናህና ቴክስት ገይረሉ ኣለኹ። ምናልባት ብኻልእ መንገዲ ዝቐድሕዎ ነገር ተሃልይዎም፣ ኣንፎርቹኔትሊ ናይ ሎሚ ኣብ ሰማዕትና ክበፅሕ ኣይከኣለን። ብዝኾነ ኮይኑ ግን፣ እቲ ብልሕን እቲ ነንሕድካ ምቅራብን እቲ ነዊሕ ናይ ሓሳባት ኣለዋውጣ፣ ምቕሳምን ነንሕድኩም ብጣዕሚ ዘደንቕ፣ ዘደንቕ፣ ዘደንቕ ታሪኽ ኢኹም ትሰርሑ ዘለኹም። ኦኬ፣ go ahead፣ መን ኢኻ ነርካ? መሓመድ ዓብደላ? ኢብራሂም እየ። ኢብራሂም፣ ኦኬ። ጽቡቕ እንድዩ ዝኸይድ ዘሎ። ዜሮ ዜሮ ሕጂ እቲ እንገብሮ ዘለና ምንቕቓሕ ናብቲ መንእሰይ ዘድሃበ ንክኸውን እንታይ ዓይነት ስትራቴጂ ተቐይስና እንተወጠና ይሓይሽ እዩ። እዛ ሕጂ ንገብራ ዘለና ምግባእ ካብቲ ክንገብሮ ዝግባና ሓደ መገዲ እዩ። ከም ማስ ሚድያ ማለት እዩ ሕጂ ንገብሮ ዘለና። ካልእ ብሓቂ ነዚ መንእሰይ ግን ከነበራብሮን፣ ምክንያቱ ተጎዲኡ እዩ፣ ከነበራብሮ ንሕናሲ ግቡእ ኣለና። ወይም ከዓ ነዚ መንእሰይሲ ግቡእ ንክፈልጥ ወይ ከዓ እዚ ሕጂ ዝኸይድ ዘሎ ሓርነታዊ ቃልሲ ናቱ ምዃኑ ከነብህበሉ፣ ከነፍልጦስ ናይ ግድን እዩ። ምናልባት ኣብ ዝሓለፈ ሰሙን ሓንቲ ጽሕፍቲ ኣብ ኣሰና ተይ ኣቢለ ነይረ። ኣብ ኣሰና እውን ሬድዮ ኣስሚዖሞ ነይሮም። ተራ መንእሰይ ንሕጂ ዝግበር ዘሎ ዲሞክራሲያዊ ለውጢ እንታይ ይመስል ብዝብል ቁሩብ ኣብኣ ኣቢለ ነይረ። ምክንያቱ ኣብዚ ዝሓለፈ ብረታዊ ቃልሲ መንእሰያት እዮም ተቓሊሶም ሃገር ዘውሓሱ። እዚ ሕጂ እዋን ከዓ ወሪዱና ዘሎ ጸገም፣ ወሪዱና ዘሎ ናይ ሕጂ ክንዛረበሉ ዝጸናሕና ናይ መሰል ምስኣን ነቲ መንእሰይ ዝጸልዎ ጥራሕ ዘይኮነስ ኣፌክት ስለ ዝገብሮ ንዑ ናይ ምብርባር ተራ ኣለና ማለት እዩ ንሕና። ስለዚ ጻውዒት በቲ ዘለና ክንገብረሉ ናይ ግድን እዩ። እዚ ንምግባር ሓውና ብርሃነ መሳታ ንሳ ከዓ እንታይ እዩ? ሓደ ብማስ ሚድያ እዚ ንገብሮ ዘለና ክኸውን ከሎ፣ እቲ ካልኣይ መገዲ ከዓ ህዝቢ ብምጥርናፍ እዩ። እዚ ውድበይ ውድብካ፣ ሰልፈይ ሰልፍካ፣ ዓሌተይ ዓሌትካ ዘይብሉ ኩሉ ኤርትራ ኣብኡ ኢና ከዓ እዚ ብማስ ሚድያ ዝኸይድ ዘሎ ናብኡ ብኣካል ከነስርጾ እንኽእል። ስለዚ እቲ ጎስጓስ ይኸይድ ኣሎ፣ እቲ ምንቕቓሕ ይኸይድ ኣሎ። እንታይ ዓይነት ስትራቴጂ ክንቅይስ ኣለና? ሓደ እዚ ናይ ሕጂ ንወስዶ ዘለና ናይ ምጋባእ ሓደ መገዲ እዩ። ካልእ ከዓ ንህዝብኻ ኣኪብካ በብከተምኡ ናይ ምንቃሕ፣ ቀሪብካ ናይ ምንጋር፣ ቀሪብካ ናይ ምርዳእ ክኸውን ይኽእል ማለት እዩ። ስለዚ እዚ ይመስል እቲ ስትራቴጂ ክሪኦ ከለኹ። ኦኬ። ኢልኩም ኢኹም። ተኽእሎ የብለን። ናድያ ክትዛረብ ዝደሊ? ያ። እወ፣ ኣብኣ። Go ahead. መብዛሕትኡ ተገሊጹ እዩ። እዚ መንእሰይ ሕጂ ብፍላይ ናብ ስደት ዘምርሐ ሓደ ዓቢ ጸገም ዘለዎ በቲ ዝነበሮ ኩነታት ኣብ ውሽጢ ሃገር ብዙሕ ክሕገዝ ዝግብኦ እዩ። ሓደ ካብቲ ምትሕግጋዙ እምነት ከጥሪ ክኽእል ኣለዎ። ኣብ ሓደ ቃልሲ ስዒብካ ምስኡ ንኽትቅጽል ወሳኒ እዩ እቲ እምነት ኣብ ውሽጢ ዓዲ ስለ ዝተጠልመ። ብኡ ከዓ ኢና ንሪኦ ዘለና እዚ ኩሉ ጸገማት ዘጓንፈና ዘሎ። እዚ ነዚ እምነት እዚ ከነምጽእ እንድሕር ኮይንና፣ ግሉጽነት ክህልወና እንድሕር ኮይኑ፣ እታ ቀንዲ ከተሳርሐና ትኽእል እታ ምግባእ እያ። ኣብኡ ክትሓትት ትኽእል፣ ኣብኡ ክትምልስ ትኽእል፣ ኣብኡ ናትካ ርእይቶታት ከተቐምጥ ትኽእል። መሰል ናይ ነፍሲ ወከፍ ስለ ዝኾነ፣ ኩሉ ዝእከበሉ ስለ ዝኾነ። ሕጂ ኣነ እንታይ ምበልኩ ዝኸበርኩም ኣሕዋት፣ ነዚ መንእሰይ እዚ ናብዚ ቃልሲ እዚ ክንሕውሶ ተኾይንና፣ ብፍላይ እቶም ብዕድመ ዝደፋእና፣ ተመክሮ ናይ ቃልሲ ዘለና፣ ናይ ግድን ኣይኮንካን ተጋዳላይ ክትከውን፣ ንመስርሕ ናይ ገድሊ ዘሳሰዮ ሓፋሽ ህዝቢ ስለ ዝኾነ፣ ንሕና ኣብዚ ጉዕዞ እዚ ዓቢ ተራ ክህልወና ክእል እዩ። እንድሕር እዚ ህይወት እዚ ዝኸይድ ዘሎ ብኸምዚ ክቕጽል የብሉን። ናይ ምስምማዕ፣ ናይ ምባል፣ ኣብ ሓደ ከቢድ ጣውላ ኮፍ ኢልካ ናይ ምዝታይ፣ ናይ ምግባእ መንፈስ ክንጅምሮ እንድሕር ተራእዩ፣ መንእሰይ ናብኡ ንክሕወሶ ብጣዕሚ ቀሊል። እቲ ምትእምማን ከምጸሉ ስለ ዝኽእል፣ ኣብ ኣነ ንድሕሪት ንህይወተይ ክመልሶ ከለኹ፣ እቲ ወኒ ናይ ሃገራውነት ኣብ ሰብዓታት ግዜ ከሎ ኢና ተሓዊስናዮ ነቲ ሰውራ ክትሪኦ ከለኻ። ሕጂ ኸኣ እቲ ሃገራውነት ዝበሃል ካብቲ ናይ ቀደም ዝነበረ ይመልቕ ስለ ዘሎ ናብ ቦትኡ ክንመልሶ ክንክእል ኣለና። ሓላፍነትና እዩ፣ ተራና እዩ። ንዕኡ ክንመልሶ ድሕር ክኢልና ነቲ መንእሰይ ናብቲ ናይ ቃልሲ ህይወት ንክሕወስ ዝቐለለ እዩ ዝብል እምንቶ ኣለኒ። የቐንየለይ። Thank you. I think እዚኣ ናትኪ ናይ መደምደምታ ምስኣ ትኸውን መስለኒ። ነናይ ሓደ ደቂቕ ዕድል ክበኩም ኣለኹም፣ ግን ኣብኣ ከለኺ፣ ኣድያም ካብዚኣ ንላዕሊ እኳ ትዛረብዮ ዘለኪ መስገን ለበዋ ንህዝቢ ኤርትራ ናይ መደምደምታ። ኣነ ሓንቲ ክብላ ዝደሊ፣ እዚ መስርሕ ናይ ምግባእ ጀሚርናዮ ዘለና ንኩሉ ኤርትራዊ ክሕወሶ፣ ርእይቶታቱ ከቕምጠሉ፣ ዘይተሰማምዖ ርእይቶ እንተልዩ ወይ ዘጠራጥሮ ክሓትት ክበርህ፣ እቲ ኣገዳሲ ስለ ዝኾነ ናይ ምውሳእ ግደ ምስዚ ንኸዶ ዘለና ናይ ምግባእ መስርሕ ክሕወስ ንመላእ ህዝቢ ኤርትራ ይጽውዕ። ኩሉ እዩ ሓላፍነት ዘለዎ። Thank you. ኪዳነ ሓጎስ። ናዚ መደምደምታይ መጀመርያ ብኣኻ ክጅምር። ናይ ብሓቂ የቐንየልና። ብጉዳይ ሃገር ንምሉእ ህዝቢ ዲያስፖራ ይኹን ዋላ ኣብ ውሽጢ ኤርትራ ጸዊዕካ እንታይ ንግበር ምባልካ፣ ብጣዕሚ ናይ ብሓቂ ናይ ልቢ የመስግነካ። ኩለን ወቲኮል ማስ ሜድያ ናይ ዜና ማዕከናት እዚ ሒዝካዮ ዘለኻ እንተዝሕዛ ክንደይ ጽቡቕ ነይሩ በሃላይ። ካልኣይ፣ ነፍሲ ወከፍና እዞም ሸውዓተ ሸሞንተ በጺሕና ዘለና ሰባት ከኣ እታ ምግባእ ንብላ ኣብ ዓዓድና ንግበራ። ካብ ናዝ ጀሚርካ፣ ናዝ ኣብ ሃሊፋክስ፣ ኪዳነ ኣብ ኦታዋ፣ ያዕቆብ ኣብ ቶሮንቶ፣ ወቲኮል፣ ከምኡ እንዳበልና ቀልጢፍና ክንጅምሮ ብኣብነት ነቲ ንኣምኖ ኣብ ከባቢና ክንገብሮ። ሳልሳይ ነጥበይ፣ ብፍላይ መንእሰይ ኤርትራ፣ ናይ ብሓቂ ንሱ እቲ ከመይ ጌርና ነሳትፎ፣ እዛ ኣርእስቲ እዚኣ ብጣዕሚ ኣገዳሲት እያ። ብኡ መጠን ከኣ ከባድ እያ። እሞ ንዕኡ ነቲ መንእሰይ ጸዊዕና፣ እንታይ ብኸመይ መንገዲ ኢና ነዚ ሽግር እዚ ንፈትሖ እንተ ንብሎ እሞኒ፣ ባዕሉ እቲ መንእሰይ ብብዝሒ እንተ ዝሳተፍ እምበር፣ እዞም ምሳና ዘለዉ ሕጂ በዓል ስእላይ፣ በዓል ሞገስ እውን መንእሰያት እዮም። መዓሾ እኳ መንእሰይ ኣይኮንካን። እሞ፣ እዚ ምግባእ ናህሪ እንድሕር ቀጺሉ፣ ተስፋ ንገብር፣ ካልእ ኩሉ ክፍልታት ናይ ኤርትራ ክሳተፎ እሞኒ ኣብ መዓልኡ ክውዕል። የቐንየለይ። Thank you. ብርሃነ፣ 1 minute. ኦኬ፣ ኣነ እውን ካብዚ ዝበልዎ ፍልይ ዝበለ ክሳብ የብለይን። ብዝኾነ ናዝ ሓቦ ከምዛ ነኺስካያ ዘለኻ ንኸስ ጥራሕ እየ ክብለካ፣ ከዳኽመካ ከም ዝኽእል ይኣምን እየ። ግን ከይተሓለልካ ነዚ ጉዳይ እዚ ክሳብ መወዳእታ መዕርፍኡ ከተብጽሖ፣ ንዓኻ እላበወካ። ንሕና ከኣ ኣብ ጎንኻ ኮይንና ከምዛ ኪዳነ ዝበላ ኣብ በቦታና ጀሚርናያ ኣለና፣ ብዝተፈላለየ ንራኸብ ማለት እዩ። I hope ከኣ ኣብዚ 2016 ኣነ ብወገነይ ኣብ ጀርመን ዳርጋ ተጀማሚሩ ስለ ዘሎ፣ ተረኻኺብና እውን ስለ ዘለና፣ ሓደ ሓያል ዝኾነ ናይ ኩልና ንተኣኻኸበሉ ክንገብር ክጽዕር እየ። ከዐጉሰካ ኢኻ ናዝ ማለተይ፣ ዝያዳ ምእንቲ ክትተባባዕ። Thank you. ኑር መሓመድ ዓብደላ። እወ፣ thank you ናዝ። ኣነ እውን፣ ተባሂሉ እንድዩ፣ ግን፣ መወሰኽታ፣ እኑ እቲ ቀንዲ ኣትኩሮ ኣብቲ መንእሰይ ኣልዒልና ንዛረብ ጸኒሕና። ስለዚ እቲ መንእሰይ ተበዲሉ እዩ፣ መንእሰይ፣ ፍሉይ ጻዕሪ የድልዮ ስለ ዝኾነ፣ በዚ ራድዮ ምናልባት ኩሎም ኣይከታተልዎን ይኾኑ፣ ግን ከምቲ ዝበሃል ዝጸንሐ ኣብ በብ ዘለናዮ ቦታ ከተማታት ይኹን፣ ከምኡ እውን፣ እዚ መንእሰይ እዚ ሕጂ የምኪን ሓደ ብተኸታታሊ ዝሪኦ ወይ ዝከታተሎ እቲ ናይ ፓልቶክ ሩም ስለ ዝኾነ፣ ኣብዚ ሬድዮ ከይተሓጸርና እውን ኣብኡ እውን ግዜና እንተበርከትና፣ ምኽንያቱ እቲ ናይ ምንቃሕ ኣብኡ፣ ብዙሕ ሳይ ይሰምዕ ኣነ፣ ብዙሕ፣ ያኒ፣ ሚስሊዲንግ፣ ብዙሕ ሕማቕ ታሪክ፣ ብዙሕ ሳይ ስለ ዝገብርዎ ብኻልእ ዘይጠቅም ጉዳያት ስለ ዘሻቕልዎ፣ ንሕና ኣብኡ እውን እንተስተብሃልና፣ ብኸምኡ እውን በቲ ስነ ጽሑፍ ከምቲ መምህር እብራሂም ዝበሎ፣ ካልእ፣ እንተተኻኢሉ ኸኣ ምስዘን ናይ ዌብሳይት ናይ ሜድያ ዘለዋ ናይ ተቓውሞ፣ ኩሉ ዓለ ለገል ሓደ ዳይሬክሽን እንተዝህብ፣ ምናልባት፣ ኣድማዒ ዝኾነ ውጽኢት ክህልዎ ይብል። Thank you. Thank you. ኡስታዝ ኢብራሂም። ኦኬ፣ መጀመርያ ናት ብሓቂ ከመስግነካ ይፈቱ። ጽቡቕ ስራሕ ይስራሕ ኣሎ። ኣነ መወዳእታ ክብሎ ዝደሊ፣ ሓቂ ሓይሽ ኩነታት ሃገርና ካብ ሕማቕ ናብ ዝኸፍአ ሕማቕ ይኸይድ ኣሎ። እዚ ሕማቕ ኩነታት ሃገርና ከምቲ ዓንተወይ ንቡር ዝበሎ ናብ ንቡር ምምላሱ ይከኣል እዩ። እዚ እንታይ ይሓትት እንተበልና፣ ነፍሲ ወከፍ ዜጋ ጻዕርን ተወፋይነትን ይኸውን። ናብ ዓወት ንምብጻሕ ናይ ኩላህና ኤርትራውያን ደለይቲ ፍትሒ ሕብረትን ተጠርኒፍካ ምስራሕን ይሓትት እየ ክብል ዝደሊ። ስለዚ እቲ ሕብረት ከም ሕጂ ኣብ ኖርዝ ኣሜሪካ ጀሚርኩሞ ዘለኹም፣ ኣብ ኣውሮጳ ደሓን ጀሚርና ኣለና። ሓውና ብርሃነ እውን ጠቒሱ ኣሎ። ኣብ ሆላንድ እውን ከምኡ ጀሚርና ኣለና። ብጽሑፋት እውን ዝከኣለና ፈይ ነብል ኣለና። ስለዚ ናይ ኩላህና ሕብረት ናይ ግድን የድልን። ስለዚ እዚኣ ክብል ዝደሊ መወዳእታ የቐንየለይ። Thank you. ሓው ያዕቆብ ዓብደላ። ያዕቆብ እድሪስ። መደምደምታ፣ እንታይ ለበዋ ከተመሓላልፍ ትደሊ ንህዝቢ? ያዕቆብ? ሚት ገይርዋ ኣሎ፣ ሓንሳብ ጸበ። ኦኬ፣ መዓሾ ተዛሪብካ ኢኻ መስለኒ፣ ሓቀይ? ኣይተዛረብኩን፣ ሎሚ ሓንቲ ከምኡ ትሓስብ ኣለኻ ብርእስኻ። ኖ፣ ኖ፣ እቲ ኪዳነ 150፣ ኪዳነ ስለ ዘልዕለካ ጽናሕ ሓንጎለይ፣ እዚ ንእሽተይ ኣይኮነን፣ እንታይ ይብለካ ኣሎ እሞ እስከ፣ ኦኬ። ኣብ ጥምቀትካ ነይሩ እንተኾይኑ ይፈልጥን እየ። ዝኾነ ኮይኑ ግን ለበዋኻ እንታይ እዩ? ኣነ ለበዋይ እቲ ሳይለንት ማለት እዩ። እዚ ድማ መንእሰይ። ብዙሓት መንእሰይ እየ፣ የዕልል እየ። ነገር ግን ተዓዚበ ኣለኹ። ኣብ መንእሰይ ድማ ህልኽ ከም ዘሎ ኣዋዒት እየ። ትቆራረጽ ኣላ። ትቆራረጽ ኣላ መዓሾ። ትቆራረጽ ኣሎ? እወ፣ ሰማዕካ ኢሎም። ኦኬ፣ ጸኒሐ ማለት እዩ። ኣነ እንታይ እየ ዝብል ዘለኹ፣ ጻዋዒት ኣለኒ ነዚ ሳይለንት ማጆሪቲ። ሳይለንት ማጆሪቲ ድማ 85 ካብ ሚእቲ መንእሰይ እዩ። እዚ መንእሰይ እንታይ ትዕዝብቲ ርእየ ኣለኹ ኣነ ካብ ዝከታተሎ፣ ምትህልላኽ ኣሎ። ሕጂ ምትህልላኽ ዓዲ የጥፍእ፣ ምትህልላኽ ከተማ የጥፍእ፣ ምትህልላኽ ውድባት ይፍትሕ፣ ምትህልላኽ ሃገር የጥፍእ። ስለዚ እዚ ምትህልላኽ ግደፍዎ። ሃገር ናህኩም እያ። ሃገር ትጽውዓኩም ኣላ። ሃገር ትጽበየኩም ኣላ። እዚ ንጋባእ ቀንዲ መፍትሒ ናይቲ ህልኽ ክኸውን እዩ። ፕሊዝ ተጋብኡ። ምግባእ እስኹም ወነንቱ፣ እስኹም ደው። Thank you. Thank you. መምህር ዘርኡ። ዘይተባህለ የለን እንድዩ፣ ግን እዛ ናይ መንእሰያት ጉዳይ ኣልዒልካ ዘለኻ ዓባይ ነጥቢ እያ። ምኽንያቱ ከምቲ ቀዲመ ዝጠቐስክዎ፣ እታ ሃገር ናይቶም መንእሰያት እያ። ንሳቶም ሕጂ ኣብዚ እዋን እዚ ድሕሪ ናጽነት ይኸፍሉላ ኣለዉ። ኣብ ዝተዛዘመ ውግእ እንደገና ሓድሽ ውግእ፣ ኣብ ዝሓለፈ ድፍዓት እንደገና ኣብ ሓድሽ ድፍዓት እናኣተው ይኸፍሉላ ኣለዉ። እቲ ክግበር ዝግብኦ ምሉእ ጻዕሪ ናይቲ ምግባእ ብዝለዓለ ደረጃ ንሳቶም ክሳተፍዎ፣ ብዝተፈላለየ መገዲ ከቕርብዎ ዝጸንሑ፣ እንተ ኣኼባታት ምክያድ ይኹን ብሓፈሽኡ ብሜድያ፣ ብዝተኻእለና መጠን ክንበጽሖም ምኽኣል እዩ። ካልኣይ ቀንዲ ጉዳይ ፍልልያት ምጽዋር፣ ምክእኣል ምኽኣል እዩ። ንሕና ከምቲ ኣቐዲሙ ዝተጠቕሰ፣ መምክን ገሌና ካብ ገለ ውድባት፣ ገሌና ካብ ዘይውድባት፣ ካብ ዝኾነ መገዲ መጺና ኣለና። እሱ እቲ ዘገደሰና ቀንዲ ዕማም ብዛዕባ ጉዳይ ሃገርና፣ ብዛዕባ ጉዳይና ከም ህዝቢ ክንዛረብ፣ እቲ ኣብ ውሽጢ ውሽጣዊ ሃገራዊ ጉዳይ ክፈላልየና ዘይክእል ከም ዘሎ ሓቒፍና፣ ምስ ዝኾነ ይኹን ኤርትራዊ ክንሰርሕ ክንክእል ምእንቲ፣ ፍልልያት ምፅዋር ምኽኣል ይረኣየኒ። ካልኣይ ኣቀራርባና ኣዝዩ ዲፕሎማስያዊ ክኸውን ይግባእ። ምኽንያቱ ገሊኡ ነቲ ሓሳብን ነቲ ውልቀ ባህሪ ናይ ሓደ ሰብን ፈላልዩ ናይ ምርኣይ ዓቕሚ ይሓፅሮ። ስለ ዝኾነ ኣብቲ ሳብጀክት ማተር ክንዲ ዝምልከት ዘኡ እንታይ እዩ ዝብል ዘሎ፣ ብዛዕባ እንታይ እዩ ዝዛረብ ዘሎ ኣብ ክንዲ ምባል ንኣቀራርባይ የቕልበሉ ሕጂ ዶሚናንት ኮይኑ ይመጽእ ማለት እዩ። ስለዚ ፍልልይ ወይ ጽልኢ የሕድር። ስለ ዝኾነ ንሕና ናብቲ ህዝቢ ክንቀርብ እንከለና ኣዝዩ ዲፕሎማስያዊ ብዝኾነ መገዲ፣ ኣዕጋቢ ብዝኾነ መገዲ ክንቀርብ ይግባአና እብል። Thank you. እዚ እቲ ዝሪኦ እዩ። ይቐኒለይ። Thank you. ሓደ ሰብ ተሪፍና ዘሎ ያዕቆብ እዩ። ያዕቆብ ኣለኻ? ሚዩት ገይርዎ ኣሎ። ላ፣ እንታይ እዩ? ኦኬ። እስማዕለሽ፣ ካልእ ዘይተዛረበ ብዛዕባ ዘሎ ለበዋ ዘይሃበ? ረሳዕክዎ ኣነ። ካብ ዘይሃለኹ እምበኣር ብጾት፣ ከም ኣጋጣሚ ሎሚ ኢንተርኔት ብሮድካስት ክገብር ኣይተኻእለን። ካልእ መንገዲ እየ ዝሓትት ዘለኹ፣ ሪከርድ ክኸውን ዝኽእል ተዘኾይኑ። ትማሊ፣ ሄቪ ዊንድ እዩ ነይሩ። Lot of power outage ነይሩ። ካብኡ ዝተላዕለ እውን ክኸውን ይኽእል እዩ። ኣብ ርእሲኡ ኸዓ ኣብዚ ሰብ ስለ ዘየሎ ሰንበት ሰንበት፣ ሕጂ እውን፣ ያዕቆብ። ሓንሳእ ደሓን ናይ ልደት፣ ተምሃሮ ዕረፍቲ ስለ ዝኾኑ፣ እዚ ኸዓ ውሽጢ ዩኒቨርሲቲ ስለ ዝኾነ፣ ዋላ እቶም ቴክኒሽያንስ ካብ ምስኦም ዕረፍቲ ወስዱ ማለት እዩ። ዝኾነ ኮይኑ መንገዲ ከፍት እየ እንተዘየሎ፣ ኣነ ንኽልተ ቀነ ኣብዚ ሾው የለን ማለት እዩ። ናይ ንጋባእ፣ እቲ ብቐጻሊ ክግበር ዝከኣል ኣብ መንጎና ናይ ቀዳም ቀዳም እንተኾይኑ ክግበር ከኣል እዩ። ኣብ ሾው ግን ንኽልተ ሰሙን የለናን። ሓንቲ መልእኽቲ ካብ ዶክተር ኣርኣያ ደበሳይ ዝመጸት ሰዲደልኩም ኣለኹ። ኣብዚ ክልተ ሰሙን ዝረኣይዋ፣ ካብኡ ሓሊፍና ኣብቲ ዝዓበየ ጉዳያት ስጋዕ ሕጂ ዘይተንከፍናዮ ንኤርትራ ዝምልከት፣ ንህዝብና ዝምልከት ክንኣቱ ስለ ዝኾንና፣ ከምዚ ናይ ሎሚ ብጅምላ ንኹልኹም ከምጽኣኩም ዘይኮነ ወይ ክልተ ወይ ሰለስተ ሰብ ካብኡ ዘይበዝሑ ጌርና ኢና ንኾነብርዎ። ምእንቲ እዚ ቅድሚ ድሓን ሕደሩ ንርሑስ በዓል ልደት፣ ርሑስ 5 ዓመት ይግበረልኩም ምባለይ ኣብ ሓውና ያዕቆብ ኣቲኻ እንድሕር ኣሊኻ። እወ፣ እወ፣ ኣትየ ኣለኹ። ፈስከላስ ንሕና፣ መደምተን እምባ ንህዝቢ ለበዋ ክትገብሮ ትደሊ እንተልዩ። ኣነ ዝላቦ ከምዚ ጀሚርና ዘለና ቆይ ንሕና ኣነ ማለት ሕጂ፣ ኣትየ ኣለኹ ምሳኻትኩም ኮይነ፣ ኩላህና ሓባር ኮና ክንሰርሕ እቲ፣ ኩሉ ቆዳ ሃገር ፋሕፋሕ ኢሉ ዘሎ ህዝብና፣ ብዛዕባ እዚ ኩሉ ናይ ኩነታት ናይ ሃገር ተስፋ ዝቆረፀ ብዙሕ እዩ ዘሎ ማለት፣ ኩነታት፣ ማዕለይ ስኢኑ ከመይ ገይሩ ከም ዝፍታሕ። ስለዚ ተሱ ጥራሕ እዮም ዝብሎ፣ ተዳለው፣ ተበገሱ፣ ሓንሳ ኾና ሓቢርና፣ ንዚ መደብ እዚ ክነዕውቶ እየ ዝብል። የብ፣ እዛ ጽቡቅ። ናተይ ላባ ጥራሕ ምቕጻል እያ። ምቕጻል፣ ምቕጻል ማለት እዩ። Alright. ጋባ ክትብል እንከላ ንቕጽል ማለት እዩ። ግርም። ጥራሕ ኾና። እዛ እያ። መድሓን። Thank you ተወልደ። የለን። I thank you ተወልደ። ኪዳነ፣ ኣድያም፣ ገረዝግሄር፣ ኣሚን፣ ብርሃነ፣ ኢብራሂም፣ ዘርኡ፣ ኑር፣ ማዓሾ፣ ያዕቆብ፣ ኩልኹም ምስጋናይ እንዳቕረብኩ ኣብ ቀጻሊ ዕለት 10 ክንራኸብ ምዃንና፣ ንኽልተ ሰሙን ግን ዕረፍቲ ኢና። እንተ ደኣ ብስካይፕ ክንዛረበሉ ዝኽእል ነገራት ሃልዩ፣ ኣብዚ ግዜ ዕረፍቲ እውን I'm ready። ኣብ ዘለኹ ሃልየ ክሳተፍ እኽእል እየ ማለት እዩ። ናይ ሎሚ ምሸት ፕሮግራምና ኣብዚ እንዳዓጸና፣ ንኹልኹም ርሑስ ሓድሽ ዓመት ይግበረልኩም። ጽቡቕ ለይቲ። ኣሕቢሩ። ኣሕቢሩ። ጽቡቕ ለይቲ። Thank you። ኣሕቢሩ። All right. Thank you, everybody. ናዝ ምስጋና ስለ ዝበዝሓካ ብዙሕ ኣየመስገንኩን። ደሓን፣ But ኣነ ብዘይካኻ ኣይምተተግበረን ነይሩ። And thank you very much. Thank you, thank you. ንኹልኹም ግን እታ መልእኽቲ ናይ ዶክተር ኣርኣያ ደበሳይ ተዓዘብዋ። ኣድያም ክትዛረቢ ደሊኺ ነርኪ? ኖ፣ ኖ፣ ቴንክ ዩ ኢለ። ቴንክ ዩ፣ ቴንክ ዩ ንኩልኹም። ሆፕፉሊ ሰላምን ቅሳነትን ዘለዎ ዓመት ክንርኢ። ቻው።